ካሊእ ፍራይና number one, the second time. Share and invite. ሑሩይ ናቡ number 2፣ ሳቢ ሳቢና number 3። ሼር በልዎ፣ ሼር በልዎ። ሎሚ ዕዱምና ወዲ ጣባ ኣብ መስመር ምሳና ክህሉ እዩ። ሼር በልዎ። መርከብ ኣስጎዶም number 4፣ ሼር በልዎ። ዕዱምና ወዲ ጣባ ምሳና ክህሉ እዩ ሎሚ ምሸት። ሼር በልዎ። ወዲ መምህር ሰሎሞን የነታን number 4፣ ተስፋይ ዘርኣይ number 5። Share and invite በልዎ። ዕዱምና ወዲ ጣባ ምሳና ክህሉ ሎሚ። ሼር በልዎ። Share and invite። መታን ግዜ ክንቁጥብ። እዞም ብዙሓት ኣትማን ኣቃፅሮም ኮብራ ኣንታይ ዝነግሮ ንህዝቢ ኤሪትራ። ብጻይ ዕርዲ ዌልካም፣ ዌልካም ኩልኹም። Share and invite በልዎ። መፀኩም ኮብራ ትካሎ ጎመራ በሊሕ ጭመራ ዋርሳይ ጎመራ። Share and invite። ወዲ ጣባ ዕዱም ኩሉ ምሳና ሎሚ ዘሎ ኩነታት ክገልጸልና ዓዲምና ኣለና። ኣድያም ኣፈወርቂ share and invite። ሰላም ሰላም ኩልኹም። ካብ ሓርማዝ ዝገዝፍ ዳይናዞር ተመፀ፣ ዳይናዞር ተመፀ። ቢምቢና ኣሌክስ። ስኻ ቀዳማይ፣ ቀዳማይ። Share and invite በልዎ። እሳተ ጎመራ ካብ እኽራን ዝወፀ። Share and invite። ኣወል ሳህለ። ዋይረስ ዕቑባይ share and invite በልዎም። ዕዱም ኣለና፣ ዕዱምና ወዲ ጣባ ሎሚ ምሸት። ብናይ ግብሪ ሰበብ ናይ ትካውን ጌራ ምጽዋት እናበልዐት ኣንድ ዓንተ ፋራ ሰብኣይ ንኽትሕበ ትመጣጠር ጭፍራ ካብ ጉሎ ወፃኤ ኣብ ወኹ ዕንደራ ካብ ፍርዲ ቤት ዓለም ክትሓድም ባሕቢራ ዕሽነት ናይ ደርሆ ንዕቀት ንኣሞራ። ጆን ሃኒ ሃዊ ናጻ። Welcome, welcome, welcome ኩልኹም። Share and invite። ዳዊት መለስ share and invite። ተስፋይ ዘርኣይ share and invite። ዕዱምና ወዲ ጣባ ምሳና ክህሉ ሎሚ። በተን ክሕዝብ በግዐ በትዕቢት ሰኺረ ፀሓርኩኹም በለት ዘራይ ጨሚረ። ሳሬት ሓነቐቶ ንሕጂ ታሲረ ንህቢ ኸልኪልዎ ንፈታሕ እንጀራ። እቶም ብዙሓት ኣዝማድ ኣቃጸሮም ኮብራ ሃላይ ዝንዕቆ ንህዝቢ ኤሪትራ። መጻኩም ኮብራ ድካዮ ኣውራ በሊሕ ጭማራ ዋርሳይ ጎሚራ። በትሮም ተኸስተ፣ share and invite። ሳባ ገብረስላሴ፣ በሎም በሎም። ዳንኤል ሃብቱ፣ ፍረወይኒ። ካብ ሓርማዝ ዝበልጽ ዳይናዞር ተመጸ። ኣብ ወርቅና ህዝቢ ጾማዕ ዘረገጸ። ዋልታ ሓድነትና ዘይስበር ዘይቅጸ። ኣለካ ዋርሳይ እንዳ ዝፈለጸ። እሳተ ጎመራ ካብ ኣኽራን ዝወጸ። ጎመራ። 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 ወጸኩም ኮብራ። ራይ መጀመርያ ደው ክነብላ ኢና። ኦኬ። መጀመርያ ከምቲ ልሙድ ሰላም፣ ሰላም ምዑታት ደቂ ምዑታት ደቂ ሓደ ልቢ፣ ከመይ ውዒልኩም፣ ከመይ ሓዲርኩም፣ ከመይ ኣምሲኹም? ሰላም ከም ትብሉኒ ተጠራጢረ ይፈልጥኒ እየ ከምቲ ወትሩ፣ ምኽንያቱ ሰላም ዝዘርእ ህዝቢ ሰላም ክዓጽድ ባሕሪ ስለ ዝኾነ ብተፈጥሮ ጸጋ ናይ እግዚኣብሄር ማለት እዩ። ሕራይ እምበኣር ሎሚ ሸር ኤንድ ኢንቫይት በልዎ፣ ዕዱም ኣለና። ዕዱምና ወዲ ጣባ ምሳና ክህሉ እዩ። ምናልባት ንሕና ዘዳለናዮ ኣርእስቲ እኳ ዋላ እንተዘይሃለወ፣ ንህልው ኩነታትና ግን ምናልባት ምስዚ ናይዚ ሜድያ ዘሎ ጫውጫውታ መረዳእታ ክበና ዕዱምና ኣብ መስመር ክመጽእ እዩ ወይ ኣብ መድረኽ ክድይብ እዩ። ኣብ ገለገለ ምናልባት ዕድል እንተሂብና እውን ሕቶታት እውን ክትሓቱ ትኽእሉ ኢኹም፣ ኣብ ፕራይቬት መሰጅ ማለት እዩ። ብዝኾነ ሸር ኤንድ ኢንቫይት በልዎ መታን ቁሩብ ክንተኣኻኸብ፣ ክሳብ ንተኣኻኸብ ሓንቲ ሙዚቃ ክገብረልኩም እየ ማለት እዩ። ስለዚ ናብኣ ክሕልፈኩም እየ፣ ሸር ኤንድ ኢንቫይት በልዎ። eignet sich besonders gut für den Besuch deiner Freundin oder für den Besuch der Schwester deiner Freundin oder für den Besuch ጽንዓት ዓንዶም፣ ኢያሱ እስጢፋኖስ፣ ሸር ኤንድ ኢንቫይት በልዎም። ኤደን እንድርያስ፣ ዮርዳ ሓድሽ፣ ሚካኤል ተኽለ፣ ብሓፈሻ ብምልእኹም መደብና መደብ ደቂ ሓደ ልቢ ሰላም፣ ሰላም፣ ሰላም ብምልእኹም። ዌልካም፣ ዌልካም፣ ዌልካም። ኣቱም ህዝቢ ደቂ እዛ ኤሪትራ፣ ኣቱም ስድራ ደቂ እዛ ባንዴራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም እምቢ ንዓመፅቲ፣ እንማመን ከማኹም መን ኣሎ? ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩሞ፣ ኣዛሪብኩም ዓለም ብዓለሞ። ዶሽካ ገብረ፣ ዌልካም ኩልኹም። ሸር ኤንድ ኢንቫይት፣ ዕዱምና መታን እክብ ክንብል። ከማኹም ጽዋ ሓድነት እንዳጨነቀ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣጋኻነስኩማ ንሓድነት ሓይሊ ኩሉ ኣሎ። ኣንቱም ህዝቢ ደቂ እዛ ኤርትራ፣ ኣንቱም ስድራ ደቂ እዛ ባንዴራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም ትንቢል ዓመፅቲ፣ እንማመን ካባኹም መን ኣሎ? ጸጋ ስምረት ዝዓደሉ ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨቀጠ፣ እቲ ገዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ክትማወት ንሓንቲ ዕላማ። ኣካኻለትኩማ ናይ ሓድነት ሓይሊ ኩሉ እንዳኸለ እናዶላሎ። ንሪኦ እንዲና ዘለና ከመይ ከም ዘሎ ዝሰበ ሎሚ ሰኢኑ ዝዕወን ዝደሓረ ዝቐደመ ላላይ ላላይ ሰብካይ ሰናይ መሲሎም ነጋርያ ኸውኮት ዓብዱ ይዋሓው ንሓዊ ፋለስ ሴፍ መመሲሶም ይፋመዶ ይዋሓው ንሓዊ ፋለሱ ሴፍ መመሲሶም ይፋመዱ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩም ኣሰውራ ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትብድኽ ክትብል ዘገዝ ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩም ኣሰውራ ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትብድኽ ክትብል ዘገዝ ዘይትበሊ። ሰላም ሰላም ብምሉእኩም እቶም ሕጂ ትኣትዉ ዘለኹም። ዙፋን ጎቦታት ምዖ ሽሸቢት፣ ኤደን እንድርያስ፣ ሰላም ስቲቭ፣ ቪቫ ኤሪትሪያ። ኣብ ናይ ራህዋ ቀጽሪ በሉ ተፈሕመኑ ናይ ጽንዓትኩም ፍረ መቀማና በሉ ብዘመን ስዒሩ ዓወት ዝኸበረ። ላለየ ላሎ ላለየ ላለየ ላሎ ሓደ ተሰብስበ ምሳኹም ይበሓል ኣሎ። ላለየ ላሎ ላለየ ላለየ ላሎ ሓደ ተሰብስበ ምሳኹም ክበሃል ከሎ። ኣረይ ወዲ ፈቶ። ኣቱም ህዝበ ሰላም ደቂ እዛ ኤሪትራ ብተኣምር ጽንዓት ስዒርኩም ኣሰውራ ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትብድኽ ክትብል ዘገዝ ዘይትበሊ። ሾፕ ሾፕ። መዛሙርኩም ሓደ ኣብ መሳጊ ደብሪ ጽንዓት ሃኒጽኩማ ብናይ ስምረት ጸብሪ ኣሕዛብ ዓቢ ሃገር ሓድሕድ ትባለሱ ኣላሂኩም ሓደ ሰላም ትቕድሱ ልዋም ትድቅሱ። ሾፕ ሾፕ። ሼር ኤንድ ኢንቫይት በልዎም። ዌልካም ዌልካም ኩላኹም። ሕራይ ሕጂ እውን ንዕዱምና ክሳብ ዝቀራረብ ከይደገምኩኹም ኣይተርፍን እየ። ኦኬ ኦኬ ኦኬ። ኦኬ፣ ሕራይ። ቆፀራ ዘኽብር ሰብ ኦረዲ ተቐሪቡ ኣሎ። መጀመርያ ክድውለሉ እየ ንብፃይና ቆጣባ። ብሓፈሻዊ እንታይ ከም ዝብለና ከዓ ንክንሰምዖ ኢና ማለት እዩ። ሕራይ። ኦኬ። ዳሎ። ኦኬ። ስጋብ ድዳሎ ሓንቲ ሙዚቃ ከጋብዘኩም ኣለኒ ማለት እዩ። ሽሽ ከብለኩም እየ። ሽሽ። የማነ ርሶም፣ ሓፋሽ ፍስሃየ፣ ናቕፋ ላየን፣ ገነት ወልዳይ። ስበት እዩ። ኣታ ወዲ ረዓዶ፣ ጥልዕ ጥልዕ ኣይትበል። ዋ፣ ዕርዲ ሓልፈካ ኣሎ። እቶም ሕጂ ትኣትዉ ዘለኹም ሰላም ኩልኹም። ቀጽሊ፣ ቀጽሊ፣ ምሳኸ ክደሊ። ንፋሰይ፣ ንፋሲ፣ ሕጂ ኸራማቱ፣ ሓጎሰይ በዛኹሉ። ሰሙነ ናቕፋ። ሳቡ። ኣሚ። እሰለይ ለምላ፣ ዓትልከ ዓሲለ፣ ዓቆና ምተሎ፣ ደስታይ ወሓቢሮ፣ ዕድለይ ሰቢቑ። ትዕቢትኪ ብኢደይ ክትሕሕዝ ኢሉ፣ ክንደይ ከየልስልስ ሓፍተይ ለሰት እዩ። ንዓኸ መርከበይ፣ ሰበቕ ዕድለይ፣ ራሕሲ ተዓዲለ፣ ጥዕም ህይወተይ። ኣዝብሎ እታ ወዲ ደኣ። ሃሰስ ይብል ነብሰይ፣ ሕመቐይ ኮይንኒ፣ ጉድጉዱ ምዃኑ ሓጎሰይ ይዛሪ። ኣብቲ ናውደ ዓመት ደስታ ዕለት ዕለት መሳጢ መልክዕ ክትቢልካ ዝንብብ። ለኩማዓት ቃለ ስዳለ ዘላለ ላላሎ ስደለለላለይ ስደለለለይ ስደለለላለይ ስደለለለሎ ስደለለለለይ ስደለለለ ተወልዲ። ብትወለላይ ለኩማዓት ቃለ ዕምበባ ዲኽቲ በዛ ዓሰላ ሽኮር ከረሜላ ሃብት ወለላይ ለኩማዓት ቃለ ክሳብ ክትዕን ንልበይ ዘዘውር ቀጽሊ ቀጽሊ ምሳኸ ክደግም ንፋሰይ ንፋሲ ሕጂ ኸራማቱ ሓጎሰይ በዛኹሉ። ኣኽድድታ ታዲያ ኣብዚሕኹም ግርማታ። እሰለይ ለምላ ዓሲልኪ ዓሲለ ዓቆና መጠኖ ደስታይ ወሓቢሮ ዕድለይ ሰቢቑ። ሼር በልዋ ኢንቫይት። ዕዱም ኣለና። ሃሰስ ይብል ነፍሰይ ሕመቐይ ኮይኑኒ ጉድጉድ ብምዃኑ ሓጎሰይ ይዛሪ። ኣብቲ ናውደ ዓመት ደስታ ዕለት ዕለት መሳጢ መልክዕ ክትሚንካ ዝንብብ ልቁማዓት ዕባላ። ልጉማዓት፣ ልጉማዓት፣ ልጉማዓት ጥዑም ቃል መልክዕ ወሰደ፣ ብጸባይ ሓለፈ፣ ብሑስ የነቲ ኣብ ዓለም ምሳኺ ከይሞትኮ ጸዲቐ፣ ዕድለይ መሪቐ። ልጉማዓት፣ ልጉማዓት፣ ልጉማዓት ጥዑም ቃል እሰለ፣ እሰለ፣ ምሳኺ ዕሰለ፣ ባታ ቀስሰይሉ። ልጉማዓት፣ ልጉማዓት ጥዑም ቃል። ዕምበባ ፈልኩኺ ናብ ርእሰይ ወለላ፣ ሽታኺ ሰሓቢ፣ ሽቶታ በሃጊ። ምሳኺ፣ ምሳኺ ወጊሑ በይምሰ፣ ዘይጽገብ ዕላልኪ፣ ልቢ ዘለስለሰ ቆንጆ መዓሪኺ። ትሓዝካይ ሎሚ ርሕስተይ ንስኺ፣ መልክዕኺ ፋዱሰይ ውነኺ ማራኺ። ልጉማዓት ጥዑም ቃላ ድምፅኺ ክሰምዕ ይሕጎስ ኣሚነ፣ ዕድለይ ዝምርቕ ንኣምላኸይ ሂበ፣ ሃሌሉያ ዝብል ፈጣሪ መስጊነ። ልጉማዓት ጥዑም ቃላ። ራይ። ዕዱምና ስጋዕ ድመጽ። ትሓዝካይ ሎሚ ርሕስተይ ንስኺ፣ መልክዕኺ ፋዱሰይ ውነኺ ማራኺ። ስጋብ ዝመጸና ዕዱምና ምድላዋት ኣሎ። ሼር ኤንድ ኢንቫይት በልዎ። ወ ኣቦ ጋይላ፣ ፍሽካ፣ ከም ትፈልጦ ግበሮ፣ ገላላ ህየታ ወዲ። ገላላ ህየታ ወዲ። ማይክ ዓወል እታ። ኣረ ማይነስ ንስልታቱ ደረና በዚሕ ኣለታ። ማመት ማመት ኣግፍሕዮ። እስከ። ሕራይ፣ ምናልባት ተቐሪቡ ተኾይኑ ዕድምና፣ ቅድም ምልክት ክንገብር ኢና። ኦኬ። ጎረረይ ይስሕል ኣለኹ እዩ ትብለና ዘሎ ወጣባ። ቀጽለልኩም እየ ንዓ። ጎረሮ ይስሕል ኣሎ ወጣባ፣ ተዳሎ ኩላኻ። ጭባ ወላዕ እያ ታወዲ ኩላኻ። ኣዝግሎ። ኣዝብል ሸኸኸኸኸ ኣብለካ። ከደ ብሓንቲ ጅግና ተጠቅዖ ኣሃየ ጸላይ ጠበቆ ጉባኤ ቀርብዩ ንብዓት ንቑንቆ ጎንበል ተማሕነቆ ጎንበል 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 ወዲ ሓሊማ፣ ወዲ ሓሊማ፣ ወዲ ሓሊማ ዓብድላህ፣ ሰላም ሓቢቢ። ሕራይ፣ ሕጂ ንዕዱምና ክንድውለሉ ኢና። ምኽንያቱ እንደ ጀጋኑ ዝሰርሕዎ ታሪኽ ወኻሩ ክፍንጥሕዎ እንድሕር ዝፍትኑ እዮም። ንሕናኸ ዝብል ኣሎ። እዞም ጽሩይ ማይ ክዘርጉ ድብገሱ እንተልዮም፣ ንሕናኸ። ስለዚ ናብ ዕዱምና ክድውል እየ። I hope ተዳሊልና ክኸውን ተስፋ ገብር ማለት እዩ። ወጣባ እንተሊኻ ኣልዕለና ማለት እዩ። ትርእየና እንተለኻ ወይ ትከታተለና እንተለኻ፣ ኣጋጣሚ ህውኽ ኣቢለ እየ ኣነ ሃንደበት ከዓ ኮይኑኒ፣ ኣነ እውን ኣይተዳለውን ጸኒሑ። ዝኾነ ግን ገለ ዕድላት ክንቦ ክንፍትን ኢና ማለት እዩ። ሕጂ ኣጋጣሚ ወዲ ጣባ ዋላ ደቓይቕ እሞ ዕድል ክንህበካ ኢና። ሓንክ ዓጽወካ እየ። ኦኬ፣ ንእሽተይ ሙዚቃ ጌርና ንጽናሕ፣ እሱ ስጋብ ድመጸና ናብኣ ከብለኩም እየ፣ ናብቲ ዝጸናሕናዮ። እሱ ስጋብ ድመጸና ማለት ክንቅጽል ኢና ብወዲ ኩሉ ሓሳብ። ቀጽል ኣብኡ ከለኻ እታ ወዲ። እወ። ስጋብ ዝመፀና ክንፀንሕ ኢና። ንግስቲ ፒያቼ ኣነ እየ ተጋግየ፣ ናቱ ኣይኮነን። ኣብ ንእሽተይ ድራር ኣሎ። ቁርብተይ ደቓይቕ ክንፅበ ኢና። ሕጂ እውን ምናልባት ስጋብ ዝመፀና እዩ። እንታይ ደኣ ዕዱም እንተዘየለ እቲ መደብ ንዑ እዩ። ሃይ ክብለኒ ይፅበዮ ኣለኹ፣ ኣብ ድራር እዩ ዘሎ። ቅድሚያ ግን ሓንቲ ምልክታ ክነግረኩም እየ። ምልክታ እያ እዚኣ ግን። እዚኣ ናይ ጣባ ሕቶ ከይመስለኩም፣ ምልክታ እያ እዚኣ። ነፍሲ ወከፍ ኤርትራዊ ክፈልጦ ዝግብኦ ኣብዚ ሰዓት እዚ ብምሉኡ ኣረጋዊ ገብረጻድቕ፣ ብምሉኡ መሓመድ ኣሕመድ ዝብል ኣስማት ቀይሮም ኣለዉ፣ ከይትደናገሩ። ብምሉኦም እዚኦም ኣምና ኣረጋዊ ገብረጻድቕ፣ ገብረ ክርስቶስ፣ ገለመለ ዝበሃል ብምሉኦም እዚኦም ኣስማት መሓመድ፣ እድሪስ፣ ዓሊ ብምሉኦም ቀይሮም ኣለዉ። ምናልባት ሓቂ መሲልኩም ከይትህውትቱ ስነ ስርዓት ምጥንቃቐን የድልየኩም እዩ። ኩሉ ኣረጋዊ ዝነበረ ሽሙ ናብ መሓመድ ዓሊ፣ ገብረጻድቕ ዝነበረ ናብ እድሪስ፣ ከምኡ ቀይሮም ኣለዉ። እቲ ስትራቴጂያዊ ናይ ማሕበር ለማኖ ትግራይ ተቐይሩ ከም ዘሎ ክነግረኩም ስለ ዝደለኹ እየ። ኩሎም ኣብዚ ዘሎ ምናልባት ከምኡ ከይመስለኩም፣ እዚ ደኣ መሓመድ፣ እዚ ደኣ እድሪስ፣ ገለ መለ ገለ ኣብዚ ኮሜንት ዝጽሕፉ፣ ኣረጋዊ ዝነበረ መሓመድ እድሪስ፣ ገብረጻድቕ ዝነበረ ኣድን መሓመድ እድሪስ፣ ብኸምኡ እዮም ቀይሮሞ ዘለዉ። ተጠንቀቑ፣ ናትና ከይመስለኩም። እዚ ኩሉ ርቕቕ ዝበለ ናይ ማሕበር ለማኖ ስትራተጂ ኩሉ ግዜ ከምዚ ናይ ነፋሒቶ እዩ። ትግራዋይ ማለት ነፋሒቶ ማለት እዩ። ገዛ እናቦኡ ደየፅረየ ገዛ እንዳማቱ ከፅሪ ዝኸይድ፣ ገዛ እንዳቦኡ ደይዕረየ ክልምን ዝኸይድ ኣንጊሁ፣ ልክዕ ኣብ ሓድነትን ውዳበን ጥርናፈን ልእላውነትና ኣብዚ ሰዓት እዚ ንዕቅበሉ ኸ እንታይ ይብሉ ኣለዉ እሶም? ኣብ ውሽጥና ኣትዮም ንዓና ተመሲሎም፣ ሕጂ እውን ኣብዛ ዘላ ሓፃር ህሞት ኣረጋዊ ዝነበረ ከምዛ ዝብለኩም ዘለኹ መሓመድ እድሪስ፣ ዓሊ፣ ሙሳ፣ እዚ ኩሉ እዚ ቀይሮሞ ኣለዉ። እሶም ከይመስለኩም ኣብዚ ኮሜንት ሪኢኹም ኣብ ዘይተደልየ ህውተታ ከይትኣትዉ ተጠንቀቑ፣ ተጠንቀቑ። እቲ ወቕቲ ከምዚ ተቐይሩ ኣሎ። ስለዚ እዚ ኩሉ ሓቂ ከይመስለኩም፣ እዞም ዝፃረፉ መሓመድ እድሪስ ገለመታት ወይ ናዕብታት ኣብ ናይ ናትና ዘሎ ሓድነት ወይ ኣብ ናትና ዘሎ ፍቕርን ሰላምን ንምዝራግ ተባሂሎም በዓል ኣረጋዊ ኣብ ምንታይ ተዋፊሮም ኣለዉ መስለኩም? ኣብ እድሪስ፣ ኣብ መሓመድ ተዋፊሮም ኣለዉ። እዚኣ ከም ሓንቲ ምልክታ እያ። የቐኒለይ። ስጋዕ ዝመፀና። መርከብ ኣይትደውል። ሕጂ ምድዋል ኣይፍቀድን እዩ። ዝኾነ ሰብ ኣይትደውል። እቶም ትድውሉ ዘለኹም መርከብ ኣይትደውል ሕጂ። መን ኢኻ ትድውል ዘለኻ? ጣባ ኣለኻ መስለኒ ኣብ መስመር፣ ደዊልና ግን ኣይተልዕልና ኣለኻ ደኣ እንታይ እዩ? ኣለኻ። ኦኬ፣ ሕራይ፣ ዕዱምና ሬዲ ኣሎ። ኣብዚ ዝህበና ኣስተምህሮ ኸዓ ኩላኹም ብጽሞና ክትሰምዑ ንዕድመኩም ማለት እዩ። መርሓባ ጣባ። ደሓን ዲኻ? ሕራይ። እንታይ ደኣ ጎረሮ ኣብ ድራር እኒና ቁሩብ ሃዊኽናካ፣ ሓቢርናዮም ስለ ዝጸናሕና ግን ክስዕስዑኻ ጸኒሖም ደሓን እዮም። ኦኬ። መጀመርያ፣ ዕድሜና ኣኽቢርካ ናብዚ መደብና መደብ ደቂ ሓደ ልቢ ምምጻእኻ ኣዚና ነመስግነካ። ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ይብጻሕካ። ኣነለይ። ራይ። ሰላም፣ ከመይ ቀኒኹም ካበለለይ ንኹሎም። ሕራይ፣ ኩላ እንድያ ኢዳ እዝና ኩራ ኣቢላ እንድያ ክንደይ ሰብ ድያ ተኣኪባ ዘላ። ሕራይ፣ እምበኣር፣ ክቡር ወዲ ጣባ፣ ኣነ እኳ ኩሉ ግዜ መድፍዕ ጸላእቲ እየ ዝብለካ ብሓጺሩ። ብፍላይ፣ ኣብዚ ዘለናዮ ቁርብተይ ኣብዚ ሜድያታት ገለ ጫውጫውታታት ይስማዕ እዩ። እስኪ ብዛዕባ እዚ ሰፊሕ መብርሂ እንታይ ክትብለና ትደሊ? ነዚ መንእሰይ ወለዶ ይኹን ብፍላይ ኣብዚ ሜድያ ንነጥፍ እንታይ ምኽርን ማዕዳን ትበና? ወይ ነዚ ህልው ኩነታት ብኸመይ ክትገልጸልና ትኽእል? ምስዚ ናይዚ ሕጂ ዘሎ ጫውጫውታ ናይዚ ሜድያታት ወይ ናይዚኦም ውሕውሕ ድብሉ ዘለዉ ሓድሽ ተረኺቡ ተባሂሉ ውሕውሕ ኣኽላባት ንሰምዕ ኣለና። ብዛዕባ እዚ ስፍሕ ዝበለ መብርሂ እንታይ ክትበና ትኽእል ወዲ ጣባ? ድምፂ ጽቡቕ ኣሎ ዶ ምሳኻ? እወ፣ ኣነ ሰማዕካ ኣለኹ ጽቡቕ። I think፣ ነቲ ሻቕሎት ኣብ ርእሲ እቶም ሕሙማት እዩ ዘሎ እምበር ኣብ ርእሲ እንታይ እዩ እቲ ሻቕሎት ማለት? ንዓስካ ሓንሳእ ዓጼ ክድውለልካ ኣነ ዶ ሓይሽ? ድምፂ እወ። ናትካ ሕማቕ ስማዕ። ሕራይ በቃ ዓጼኻ ንገረኒ። ኦኬ። መስመር ይቆራረጠና ዝጸንሐ እዩ። ኦኬ። ሼር ኤንድ ኢንቫይት በልዎም ብምልእኹም፣ ምኽንያቱ ብስፍሕ ዝበለ መረዳእታ ክንወስድ ሓቢርና እቲ ግዜ መታን ክንቁጥብ። ምስግና ኣማኑኤል፣ ይቕሬታ ግበረለይ። ሃንደበት ስለ ዝኣተኹ ኣብ ጸሓፍኩልካ ናብ ፕራይቬት መሰጅ ይቕሬታ ግበረለይ። ሶሪ። ዌልካም ሓቢቢ። ሕጂ ኩላኹም ብፍላይ ብምልእኹም ካብ ላዕሊ ስጋዕ ታሕቲ እቶም መጺኹም ዘለኹም መደብና መደብ ደቂ ሓደ ልቢ እንኳዕ ደሓን መጻኹም ብምልእኹም። ኦኬ። መስመር እዩ ምትዕርራይ ይገብር ኣሎ። ዓቕሊ ግበሩ። ዝእረ ይብሎም ንሃመማ ሓደ ክልተ ካብዚኣ። ራይ። መስመር ይዕሪ ስለ ዘሎ እዩ። መስመር ይተዓራር ኣሎ። ሽርክነት ሽርሒ ጉርሒ ጉራታቲ። ሰላም ሰላም ብምሉእኩም እቶም ሕጂ ኮይኑ መፍትሒ ገባር ኮይኑ መፍትሒ። ሕቖ ከውሒ ኣባ ጉብዬ ልበ እዩ። እቲ ወይ ኮነን በየን ከም ልቡየ ልበ እዩ። ኮሪዕካ ዶ ወዲ ሳዋ? ታመዛቲ ካሸዋ። ዮንቱ ራኻት ሕጂ ፍለጥዋ። ዮንቱ ራኻት ሕጂ ፍለጥዋ። ኣይትናሕስሎም፣ ኣይትናሕስሎም፣ ኣይትናሕስሎም ወይ ፍለጥዋ። ማይ ዶ ጸባ ፍለጦ። ፍኽር ኣምበር ዘይብሎ። ፍኽር ኣምበር ዘይብሎ። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር። ኦኬ፣ ወዲ ጣባ ኣነ ክድውለሉ እየ ማለት እዩ፣ ክጽበዮ ጸኒሐ። ወዲ ጣባ ኣልዕለኒ፣ ድውለልካ ኣለኹ። ሄሎ። ሄሎ። ኣብኒ እንዲ ፈቲነሲ ኣብ ደውለለይ ኢለ መዓት ቴክስት ገይረልካ ይረኣኻ። ኣነ ሕጂ ይሪኦ ኣለኹ፣ ሕጂ እንዴት ሪኦ ኮልሚ ኮልሚ ትብል ዘይረኣኹኻ ጸኒሐ። ትሰምዓኒ ኣለኻ ሕጂ ንዓይ? ያ፣ ኦፍ ኮርስ፣ ሰማዕካ ኣለኹ። ኦኬ፣ ንጹር ኣሎ ናትካ እውን። ዌልካም ወዲ ጣባ። ከምቲ ድበልኩኻ ምስዚ ህልው ኩነታት ዘሎ ጨርባሕባሕ ናይ ኣኽላባት ናይ ደማሙ ይንሰምዕ ኣለና እሞ ብሓፈሽኡ እስኪ እንታይ መብርሂ ትበና? ኣብ ምንታይ ማለትካ? ኣብ ምንታይ ኣነ? እወ፣ ሕራይ፣ እቲ ኣርእስትና ኣብ ምንታይ እዩ መስለካ? ጀነራሊ ምስዚ ሕጂ ዘሎ ህልው ኩነታት፣ ገለ ጳጳስ ክትመስል ትደሊ፣ ገለ ሸኽ ክትመስል ትደሊ፣ ገለ ኣሳወርቲ፣ ገለ ኸኣ ኳሓልቲ ድመስሉ ንሪኦ ኣለና። ኣብዚ ማስ ሚድያ ይጋዋሕ ኣሎ። ምናልባት ግን ንሕና ከም ኤርትራውያን ነዚ ብኸመይ ክንዕዘቦ ኣለና፣ ብኸመይ ክንገጥሞ ኣለና፣ ወይ ህልው ኩነታት ከ መብርሂ እንታይ ይመስል፣ ስኻ ከ ናበይ ገጹ መስል፣ ወይ እንታይ ይመስሉ እዚኣቶም፣ እንታወት ንበሎም ብሓፈሻ ኣብዚ? እወ፣ ሕጂስ እንታይ ድዩ መሲሉ እኳ ሄኖክ፣ ኣነ እቲ ጸገም ኣብ ርእሶም እዩ ዘሎ። ይስማዕ እንተለኹ ወበለኒ። እወ፣ ስማዕ ኣላ። ጸገም ኣብ ርእሶም እዩ ዘሎ። ትስማዕ ኣለኻ፣ ቀጽል፣ ትስማዕ ኣለኻ። ኣነ ብናተይ ክሪኦ ከለኹ ሲ እንታይ ሓድሽ ነገር ተፈጠረ ኣሎ እዩ። ማለት እቲ ልሙድ ነገር ዝለመድናዮ ፕሮፓጋንዳ ወይ ሜላ ናይ መቃለሲ ኢሎም ዝሓዝዎ ሓሶት ኣሎ። ኩሉ ብሓሶት ዝኸድዎ ነገር። ዋላ እቲ ውድቀት ናይቶም ተቃወምቲ ኢና ዝብሉ፣ ዋላ ኣብ ከምዚ ሕሱር ስራሕ ተሰሊፎም ዘለዉ ሰባት፣ ኣነ ይገርመኒ እቲ ሓሶት ከማን ኣየረብርቦምን እዩ። ምክንያቱ ንዝሓለፈ ግደፎ እቲ ካልእ ግዜ ንዝሓለፈ 20 ዓመታት ተለማሚድና ምስ ደምና ተዋሃሂዱ ወላ ሓቂ እንተዝረኽቡስ ኩሉ ብሓሶት ከም ንግምግሞ ዘይምፍላጦም እዩ ዝገርመና። እዛ ናይ ትማሊ ተፈፂማ ትበሃል ንእሽተይ ነገር ኣብ ሓደ ህይወት ዘለዎ ሃገር ዝፍፀም ነገር እዩ። ህይወት ኣለዋ እታ ሃገር፣ ኣብ ምንቅስቃስ ዘሎ ሃገር እዩ። መንግስቲ ኣለዎ፣ ህዝቢ ኣሎ። ፖሊስ ተሎ ሌባ ኣሎ ኩሉ ግዜ። ምክንያቱ ፖሊስ ንምንታይ ዝኸውን? ኣንፃር ሕጊ ንዝኸይድ ሰብ፣ ገበን ንዝገብር ሰብ ወይ ክገብር ንዝደሊ ሰብ ዝከታተል፣ ፀጥታ ዘኽብር እዩ። ስለዚ ኩሉ ግዜ ህይወት ዘለዎ ሃገር ኣብ ምንቅስቃስ እንተ ደኣ ኮይኑ ብዙሓት ንኣሽቱን ፅቡቃትን ዓበይትን ሕማቃትን ነገራት ፅቡቅን ሕማቅን ክትርኢ ናይ ግድን እዩ። ስለዚ ኤርትራ ኩለን ከምተን ካልኦት ሃገራት ኣብ ዓለምና ዘለዋ ኣብ ንቡር ምንቅስቃስ ዘላ ሃገር ስለ ዝኾነት ሓደ ክልተ ተሪኦታት ክረኣዩ ናይ ግድን እዩ። ግን እንታይ ይመስሉ እቶም ተሪኦታት? ሓደገኛ መስመር ሒዞም ድዮም ዝመፁስ ወይስ ስምዒታውያን ድዮም ወይስ ሓፈሻዊ ሃገራዊ ፀገም ዘይኮነስ ኣብ ናይ መሰል ኣብ ሓደ ፀቢብ ነገር እትሪኦ ነገር ድዩ? ብዙሕ ፈላሊኻ ክትርኢ ኣለካ። ሕጂ እቶም ባህግቲ ብደገ ኮይኖም ዝገብርዎ ቀደም እውን ከምቲ ኩሉ ግዜ እንብሎ ንነፍሶም ኣግዚፎም ስለ ዘምፁ ንኣሽቱ ክንሶም ዓበይቲ ክመስሉ ስለ ዝደልዩ፣ ዘየለዉ ክንሶም ከም ዘለዉ ክመስሉ ስለ ዝደልዩ፣ ንዘይገበርዎ ነገር እውን ከም ዝገበርዎ ኮይኖም ክመፁ ስለ ዝደልዩ፣ እዚ ናይ ትማሊ ኩነታት ከምዚ ናብ ንጹር ፖለቲካዊ መክሰብ ከሽርፍዎ ገለ ሰሚዕና። ግን ኣነ ንዓይ ከም ልምዲ ማለት እየ፣ ከም ተመክሮይ ዋላ ኣብኡ ስለ ዝነበርኩ ግዲ ኮይነ የስሕቐኒ እምበር ዋላ ሓንቲ ማለት እዩ። ስለምንታይ እየ ዝስሕቕ? ምክንያት ኣለኒ። ካብቲ ተመክሮይ፣ ካብቲ ባህርያት ናቶም ተበጊሰ ክሪኦ ከለኹ ትርጉም ዘለዎ ነገር ኣይኮነን። ቅድም ቀዳድም ሓድሽ ድዩ እቲ ሓሶት? ሓሶት ክንብል ከለና ተራ ሓሶት ኣይኮነን። ብሃገር ደረጃ ክሕስቡ ዘይገበርዎ ነገር ገይርና ስለ ንሰምዖም ሓድሽ ነገር ኣይኮነን ሄኖክ። ስለዚ እዞም ሰባት እዚኣቶም ኣካይዶም ክፍትሹ ኣለዎም። ከምዚ ጌርካ ፖለቲካ ለውጢ ከተምፅእ ወይ ረብሓ ንሃገርን ንህዝብን ዝውዕል ነገር ክትሰርሕ ሲ ዝከኣል ስለ ዘይኮነ፣ ድሕሰብ እውን ኣይኮነን። እቲ ምኽኣል እኳ ካልእ ኣርእስቲ እዩ፣ ግን ድሕሰብ እውን ስለ ዘይኮነ እንታይ ይገብሩ ከም ዘለዉ ክሓስቡ ክኽእሉ ኣለዎም። እንድሕር ወፅዓ ኣሎ ኮይኑ ህዝቢ ባዕሉ እዩ ዝንቀሳቐስ። ሓደ ዝጠመየ ሰብ ጠምየ ክብል መሰሉ እዩ። ስለምንታይ? ስለ ዝጠመየ ማለት እዩ። ሓደ ዝተበደለ ሰብ ተበዲለ ክብል ከዓ መሰሉ እዩ። ካልእ ሰብ ክብለሉ ዘይኮነስ መሰሉ እዩ። ስለዚ እቲ ስኻ ደይ ክትገብሮ ዘይከኣልካ ነገር ወይ ዓቕምኻ ደሪቱ እኳ ድዩ፣ ኣነ እኳ ድውያት እየ ዝብሎም ኩሉ ግዜ። እታ ቃል ምናልባት ሕማቕ ትኸውን፣ ግን ድውይ ኩሉ ግዜ ድውይ እዩ። ክገብሮ ዘይክእል ነገር ካልኦት ዝገበሩሉ ወይ ዝተዛረብሉ ከምዚ እሱ ዝገበሮን ዝሰርሖን ዝፈፀሞን መሲሉ ክቐርብ ይደሊ። እዚ ሕጂ ዝረኣናዮ ናይ ትማሊ ስሉ ሓተርተር ክብሉ ሰሚዕናዮም፣ ግን መስሓቅ ኢልካ ጥራይ ኢኻ ትሓልፎ ማለት እዩ። እታ ፍጻመ ይንኣስ ይዕበይ፣ ከምቲ ዓንተወይ ዝበልክዎ ኣብ ሓደ ሃገር ምንቅስቃስ ክሳብ ዘሎ ግዜ ዝሰማማዕ ኣሎ፣ ዘይሰማምዖ ሰብ ኣሎ፣ ዝፈትዎ ኣሎ፣ ዘይፈትዎ ሰብ ኣሎ። እዚ ሕጂ ከከም ባህርያትናን ከም ኣተሓሳስባናን እዩ ዝፈላለ። ስለዚ እቲ ፍጻመ ክመጽእ ናይ ግድን እዩ። እቲ ፍጻመ እንተርኢናዮ ምልክት ክንድዚ ሚዛን ዝድፍኦ ነገር ኣይኮነን። ብሃገር ደረጃ ክንሪኦ ከለና ኣብ ሓንቲ ንእሽተይ ቤት ትምህርቲ ዝተፈጸመ ነገር እዩ። እዚ ከዓ ሓድሽ ነገር ኣይኮነን። ብተደጋጋሚ ግዜ ኣብ ዓድና ሲ መንግስቲ ዝወስዶም ስጉምትታት ኣለዉ። ብመጀመርያ እቲ ህዝቢ ክፈልጦ ዝግብኦ ኣብ ሃገርና ዘሎ ፍልስፍና ወይ ኣካይዳ ናይቲ መንግስቲ፣ እዚ ማሕበርነታዊ ፍትሒ፣ እዚ ሶሻል ዲሞክራቲክ ጃስቲስ ንብሎ ንምርግጋፅ ዝሰርሕ መንግስቲ እዩ። ምስ ኩሉ ጉድለታቱን ምስ ኩሉ ኣሎ ንብሎን የለን ንብሎም ነገር ማለት እዩ። ሕጂ ከምኡ እንድሕር ኮይኑ እዚ ሶሻል ዲሞክራቲክ ሲስተም ዘተኣታትዎ ኣገባብ ኣሎ ኣብቲ ምሕደራ ማለት ኣብ ኣካውና ንህዝቢ፣ ኣብ መሓዳድራ ንህዝቢ፣ ካልእ ኣብቲ ፕራይቬት ሴክተር ንብሎ ከማን ባዕሉ ኣብ ጽላት ትምህርቲ ይኹን ኣብ ሕርሻ ይኹን ኣብ ካልእ ካልእ፣ ብዙሓት ሓደሽቲ ሕግታት እናምፅኻ፣ ማሕበርነታዊ ዓይነት ብማዕረ እቲ ሕብረተሰብ ኣብቲ ማሕበራዊ ፍትሒ፣ ዝረጋገፀሉ ንብሎ ዓንኬ ኣብኡ ኢኻ ተምፅኦ ማለት እዩ። ሕጂ ገለ ገለ ምስቲ ዝነበረ መስፍናዊ ካልእ እውን ሃይማኖታዊ ኣተሓሳስባ ንነዊሕ ግዜ ክኸይድ ዝፀንሐ ሕብረተሰብ ስለ ዝኾነ ኣብ ሓደ ሓደ እዋን፣ ሓደ ካብ ዘይምርዳእ ካልኣይ ብድሕሪት እውን ካልእ ፀገማት ክህሉ ይኽእሉ ብዘየገድስ ግን ሓፈሻዊ ካብቲ ዝነበረ ድሑር ኣካይዳ፣ ኣብ ከምዚ ዓይነት ቁሩብ ነገር ትርኢ እሞ ሕጂ እቶም ፅምዓት ዘለዎም ካልኦት ሓይልታት ነዚ መዝሚዞም ናብቲ ሕሱር ናቶም ፖለቲካዊ ረብሓ ከምፅዎ ይደልዩ። ሕጂ ክልተ ዓበይቲ ዝተፈላለየ ነገራት እዩ። ስለዚ ንዓይ ዘገድሰኒ፣ እዚ ዓይነት ሃይማኖት እዚ፣ እዚ ዓይነት እምነት እዚ ኣብ ኤርትራ ተበዲሉ ተረጊፁ ኣሎ ብሓፈሻ። ዝኾነ ኤርትራዊ ዜጋ፣ ካብተን ኣብ ኤርትራ ዘለዋ ሕጋውያን ንብለን ሃይማኖታት፣ መሰሉ ናይ ምእማን መሰሉ፣ ጸሎት ናይ ምግባር መሰሉ ይኽልከል ኣሎ ብህዝቢ ደረጃ። ስለዚ፣ ገለ ዘይንፈልጦ ዓይነት መፂ ኣሎ። ንሕና እውን እቲ ሓደ ሃይማኖት፣ ሕብረተሰብና ኣብቲ ማሕበራዊ ህይወቱ ዘተኣሳስሮ ስለ ዝኾነ፣ ሓደ ሲምቦል እውን ስለ ዝኾነ ነቲ ህዝብና ካብ ነዊሕ ግዜ እተን ሃይማኖታት ኣብ ሃገርና ካብ ዝኣተዋ ጀሚረን ህዝብና ነዚኣቶም ብግቡእ ዓቂቡን ሓልዩን ነንሕድሕዱ ተኸባቢሩ ዝኸደለን ስለ ዝኾነ፣ እዚ ክትንከፍ ከሎ ነፍሲ ወከፍ ኤርትራዊ ክዛረብ መሰሉ እዩ። እዚ ብሃገር ደረጃ ዝተረኣየ ፀገም ኣይኮነን። ቴክኒካሊ ኣብ ሓንቲ ቤት ትምህርቲ ክግበር ኣለዎ ተባሂሉ ዝወፀ ሕጊ፣ ብፍላጥ ብዘይፍላጥ ዝወፀ ወይ ናይ ተፃባኢ መልሲ እንተዘይኮይኑስ፣ ኣብቲ ፖለቲካዊ ኣጀንዳ ናይቲ ሃገር ወይ ኣብቲ ብሃገር ደረጃ እዚ ፖለቲካዊ ፀገም እዩ እሞ ነቲ ሃገር ናብ ሓደጋ ወስዶ ገለ ኢልካ ዝተሓስቦ ነገር ኣይኮነን። ስለዚ ብኸመይ እዩ ዝዝርዝርዎ እቶም ካልኦት ኣይነ ከምቲ ዓንተወይ ዝበልኩ ሕሱር ናይ ፖለቲካ መኽሰባት ክረኽቡ ደልዮም ምናልባት ካልእ ስእሊ ከምስዎ ደልዩ ብዙሕ ርኢና ኢና ኣብዚ ፌስቡክ፣ ኣብ ዩቱብ ገለ መለ ገለ፣ ናይ ጅቡቲ ዝነበረ፣ ናይ ሶማልያ ዝነበረ ስእልታት እንዳወሰዱ፣ ኣብ ዓሰብን ኣብ ኣስመራን ተገይሩ ኢሎም ስኢሎም ከደናግሩ ፈቲኖም። ግን ሎሚ እቲ ዓለምና በፂሕዎ ዘሎ ናይ ቴክኖሎጂ ምዕባለ ግምት ብምእታው፣ ሰብ እውን ባዕሉ ስለ ዝፈልጥ ማለት እዩ። መሬት እንዳቦኻ፣ ባዕሉ እቲ ኣትሞስፌሩ ዋላ እቲ ቪድዮ ክትሪኦ ከለኻስ ኣየናይ መሬትካ ብግቡእ ስለ ዝፈልጥ ብዙሕ ዘሰክፎ የለን ነቲ ኤርትራዊ ማለት እዩ። ግን እቶም ፅምኣት ዘለዎም ሰባት፣ ካልእ ተልእኾ ዘለዎም ሰባት ንእሽተይ ነቓዕ ተረኺባ እዚኣስ ኣንበድቢድና ድኾን ካልእ ክንገብር ኢና ኢሎም ብዙሕ ነገር ክዛረቡ ሰሚዕና እዮም። ግን እዚ እውን መለክዒ ኮይኑ ሓሊፉ ንዓኣቶም መምዘኒ ማለት እዩ። ክሳብ ክንደይ ብቕዓት ከም ዘይብሎም፣ ክሳብ ክንደይ ኣብቲ ናይ ተቃውሞ መድረኽ ከም ዘየለዉ፣ ክሳብ ክንደይ ኤርትራዊ ኣጀንዳ ከም ዘይብሎም፣ ክሳብ ክንደይ ንህዝቢ ኤርትራ ከም ዘይውክልዎ፣ ነቲ መንእሰይ ከም ዘይውክልዎ፣ ነቲ ሃገር ክውክልዋ ከም ዘይክእሉ፣ እኳ ደኣ ናይ ጥፍኣት ሃዋርያ ከም ዝኾኑ ብግቡእ እንዳረጋገፅዎ እዮም መፂኦም። ሕጂ ነዚ ብዝያዳ እቲ ኤቪደንስ መራጎዲ ክኾኖ ነቲ ህዝቢ እንተዘይኮይኑ እቲ ብቓልዕ ወፂኦም ንሶም ከምኡ ኢሎም ምድንጋሮም ዝያዳ ንኽፈልጦም እንተዘይኮይኑ እምበር ድለመድናዮ ሓሶት ስለ ዝኾነ ኣነ ሓድሽ ነገር ኣይኮነንን እዩ ማለት እዩ። ካልእ ኣብቶም ጎረባብትና፣ እቶም ንነፍሶም ዲሞክራት ኢሎም ዘጠመቁ ኣብ ጎረባብትና ዘለዉ ኣብ ሃይላይት ሂቦም ኣብ ዜንኦም ከማን ከምፅኦ ርኢና። ኣሽንኳይዶ 28 ሰብ፣ ወላ ሓንቲ፣ ማለት እዚ ትብሎ ነገር ዘይተፈፀመ ስቕ ኢልካ፣ ከም ዓቢ ኣጀንዳ ገይሩ ኣልጀዚራ ኢላቶ፣ ኣልጀዚራ ከዓ ኖ ኢትዮጵያ ኢላቶ ኢሎም ነንሕድሕዶም ዝተዋቅዐ ነገር ከቕርቡ ርኢና። እዚ ፅምዓት ናቶም ወይ ተስፈኛታት ምዃኖም ድሌቶም፣ እቲ ንነዊሕ ግዜ ክሰርሕሉ ዝፀንሑ ህዝቢ ኤርትራ ብዓመት ክወፅእ እሞ መንግስቱ ክግልብጥ ገለገለ ዝብልዎ ናይ ሕልሚ ፖለቲካ ንሱ እዮም። እሱ ጋህዲ ምዃኑ የርኢ። ከምኡ ከም ዝሓስቡ ብጋህዲስ ክንርእዮም ኣገዲዱና እምበር፣ እዚ ፀገም ኣሎ ኢለ ኣነ ኣይርእን እየ። እቲ ፀገም ኣብ ሃይማኖታት ዝተፈጠረ ፀገም ኣይኮነን። ፀገም የብልናን። ኣብ ኤርትራ ዘለዋ ቤት ትምህርትታት ብሕጊ ካሪክለም ናይ ኤርትራ ክምራሕ ኣለዎን። ዝኾነ ይኹን ክርስትያናይ ወዱ እንተ ደኣ መፅሓፍ ቅዱስ ክምህር ኮይኑ ናብ ቤተክርስትያን ክሰዶ ኣለዎ። ዝኾነ ይኹን ሙስሊም ሓውና ከዓኒ ወዱ ቁርኣን ክመሃር ወይ ጓሉ እንተኮይና ከዓ ናብቲ ኣብ ቤት ትምህርቲ መስጊድ ዝተፈቅደሉ ናይ መፅሓፍ ቅዱስ ስልጠና ዲኽቦ፣ ትምህርቲ ዲኽቦ፣ ኣብ ተወሰነ ቦታ ኣሎ፣ ኣብቲ ቅዱስ ቦታ ጥራይ ክፍፀም ኣሎ። ካልኦት እተን ኣካዳሚያዊ ቤት ትምህርቲ ብኤርትራ ዘለዋ ግን ብካሪክለም ናይ ኤርትራ ክመሓደር ኣለዎ። እቲ ሰብ ንምንታይ እዩ ሕጂ እቲ ሓደ ክልተ ህርፋን ናይ ከምዚ ዝነበሮም፣ ከምቲ ዓንተው ዝበልካዮም ሽሞም ቀይሮም ኣብዚ ስለ ዝፀሓፉ ኣብ ግምት ኣይነእትዎም ኢና። ግን ሓደ ክልተ እውን ክደናገሩ ስለ ዝኽእሉ እዚ ስጉምቲ እዚ ሓድሽ ኣይኮነን። ድሕሪ 1994 ኣብ ኤርትራ፣ ብኮሌጃት ዝፍለጣ፣ ብናይ መንፈሳውያን ኣገልግሎት ዝፍለጣ ዝነበራ፣ ኣካዳሚያዊ ትምህርቲ ዝህባ ከም እንዳ በዓል እንዳ ማርያም ዝበሃል፣ እንዳ ማርያም ቤት ትምህርቲ፣ እንዳ ስላሴ፣ ካልኦት፣ ኣብ በዓል ከረንን ኣብ ባፅዕን ኣብ ካልእ ቦታታት ኣብ መንደፈራ ንባዕሉ፣ ቤት ትምህርትታት ብሕጊ ካሪክለም ናይ ኤርትራ ንክመሓደራ ተገይሩ እዩ። እዘን ብቤተክርስትያናት ይኹን በቲ ናይ ክርስትና እምነት፣ ሰበካ ጉባኤ ይኹን በቲ ካልእ ካልእ ክመሓደራ ዝፀንሓ እሞ ብካሪክለም ናይ ኤርትራ ክኸውን ኣለዎ ተባሂሉ በቲ ሕጊ ክመሓደራ ደቀን ከምህራ ካብ ዝጅምራ ንነጀው ካብዞም ሕጂ ዝቃወሙ ዘለዉ ሲ ክቃወሙ ኣይሰማዕናዮምን። እንታይ ተረኽበ ደኣ ሕጂ? ሓድሽ ነገር እኮ ኣይኮነን። ፅቡቅ ኢኻ፣ እዚ ሕማቅ ኣይኮነን። እቲ ዝያዳ ፅቡቅ ዝገብሮ፣ እቲ ናይ ኤርትራ ጂኦፖለቲክስ ክንሪኦ ክንክእል ኣለና። ንሕና ኣብ ኣዝዩ ተኣፋፊ ቦታ ኢና ንነብር። ኣብ ኣዝዩ ተኣፋፊ ቦታ ጥራይ ዘይኮነ ከዓኒ ብናይ ክልተ እምነት ተኸተልቲ ዝቆመ ህዝቢ ኣለና። እዚ ህዝቢ እዚ ጥዕና ዘለዎ ፍቅርን ሰላምን ነንሕድሕዱ ተኸባቢሩ ክኸይድ እንድሕር ኮይኑ ሓደ ፅፉፍ ዝኾነ መንግስታዊ ሕግታት ክወፅእ ክኽእል ኣለዎ። ሃይማኖታት ብነፃነት ክንቀሳቀሳ፣ ናይ ሃይማኖት ትምህርቲ ኣብቲ ቅዱስ ቦታ ክገብራ፣ ካብዚ ወፃኢ ኣብቲ ዓለማዊ ቦታ ግን በቲ ኤርትራ ትመሓደረሉ ናይ ትምህርቲ ይኹን ካልኦት ማሕበራዊ ህይወት ናይቲ ሃገር ብኡ ተቐይዱ ክኸይድ ክኽእል ኣለዎ። እዚ ሕማቅ ነገር ኣይኮነን። ልዕሊ ኩሉ ክጠቅም እንተ ደኣ ኮይኑ እዚ ነቶም ኣብቲ ናይ እስልምና ቤት ትምህርቲ ተፈጢሩ ዝብልዎ ንዕኦም ይጠቅም፣ ነቶም ናይ እስልምና እምነት ተኸተልቲ ኣሕዋትና ብዓይኒ ሕጊ ተሪኢናዮ ማለት እዩ። ብካልእ ፀቢብ ነገር ተሪኢናዮ ግን፣ ነቲ ፀቢብ ነገር ክንፍትሾ ክንክእል ኣለና፣ ካልእ ረብሓታት ክንፍትሾ ክንክእል ኣለና። ከምኡ እውን ኣብ ኤርትራ ሓድሽ ነገር ኣይኮነን። ካሪታስ ትበሃል ካቶሊካዊት ቤተክርስትያን ትሕግዞ ዝነበረት ቤት ትምህርትታት ብምሉኣቱ ብካሪክለም መንግስቲ፣ ናይ ሃገር ኤርትራ ክመሓደሩ ኣለዎም ተባሂሉ ብኡ ካብ ዝኸይድ ካብ 1994 እዩ ተኣዊጁ። ብ2012 ከዓ፣ ምስቲ ዝነበረ ኩናት ገለ ፀገም ናይቲ ሃገር ክጓተት ፀኒሑ 2012 14 ንነጆ ከዓኒ ኣብ ተግባር ክትግበር ጀሚሩ። እዚ ንኩሉ ኤርትራዊ ጥዕና ዘለዎ፣ ንዓይ ፅቡቅ፣ ንዓኹም ፅቡቅ፣ ነቶም እስላም ኣሕዋትና ፅቡቅ፣ ነቶም ክርስትያን ኣሕዋትና ፅቡቅ። ቅድም ቅድም ክንሓስቦ ዝግባአና፣ ብዛዕባ እቲ ሃገር እንተ ደኣ ንሓስብ ኮይና፣ ሄኖክ መን ኢኻ እንድሕር ኢሎምኻ፣ ኣነ ክርስትያናይ እየ ኣይኮንካን ትብል፣ ኣነ ሄኖክ እየ ኢኻ ትብል። ንዓይ መን ኢኻ እንተኢሎምኒ፣ ኣነ እስላማይ እየ ኣይብልን እየ፣ ኣነ ወዲ ጣባ ሙሴ በሃል እየ ትብል። ስለዚ ሃይማኖት ናይ ውልቅና እዩ፣ ክንኣምኖን ከይንኣምኖን ንዓና ዝምልከት ጉዳይ፣ ብነፃነት ከዓ ንዓና ዝግደፍ ጉዳይ እዩ። ኣነ ሎሚ ክርስትያን ፀኒሐ ፅባሕ እስላም ክኸውን ዝኽልክለኒ የለን። እስላም ፀኒሖም ናብ ክርስትና ኮንቨርት ዝገበሩ ኣሕዋትና ንፈልጥ ኢና ብብዝሒ። ክርስትያን ፀኒሖም እውን ናብ እስልምና ኮንቨርት ዝገበሩ ኣሕዋትና ንፈልጥ ኢና። እዚ ግን ብዘይ ገለ ፀቕጢ ክኸውን ክኽእል ኣለዎ። ብዘይ ገለ ፀቕጢ፣ ብድሌት ናይቲ ኣማኒ፣ ብድሌት ናይቲ ኣማኒ ብነፃነት ካብ ክርስትናስ እስልምና ሕሸኒ፣ እሱ እዩ ዘፅድቐኒ ኢሉ እንተ ደኣ ኣትዩ ዝኽልክሎ ሰብ የለን። ሕጂ እንታይ ኢና ክንገብር ደሊና ደኣ? እንታይ ሓድሽ ነገር ተፈጢሩ? እንታይ ሓድሽ ነገር ተፈጢሩ ብኤርትራ? ወላ ሓንቲ ሓድሽ ተፈጠረ ነገር የለን። ንኣብነት እዞም ቴክኒካል ንብሎም፣ ንኣብነት ደቂ ኣንስትዮ እስላም፣ ሕጃብ ተኸዲነን ክኸዳ ንዐን ዝምልከት ጉዳይ፣ ንመንግስቲ ዝምልከት ጉዳይ ኣይኮነን። ሓንቲ ኣብ ሃይ ስኩል ቀይሕ ባሕሪ ትመሃር ኤርትራዊት እንተ ደኣ ኣላ ኮይና፣ እቲ ሓንቲ እውን ከምኣ እንተ ደኣ ኣላ ኮይና፣ እቲ ሓንቲ ሕጃብ ጌራ ክትኣቱ ክልክላን ዘፍቅደላን የለን። እቲ ሓንቲ እውን ሕጃብ ከይገበረት ጎና ጌራ ዋላ ጨጉራ በቲና ተቐሊዓ ቤት ትምህርቲ ኣትያ ክትምሃር ዝኽልክላ ሰብ የለን። እቲ ውሳኔ ንዓ ዝግደፍ እዩ። ምክንያቱ እቲ ቤት ትምህርቲ ብሕጊ ካሪክለም ናይቲ ሃገር እዩ ዝኸይድ። ኣብ ክርስትና እምነት እውን ስጋዕ ብርክኺ ዘይተሸፈንኪ ጨጉርኺ ተሸፊንኪ ክትኣትዊ ኣለኪ። ምክንያቱ ዋላ ኣብቲ ክርስትና እውን እኮ ደቂ ኣንስትዮ እናተሸፈና እዩ። ስለዚ ኣገዲዱ ነታ ተምሃሪት ዛንጋኺ ቀሊዕኽዮ ጨጉርኺ ፈቲሕክዮ ኣይትምሃርን ኢኺ፣ ክሽፍን የለኪ የብልክን ኢሉ ከገድዳ ዝኽእል ናይቲ ቤት ትምህርቲ ሕጊ ክህሉ የብሉን። እቲ ቤት ትምህርቲ ናይ ባዕሉ ሕጊ ክህልዎ የብሉን። እቲ ቤት ትምህርቲ ሕጊ ክህልዎ እንድሕር ኮይኑ፣ መባእታዊ ቤት ትምህርቲ እንድሕር ኮይኑ፣ እተን ኩለን ኣብ ኤርትራ ዘለዋ መባእታውያን ቤት ትምህርቲ ዝመሓደራሉ ሕጊ ካሪክለም ብኡ ክኸይድ ኣለዎ። ሃይ ስኩል እንተኮይኑ ከዓ ኩለን ሃይ ስኩል ኣብ ኤርትራ ዘለዋ ዝመሓደራሉ ብሕጊ ናይቲ ትምህርቲ ክኸይድ ኣለዎ። ላዕለዎት ኮሌጃትን ላዕለዎት ዩኒቨርሲቲታትን እንተለዋና እውን ብሕጊ ንዕአን ዘመሓድረን በቲ ካሪክለም ናይ ኤርትራ እየን ተቐይደን ክኸዳ። ሓደ ተምሃራይ እንታይ ከማልእ ኣለዎ፣ ብኸመይ ኣገባብ ክመሃር ኣለዎ፣ እንታይ ዓይነት ዩኒፎርም ክኽደን ኣለዎ፣ እንታይ ሕብሪ ክህልዎ ኣለዎ፣ ኣብ ቤት ትምህርቲ ኣትዩ እንታይ ዓይነት ስነ ስርዓት ክገብር ኣለዎ፣ እዚ እቲ ካሪክለም እዩ ዝገብር። ካብቲ ዝበደሎ ዝበኩር እንተ ደኣ ኮይኑ፣ ሓደ መዓልቲ በኺሩ ድዩ ክቕፃዕ፣ ክልተ መዓልቲ በኺሩ ድዩ ክቕፃዕ፣ ሰለስተ መዓልቲ በኺሩ ድዩ ካብ ቤት ትምህርቲ ክስጎም፣ እዚ ሕጊ እዚ ንኩለን ኣብ ኤርትራ ዘለዋ ቤት ትምህርትታት ብማዕረ ዝርኢ ክኸውን ኣለዎ። ሓንቲ ቤት ትምህርቲ ናይ ባዕላ ሕጊ ከተውፅእ በብዝጥዕማ፣ ንሓንቲ ቤት ትምህርቲ ከዓ ናይ ባዕላ ሕጊ ከተውፅእ በብዝጥዕማ ኣይፍቀድን እዩ፣ ኣየማዕብለካን እዩ፣ ፅቡቅ እውን ኣይኮነን። ስለዚ ኣብ ኤርትራ ዘለዋ መባእታውን ካልኣውን ላዕለዎትን ቤት ትምህርቲ ንብለን ብሕጊ እቲ ካሪክለም ክኸዳ ኣለዎን ኩለን። ስለዚ ኣብ ዓሰብ ከይድካ ሃይ ስኩል ተተምሃርካ በቲ ካሪክለም ኢኻ ትቕየድ። ኣብ መንደፈራ ከይድካ ተተምሃርካ በቲ ሕጊ ኢኻ ትቕየድ። ኣብ ባረንቱ እንተኸድካ ከምኡ እዩ፣ ኣብ ጋሽ ባርካ እንተኸድካ ከምኡ እዩ፣ ኣብ ባርካ እንተኸድካ ከምኡ እዩ፣ ኣብ ሳሕል እንተኸድካ ከምኡ እዩ፣ ኣብ ባፅዕን ከረን እንተወረድካ እውን ከምኡ እዩ። ስለዚ ሓድሽ ነገር ተደናጉዩ ክንብል ንኽእል ኢና። ፅልዋታት ናይቲ ከባቢ ከምቲ ዓንተወይ ዝበልክዎ ጂኦፖለቲክስ ፀገም እዩ። ምክንያቱ ብዙሓት ኣብቲ ከባቢና ቀይዲ በተኽ ዝኾነ ዕንደራ ናይ ሃይማኖት ይካየድ እዩ። ነዚ ሽፋን ገይሮም ድማ ናይ ሓንቲ ሃገር ሉዓላዊነትን ክብርታትን ፀጥታ ናይቲ ሃገር ኣብ ሓደጋ ዝኣተዋ ሃገራት ብዙሓት እየን ኣብ ጎረባብትና። እዚ ንኸይከውን መንግስትና ብሕጊ ንክመሓደራ ምግባሩ ኣነ ደንጊኹም ኢና ክንብሎም እንተዘይኮይንና እምበር፣ ጌጋ ኣይብልን እየ። ምናልባት ኣብቶም ወለዲ ኮሚቴ ካብቲ ዓንተወይ ዝበልክዎ ድሑር ኣተሓሳስባ ይኹን እምነት ናቶም ተበጊሶም ነቲ ብመንግስቲ ዝቐረበ ውሳኔ ኣሉታዊ መልሲ ሂቦምሉ ክኾኑ ይኽእሉ። እዚ ከዓ ቀስ ኢልካ ምስቶም ሰባት ኣብ ጠረጴዛ ኮፍ ኢልካ ተረዳዲእካ፣ ብሕጊ ክፍታሕ ዝኽእል ስለ ዝኾነ ዘባእስ ነገር የብሉን። ካልኣይ ሰላማዊ ሰልፊ እንታይ ማለት እዩ? እዞም ኣብ ደገ ንኸውን ኣብ ውሽጢ ኣብ ዝኾነ ይኹን ዘለና ሰላማዊ ሰልፊ ማለት ከም ሽሙ ሰላማዊ፣ ሰላማዊ ሰልፊ ማለት ረብሻ ማለት ኣይኮነን። ሰላማዊ ሰልፊ ማለት ደንጎላን በትርን ሒዝካ እምኒ ሒዝካ ምኻድ ማለት ኣይኮነን። ሰላማዊ ማለት ከም ሽሙ ሰላማዊ እዩ። ነቲ ተበደልካዮ ክትጠርዕ ኣቤት ክትብል ብፅሑፍ ከተቕርብ ድምፅኻ ኣስሚዕኻ ብሰላም ትምለስ እምበር፣ ንብረት ተዕንወሉ ድምፂ ኣልቦ ወይ ድምፂ ዘለዎም፣ ብረት ይኹን ካልኦት ነገራት ሒዝካ ነቲ ሰላማዊ ህይወት ክዝርጎ ፅቡቅ ኣይኮነን። ኣብቲ ናይ ትማሊ ዝረኣናዮ ግን ኣዝዩ ናይ ተልሜደን ወይ ከዓ ኢሞሽናል ዝኾነ፣ ቆልዓ ሰበይቲ ኣጋጊኻ፣ ዝተገብረ ነገር ርኢና። ዋላ እውን እቶም ቆልዓ ሰበይቲ ተዳልዮምሉ ይነበሩ፣ ፈልጥዎ ይነበሩ፣ ክድግፍዎ እውን ኣይሓስቡን እዮም። ግን ብሓደ ክልተ ተጋጊዮም፣ እቲ ኩነታት ርኢና። ኣብ ኢድ እቶም ሰባት እውን ደናጉላን ኣባትርን ተራእዩ። እዚ ከዓኒ ዘይሕጋዊ ኣካይዳ እዩ። ከምኡ እንተ ደኣ ተኸልኪሉ መንግስቲ፣ እቲ መንግስቲ እንታይ ሓይሊ ይኹን ብዘየገድስ ናይቲ ሃገር፣ ናይቲ ከተማ፣ ናይቲ ምምሕዳር ኣብኡ ዘሎ ህዝቢ፣ ትካላቱን ምንቅስቃሳቱን፣ እቲ መዓልታዊ ህይወት ናይቲ ከተማ ንኸይተዓናቐፍ መንግስቲ ከዓ ፀጥታ ክሕሉ ናይ ግድን እዩ። ስለዚ መንግስቲ ኣብቲ እዋንቲ ፖሊስ ኣስመራ ዝወሰዶ ስጉምቲ ናይ ብሓቂ ኣብ ዓለም ኣብነት ክኸውን ዝግብኦ እዩ። ኣብዚ ኣፍሪቃ ዘለዋ ሃገራት እውን ከም መምሃሪ፣ ከም ሞዴል ተዝወስዶ ፅቡቅ እዩ። ምክንያቱ ንዜጋታተን ግንባር ግንባሮም ኢለን ካብ ምምልሓስ ጥይት ንላዕሊ ተኩስካ ነቲ ተጋጊዩ ዝመፀ በቲንካ ነቲ ረብሻ ክገብር ዝሓሰበ ትጋገ ኣለካ ኣቢኻ ናብ ሂወት ምምላስ፣ I think ሞዴል ክኾኑ እዩ ዝግባእ እምበር መሸቀጢ ክኾኑ ኣይግባእን። ስለዚ እቲ ዝተገብረ ሰላማዊ ሰልፊ ይኮነን። ካልእ፣ መንግስቲ ርእሱ ዝኸኣለ መንግስቲ ኣሎ ኤርትራ። ብዙሓት ጨናፍር ከ ኣለዋ፣ ሚኒስትርታት ኣለዋ፣ ምምሕዳራት ኣለዋ፣ ናይ ዞባን ናይ ከባብን፣ መዓት ምምሕዳራት ኣለዉ። እዚ በብተዋረድ እቲ ሴንትራሊስት እቲ ማእከላዊነት ሓልዩ ኩሎም ነናብ ዝምልከቶም ከዓ ምምሕዳሮም ወይ ንትምህርቲ ዝምልከት እንድሕር ኮይኑ ብዓብዪ ሚኒስትሪ ትምህርቲ ኣሎ። ኣብ ትሕቲ ሚኒስትሪ ትምህርቲ እውን፣ ነናይ ዞባታት ጨንፈር ሚኒስትሪ ትምህርቲ ኣለዋ። ንባዕሉ ኣብ ዞባዊ ማእከል ናይ ምምሕዳር ኣስመራ ተባሂሉ ጨንፈር ሚኒስትሪ ኣሎ። እንተ ደኣ እዛ ቤት ትምህርቲ እዚኣ ከም ሓደ ኤሌመንተሪ ስኩል ኣብ ርእሲ ኣብ በደል ተፈፂሙ ኮይኑ እቶም ነዚ ጥርዓን ዘቕርቡ ዘለዉ ኮሚቴ ዝበሎም ወይ ወለዲ ናብቲ ዝምልከቶ ኣብ ከተማ ኣስመራ ዝርከብ ጨንፈር ትምህርቲ ከይዶም ዳኦም ክጠርዑ ዝግብኦም እምበር፣ ኣብ ቤት ፅሕፈት ፕሬዚደንት ከይድካ ጫቆጫ ምባል ኣነ በቲ ሓደ ወገን ሕንቃቐ እየ ድብሎ፣ በቲ ካልኣይ ወገን ከዓ ተልሜደን እየ ድብሎ፣ በቲ ሳልሳይ ወገን ከዓኒ ኢሞሽናሊስት እዮም። ካልእ ዋላ ሓንቲ ነገር ኣይኮነን። ምክንያቱ፣ ንኣብነት፣ ብዙሕ በደል ይፍፀም እዩ ሓንቲ ሃገር። ሓደ ሰብ ካብቲ ሒዝዎ ዘሎ መንበሪ ገዝኡ ብዘይ ኣገባብ እንተ ደኣ ተሰጒጉ ኣቑሑቱ ወይ እቲ ገዛ ተዓሽጉ እቲ ሰብ ናበይ እዩ ዘመልክት? ናብቲ ምምሕዳር ክኸይድ ይኽእል፣ ናብ ምምሕዳር ክራይ ኣባይቲ ክኸይድ ይኽእል፣ ናብ ዞባ ማእከል ክኸይድ ይኽእል። ኣብ መጨረሻ፣ ቤት ፍርዲ ከይዱ ከሲሱ እውን መሰሉ ክሕሉ ይኽእል። ካብዚ ወፃኢ ግን፣ ዋላ በጊዕ ዝጠፍኦ ሰብ ቤት ፅሕፈት ፕሬዚደንት ከይዱ ዝጠርዕ እንድሕር ኮይኑ፣ ንሕና እቲ ኣገባብ ኣይፈለጥናዮን ኣለና ማለት እዩ። ሰብኣይን ሰበይትን ተባኢሶም ቤት ፅሕፈት ፕሬዚደንት ከይድካ ትጠርዕ እንድሕር ኮይንካ፣ እዚ ብግቡእ ዋላ እንታይ ትገብር ከም ዘለካ ከማን ይፈለጥካ። ስለዚ ኣነ እንታይ እየ ድብሎም፣ እቶም ሰባት ኢሞሽናሊስት እዮም ነይሮም፣ ብገለገለ ብድሕሪት ተደፋፊኦም ዝገበርዎ እዮም። ስለዚ ብዙሕ ክትሓዞም እውን ዝግባእ ነገር ኣይኮነን። ብሓፈሻ ግን በርእስቲ እንተ ደኣ ርኢናዮ ማለት እየ፣ ኣብ ሃገርና ናይ ሃይማኖት ፀገም የለን። ክሳብ ሕጂ እውን ኣይረኣናን፣ ክህሉ እውን ኣይከውን እዩ። ምናልባት ናይ ሃይማኖት ፀገም ንክህሉ ብመገዲ እዚ ናይ ስልጣን ፅምኣት ከርውዩ ዝደልዩ ገለገለ ጥፉሻት እንተ ደኣ ኣልዮምና ኮይኑ፣ ኣስላማይን ክርስትያናይን ጥራይ ዝምልከት ኣይኮነን። ኩልና ኢድ ንኢድ ተተሓሒዝና ጥሩፍነት ካብ ሃገርና ከልግስ ከም ዘለዎ፣ ክንሰርሕ ክንክእል ኣለና። እዚ ማለት ነቶም ፅባሕ ንፈጥሮም ዘለና ጀነሬሽን ብሰላም ከንብሮም ዝኽእል ኣተሓሳስባ ስለ ዝኾነ እዩ። ንዝኾነ ይኹን ደርባሕ ኣይኮነን፣ ሕማቕ ስለ ዝኾነ ማለት እዩ። ካብዚ ወፃኢ እቲ ፍጻመ እዚ እዩ ነይሩ። ዓብዪ ፖለቲካዊ ኢሹ ይኮነን ክብል እየ። ሕራይ፣ ምናልባት እዞም ናይ ጥፍኣት ሃዋርያ ዝበልካዮም ኣብ መንጎ ምስልምናን ክርስትናን ከምዚ ዓይነት ተፈጢሩ ኢለን ዘን ሚድያታት ዘለዋ ናይ ማሕበር ለማኖ ትግራይ ይኹና ብእንዲ ምወላ ወይ ናይ ፍትሒ ዶ ስመር ዶ ተቃወምቲ ዶ ዝበሃላ፣ ሕጂ ኣታ ሰዓት ኣኺላ ተበገስ ይበሃል። እዚ ከም መጠን ደንበ ተቃውሞ ኣብ ህዝቢ ኤርትራ ከምዚ ዓይነት ነውፂ እንተመፂኡሲ ንዓኣቶምሲ የኽስቦም ዶ ትብል? ሕጂ እዞም ሰባት እዚኦም ተቃወምቲ ኢና ዝብሉ ወይ ተቃወምቲ ዶ ኾኑ ኾኑ ስነ ሓሳብ ናይ ተቃወምቲ ዲኸ እዚ? እዚ ስነ ሓሳብ እዚ? ናይ ሽፍታ ዶ ውድብ ኣለዎ እዩ? ሽፍታ እኮ፣ ሽፍታ ውድብ ኣለዎ ድዩ? ሽፍታ እኮ ሽፍታ እዩ። እዞም ሰባት እዚኣቶም ውድብ ነይርዎም እንተዝኸውን፣ ስርዓት ነይርዎም እንተዝኸውን፣ ብሕጊ ዝመሓደሩሉ ሽግር ነይርዎም እንተዝኸውን፣ ዋላ እቲ ፖለቲካዊ ፕሮፖዛል ናቶም፣ ዋላ እቲ ኣነ ብኡ ከለኹ እቲ ፍልስፍናኦም ዕላማኦም እኮ ንህዝቢ ኤርትራ ይንገርዎም። እንታይ እዮም ክገብሩ ዝደልዩ? እንታይ እዮም ክገብሩ ብኤርትራ? እንታይ ዕላማኦም? ናቶም ፍልስፍና እንታይ? ካብ ሻዕብያስ ብኸመይ ይሓይሽ? ብኸመይ ይሓይሽ? ሻዕብያ ጌጋ ኣበየናይ ዓንቀፅ ኢኸ ናቶም ቁኑዕ? መፂኦም ኣብ ባይታ ከ ምሳና ተዘራሪቦም ድዮም ምስ ህዝቢ ኤርትራ? ድሓን ኣብቲ ውሽጢስ መእተዊ ሲእና፣ ህግደፍ ከሊእና ዶ ገለ ዝብልዎ ዓዘፍዘፍ ኣሎ። ድሓን ንሱ ከም ዘሎ ንስማዓዮ። ግን ኣብ ደገ ኸ መሰረታቶም ኣኪቦም ኣዛሪቦም ይፈልጡ ድዮም? ዕላማኦም ኣዛሪቦም ይፈልጡ? ህግደፍ እዝን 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 ጌጋ ኣለዎ፣ ንሕና ኸ እዚ ጌጋ እዚ ኣሪምና ከምዚ ክንገብር ኢና ንደሊ። ፀቦ እኳ እዩ፣ ተቃዋማይ ክኸውን መሰል እኳ እዩ። ተቃዋሚ ምዃን ሕማቕ ነገር ኣይኮነን። ግን ኣነ ሽፍታ ውድብ ኣለዎ ኢለ ክዛረብ ኣይኽእልን። ኣብ ሃገርና ሸፋቱ ነይሮም ቀደም፣ በዚ ሑመራ ገለ ነይሮም ይብልዎም፣ ግን ውድብ ኣይነበሮምን። በብዝጠዓሞም እዮም ከቲሮም ዝበልዑ ነይሮም። እዞም ሰባት እዚኣቶም ከዓ ሎሚ ወያነን ሻዕብያን ተባኢሶም ኣለዉ እሞ ሕጂ መጥፍኢ ናይ ሻዕብያ ግዜ ኣኺሉ፣ እታ ኣስመራ ዘላ ወንበር ከዓ ክንወስዳ ኢና ኢሎም ንኣዲስ ኣበባ ዝኣተዉ እዮም እምበር ዋላ ዕላማ ናይ ወያነ እውን ዝድግፉ ሰባት ኣይኮኑን። ዋላ ዕላማ ናይ ወያነ እውን ዝድግፉ ሰባት ኣይኮኑን። ካብ ሻዕብያ ንላዕሊ እቲ ንወያነ ብሴፍ ገይሮም ዝቕፅልዎ ነበሩ። እዞም ሕጂ ኣዲስ ኣበባ ኮይኖም ምስ ወያነ ዝሰርሑ ዘለዉ ናይ ጀብሃ ዝበሃሉ፣ ዓባይ ጀብሃ ዝበሃሉ ሰባት እዮም። ሕጂ ብመትከል እውን ተጋድሎ ሓርነት ኤርትራ መራሕቲ ነበርን እዞም ናይ ወያነ መራሕትን ሲ ብመትከል ዋላ ኣየራኸቡን እኮ እዮም። ኣብ ክልተ ጫፋት ዝነብሩ ሰባት እዮም። ግን እንታይ እዩ ራኺብዎም እንተኢልካ ኛምኛም እዩ። ምክንያቱ ኣስመራ ኣቲኻ ሲ ስልጣን ምጭባጥ ብመገዲ ወያነ እምበር ዓቕሚ ሃልይዎም ንሳቶም ፍጻመታት ክገብሩ ማለት ኣይኮነን። ሕጂ ሲ ውድብ ዝበሃል ነገር ተስሕቐኒ እያ። 34 ውድባት ኣለዋ ሽመን ዝጥቀሳ። 34 ውድብ ኤርትራ ዕድለኛ ኣስማት ናይ ውድብ ጥራይ ኣትፍልፍል። ግርም እዩ ዝብለካ። ሰውራዊ ዲሞክራሲያዊ ግንባር ኤርትራ፣ ተጋድሎ ሓርነት ኤርትራ ፈጻሚ ሓጋዚ ኣካል፣ ተጋድሎ ሓርነት ኤርትራ ማእከላዊ ባይቶ፣ ተጋድሎ ሓርነት ኤርትራ ሳግም፣ ተጋድሎ ሓርነት ኤርትራ ፈጻሚ ኣካል፣ ሓጋዚ ኣካል፣ እንታይ ዶ፣ ቀጽል ዶ፣ እንዳ ዓብደላ ዶ፣ እንዳ ክስቶ ዶ፣ እዚኦም ናይ ሸፋቱ ውድብ እንተዘይኮይኑ፣ እዚኦም ተጠርኒፎም ሓደ ፖለቲካዊ ፕሮግራም ሃልይዎም ሃገር ክመርሑ እዮም ኢልካሲ ብተስፋ ትጽበዮም ነገር ኣይኮነን። ስለዚ ኣብ ከምዚ ዓይነት ጫውጫው፣ ከምዚ ኣምሓራ ግርግር ለሌባ ይመቻል ዝብልዎ፣ ግርግር እንተተፈጥረሲ ትብኮ ክፍጠር እሞ ኣስመራ እንተኣተና ካብ ወንበር ተወሰድና እያ ዝበሃል እዩ። ኩሉ ግዜ እቲ ሓልሚ ናይ ወንበር እያ። ምክንያቱ ካልእ ወላ ሓንቲ ፖለቲካዊ ፕሮግራም ዘለዎም ሰባት ኣይኮኑን። ስለዚ ኣይግረምኩም፣ እዚ ትማሊ ዝሰማዕኩሞ ጫውጫው ንሓደ ን45 ዓመት ክሓልም ዝጸንሐ ሰብ ሕልምኻ ይፍታሕ ኣሎ ምስ በልዎ ዝስምዖ ስምዒት ማለት እዩ። 50 ዓመት ሎተርያ ክበጽሓካ እንተ ደኣ ትሓልም ነርካ ኮይንካ፣ ሎም መዓልቲ ሎተርያ በጺሕካ ኣሎ ክብሉካ ከለዉ እንታይ ዓይነት ዕንደራ እዩ ዝስምዓካ? ስለዚ ንዖም ከምዚ ሎተርያ ዝበጽሖም ኮይኑ እዩ ዝስምዖም። ምክንያቱ ኩሉ ግዜ ነግረኩም እየ ኣነ፣ 32 ስኒ ናታቶም ወዲኦም፣ 32 ስኒ ናይቶም ዝወለድዎም ደቆም ወዲኦም፣ ካልእ 32 ስኒ ናይቲ ሓድሽ ወለዶ መንእሰይ ተለኪሖም ዝስሕቁ ሰባት እዮም፣ ዓቕሚ የብሎም። ዝስሕቁ ሰባት እዮም፣ ዓቕሚ የብሎም። ስለዚ ውድብ መን እዩ ውድብ? እዞም በብፌስቡክ ፋሕንጭራሕ ኢሎም ክፃረፉ ዝውዕሉ፣ በዓል ወዲ ክስቶ ዶ፣ በዓል ጎሚዳ ዶ፣ በዓል ሳጥናኤል ገለ ዝብልዎም በብፌስቡክ ክተት ህዝቢ ኤርትራ ክብሉ ዝውዕሉ፣ እንታይ እዩ እዚ? ሃገር እኳ ኢና፣ ህዝቢ እኳ ኢና። ማንም ዕዋላ ትማሊ ሰሪሑን ቦቲቶ ክገዝእ ዘይክእል ኣብ ዝወፃእ መፂኡ ሓገዝ ዝነብር፣ ብቴሌቪዥን ድዩ ዋላ ብፌስቡክ ዋላ ኣብ ጉግል ዶ ኣብ ገለ ቀሪቡ ብትዊተር ክተት ህዝቢ ኤርትራ ስለ ዝበለ ብኸምኡ ዝመፀ ሃገርን ህዝብን ኣይኮነን። ስለዚ ኣነ ኣብቲ ናታቶም ሕሱም እንታ ሽሙ ኣይትእተው፣ ዓቕሉ ዝፀበቦ ኩሉ ግዜ ናይ ዓቕሊ ፅበት ክትገብር ንብረት እዩ። 45 ዓመት ኮሎል ዝብሉ ርኢና እዮም እዞም ሰባት እዚኣቶም። ዝኾነ ይኹን ፖለቲካዊ ፕሮግራም ከዓ የብሎምን። እንተሃልይዎም ከዓ ንኤርትራ ዘርብሕ ኣይኮነን። ኣለና ዝብልዎ እንተኮይኖም ከዓኒ ምስ ህዝቢ ኤርትራ ኣይተመያየጡን፣ ምስ ወያነ እዮም ዝመያየጡ። ወያነ ነዞም ሰባት እዚኣቶም ሓንጊሩ ኣስመራ ከእትዎም እንተኮይኑ ከዓ ክንርኢ ኢና። ኣብዚ ደረፍቲ ግን ኤርትራ ተቃወምቲ ዝበሃል የብላን፣ ኣይነበራን። ምናልባት ናይ ስልጣን ፅምኢ ዘለዎም 50 ዓመት ሓንቲ መዝሙር ዝዝምሩ ጀብሃ ዓባይ እንዳበሉ ግን ንፈልጦም ኢና። እዚኣቶም ከዓ ካበይ ተበጊሶም ናበይ ይጓዓዙ እንታይ ይገብሩ ከዓ ብግቡእ ንፈልጥ ኢና። ግን ክንብሎም ዝግባአና ነገር ኣሎ። ንኤርትራ ኣየድመፅኩምላን። እዚ ናፅነት እዚ ብሻዕብያ ስለ ዝመፀ ንህዝቢ ኤርትራ ንሻዕብያን ጥራይ እዩ ዝምልከት፣ እዚ ሃገር ንዓኻትኩም ኣይምልከተኩምን እዩ ጥራይ ኢና ክንብሎም ዝግባአና። ዋላ ጉድለት ተሎ ማለት እየ። ምክንያቱ ንሓንቲ እታ ዝነኣሰት ነገር ወረቐት እወ ንናፅነት ኢልካ ዘየድመፅካላ ሃገር ከመይ ጌርካ ኢኻ ሎሚ ብዛዕባ ዲሞክራሲኣን ብዛዕባ ፍትሓን ብዛዕባ ምዕባለኣን ብዛዕባ ቅሳነት ህዝባን ክትዛረብ ትኽእል? መለክዒ ዋላ መገመቲ እዩ ዝኾነካ ንዓኻ። ትማሊ እዞም ተቃወምቲ ኢና ዝበሃሉ መራሕቲ ኣብ ጀርመንን ኣብ ካልአን ሪፈረንደም ክግበር ከሎ ኩሉ ኤርትራዊ ክካብ ዘለዎ ፃት ፃት ካብ ኩሉ ኩርናዓት ዓለም ተኣፋፊ እታ ዝኽእላ ድምፂ ክህብ ከሎ ዋላ እውን ኣይፋል ንናፅነት ተዝብሉ እኮ ሓደ ነገር እዩ። ኣይበሉን እኮ ንሻዕብያ ነፃነት ኣይነፃነትና ኢሎም። That's it፣ በቃ ካልእ ነፃነት ተሎ ኣብዚ ዓለም ሃሰስ ይበሉ። ንሕና ግን እቲ ነፃነት ረኺብናዮ ኢና። ነፃን ሓራን ኤርትራ ተረኪብናያ ኢና። ስለዚ ብኸመይ ከዓ ንሪኣ ነታ ኤርትራ ንዓና ዝምልከት ጉዳይ ንዖም ዝምልከት ኣይኮነን። ኦኬ፣ ሕራይ ትማሊ እውን ምናልባት ርኢናዮ ዘይንፈልጥ ኣብ ኤርትራ ባህሊ፣ ኣላሁ ኣክበር እንዳበሉ ስእሊ ናይ ሼክ ናይ ሓደ ጳጳስን ሒዞም ኣብ ሽወደን ኣብ ሎንደን እውን ርኢና ነይርና። ንምዃኑ እዚኦም ሓደ ኣስላማይ ናይ ሓደ ጳጳስ ሒዙ ወይ ናይ ሓደ ሼክ ሒዙ ኣላሁ ኣክበር እንዳበለ እዚ ባህርያት እዚ ኣብ ኤርትራ ርኢና ኣይንፈልጥን። እዚኦም ሰባት እዚኦም ከ እንታይ ኮን ይኸውን ዕላምኦም? ናትና ዶ ኸ ንኾኑ ኸ? እስኪ ብዛዕባኦም ከ እስኪ ገለ በለና። ምናልባት ሓደ እስላማይ ናይ ሼክ ሒዙ ወይ ናይ ጳጳስ ሒዙ ኣብ ደገ ቤት ፅሕፈታት ሒዝካ ኣላሁ ኣክበር እንዳበልካ ገለ ርኢና ደይንፈልጥ ተሪኦታት ርኢና ነርና ትማሊ ሳላ ቴክኖሎጂ። እስኪ እዚኦም ከ እንታይ ኮን ይመስል ስነ ሓሳቦም ወይ ከ እንታይ መበገሲኦም ትብሎም? እዚኦም ከ እንታዎት ኮን ይኾኑ? ንምንታይ ይጥቀሙሉ፣ እቲ ሕቶ ክትከውን ሕራይ። ንምንታይ ክጥቀሙሉ ደልዮም ተልካኒ እቲ ሕቶ እምበር፣ እወ። ኣነ እኮ እንዳ እስላም እየ በሊዐ ዓብየ። ሕራይ። ምስ እስላም ኣሕዋተይ፣ ደቂ ገዛውተይ፣ መተዓቢተይ ኩሎም ኣዕሩኽተይ እስላም እዮም። ኣብ ገዝኦም ኣቱ፣ ምስኦም ድቅስ፣ ኣብ ገዛ ይመፁ፣ ምሳይ ይድቅሱ። ሕራይ። ኣነ ኩፌት ዝገበረት ጤል ርእየ ይፈልጥን እየ፣ ወይ ዕማ ዝገበረት በጊዕ ርእየ ይፈልጥን እየ። ስጋ ስጋ እዩ፣ ምስኦም ሓቢረ በሊዐ ዓብየ። እሶም እውን ምሳይ ናይ ቀሺ ወይ መስቀል ዝሓዘ ጤል በጊዕ ርእዮም ኣይፈልጥን እዮም። ብሓባር ኢና ዓብና። ናይ ኤርትራ ሙፍትን ናይ ኤርትራ ጳጳስን ኣብ ሓደ ኮፍ ኢሎም ክቅድሱ ርኢና ኢና። እዚ ሓድሽ ነገር ኣይኮነን። ካሊእ ይትረፍ ኣብ ዓለም ዘየለ ነገር ቤተክርስትያንን መስጊድን ብሓባር ጎረባብቲ ኮይነን ዝነብራላ ሃገር ኤርትራ ጥራይ። እዚ ኣብቲ ዋና ከተማና ኣሎ፣ ኣብ ኩሉ ከተማታት ኤርትራ ኣሎ። ዕንቅፋት ዝፈጥር ነገር ኣይኮነን። ናይ ሓደ ጳጳስ ስእሊ ሓደ ክስታናይ እንተሒዝዎ፣ ኣይ ሚን ሓደ እስላማይ እንተሒዝዎ ናይ ሓዉ ስእሊ እዩ፣ ወላ ሓንቲ ፀገም ኣይኮነን። ግን እዚ ናይ ትማሊ ፍጻመ ንምንታይ ሒዞሞ፣ ንምንታይ ከሽርፍዎ ደልዮም፣ ካልእ ፖለቲካዊ መልእኽቲ ኣለዎ። ንዕኡ ክንትንትኖ ንኽእል ኢና። ኦኬ። ግን ብምሓዝ ኣነ ናይ ኣብዚ ገዛይ ናይ ብሂወት ዘየለዉ ናይ ኣቦና ሙፍቲ ዞም ቅድሚ ኣብ ቀረባ ግዜ ዝሓለፉ ናቶም ስእሊ ገዛ ኣሎ። ስለዚ ኣነ ኣስላማይ ክስታናይ ክትብል ወላ ሓንቲ ፀገም ኣይኮነን። ኣብኡ እንታይ ሽግር ኣለና ንሕና? ሕራይ። ወላ ሓንቲ ፀገም የብልናን። ኣብ ቀብሮም ንኸይድ፣ ኣብ ቀብርና ከምኡ መርዓና ኣለዉ፣ መርዓና ኣብ ኩሉ ኣለና። ግን ንምንታይ እዩ እዚ ርዱእ ነገር እዩ። ኣብ ልዕሊ እስላም ኣሕዋትና ዝፍፀም ዘሎ ግፍዒ እዚኦም እቶም ዓንተወይ ዝበልኩኻ ፖለቲከኛ ኢና ዝብሉ ወይ ፖለቲካ ዝሰርሑ ሰባት፣ ናይ ሰብኣዊ መሰል ተጣበቕቲ ኢና ዝብሉ ብደም ደቆምን ኣሕዋቶምን ዝንግዱ ውልቀ ሰባት ብኣቶም ዝመፅእ ነገር እዩ። እዚ ብህዝቢ ኤርትራ ዝመፅእ ነገር ኣይኮነን። ቅድም ከይንጋገ ዝተወደበ ነገር ኣሎ። ኢሎም ንረብሓ ጅቦኦም ጥራይ ዝሰርሑ ናይ ሰብኣዊ መሰል ተጣበቕቲ ኢና ዝብሉ ሰባት ዝገብርዎ መን ኣብቲ ቪድዮ ርኢናዮም ኢና። በዓል እቶም ደሰልከዩና፣ ደሰልከዩና ኣብዚ 20 ዓመት እዚ ኩሉ ግዜ ከምዚ ሓደ ኣብ ገጽካ ዘይጠፍእ ስእሊ መዓልታዊ እንሪኦም ሰባት እዮም። ካልእ ሓድሽ ሰብ ኣይመፀን። ስለዚ እዞም ሰባት እዚኣቶም ንምንታይ ረብሓ ደልዮም ወፂኦም? እታ ዝተረኸበት ንእሽተይ ነገር እሞ ከዕብይዋ ኣብ መጨረሻ ሃይማኖታዊ ፀገም ከም ዘሎ ኣብ ኤርትራ፣ መንግስቲ ኤርትራ ንሃይማኖት ጭፍለቕ ስለ ዘሎ፣ ኣብ ክርስትና እውን ከም ዝገብር ስለ ዘሎ ኢልካ ንዓለም እሞ ኣብዚ እዋን እዚ ድማ እቲ ማሕበረሰብ ዓለም ኣብ ርእሲ ኤርትራ ፀኒዑ ዝነበረ ናይ እገዳ ኣብ ዘልዕለሉ እዋን፣ ኣሉታዊ ተረኽቦ ተረኺቡ እሞ እዚ እንከሎስ ነቲ ከይተልዕልዎ ኢልካ ስቕ ኢልካ ከምዚ መካበዲ ክትጥቀመሉ እትገብሮ ነገር እዩ። ከም ሓደ ሲስተም ዝወሰድዎ ነገር እዩ። እዚ ግን ሕሱብ እዩ። ምክንያቱ፣ ዝተፈፀመ ነገር የለን ኣብ ኤርትራ፣ ዝተቐተለ ሰብ የለን። ሕቶ ክሕተቱ መሰሎም እዩ። እቶም ቤት ትምህርቲ ባዕልና ኢና ነዲቕናዮ፣ ባዕልና ኢና ሰሪሕናዮ። ብቅዋም ናይቲ ቤት ትምህርቲ ኣይንኸይድን ኢና፣ ብናይ ካሪክለም ኣይንኸይድን ኢና ክብሉ ክጋገዩ፣ ከም ሰብ ክጋገዩ ይኽእሉ እዮም። ግን ብግቡእ ከዓ ኣረዲእኻ፣ ተረዳዲእኻ ኣብ መጨረሻ እውን እንተ ደኣ በቲ ካሪክለም ናይ ሃገራዊ ካሪክለም ናይ ኤርትራ ዘይቅየዱ እንተ ደኣ ኮይኖም፣ እዞም ዝምህርዎም ዘለዉ ቆልዑ ሲ ኣብ ጥራይ ጎልጎል እዮም ክገድፍዎም። ምክንያቱ፣ ስጋዕ ሻምናይ ክፍሊ ምስ ተምሃሩ እኮ ናብ ሃይ ስኩል ጆይን ዝገብሩ፣ ካበየናይ ቤት ትምህርቲ? ካብ ሓደ ሕጋዊ ቤት ትምህርቲ እንድሕር ዘይመፂኻ ሃይ ስኩል ጆይን ክትገብር ኣይትኽእልን ኢኻ። እዚ ርኡይ እዩ ብዓለም ማለት እዩ። ስለዚ እዚ ብግቡእ ተረዲኦም ኣብ መጨረሻ ብሕጊ ናይ ካሪክለም ክቅየዱ ምዃኑ ርዱእ እዩ። ስለዚ ንግዚኡ ፖለቲካዊ ሃልኪ ተባሂሉ ንከምስሉ ዝገበርዎ ስለ ዝኾነ ብዙሕ ኣይትረኣይዎም። እዚ ፕሬዚደንት ኢሳያስ ሞይቱ ኢሎም ይኹን እንዲዮም ቅድሚ ሕጂ። ኣብ ኣስመራ ወሪርና ኣቲና ኣለና፣ ክልተ በራጊድና ኣቴና ኣለዋ፣ ካርሸለ ከቢብናዮ፣ እሱራት ኣውፂና ኢና፣ የማንን ሓጎስን ክሃድሙ ኤርፖርት ተተሓሒዞም ክሳብ ከምዚ ኢሎም ይኹም። እሞ እሱ እዩ ዝሓቂ። ሕጂ ኣነ ሓሶት ከማን ክትብሎ ይትኽእል ኢኻ፣ ከምዚ ተራ ሓሶት ኣይኮነን። ነብሳ እዚኣቶም ኣብኡ ዝተጠመቁ ሰባት እዮም። ብኡ ዓይነት ክረኽብዎ ደልዩ ነገር ዘሎ ይመስሎም እሞ ኣነ ክሳብ ክንደይ ድኹም ዝኾነ ኣእምሮ ከም ዘለዎም፣ ክሳብ ክንደይ ብዝሓለፈ ጌግኦም ክመሃሩ ከም ዘይክእሉ፣ ካልእ ኣመጣጣ ህዝቢ ኤርትራ መንግስቲ ኤርትራ ብግቡእ ዘይፈልጡ ሰባት እዮም። ዋላ ኤርትራውያን ኮንስቶም ኣነ ይገርመኒ እንታይ እዩ ዘጋግዮም ዘሎ? እንታይ እዩ መንግስቲ ኤርትራ፣ እዚ ኣብ ስልጣን ዘሎ መንግስቲ ሲ ብፌስቡክ ኣይኮነን መፅእ፣ ብትዊተር ኣይኮነን መፅእ፣ ዘይክፈል ከፊሉ እዩ መፅእ። እዚ ብርዱእ ክርድእዎ ኣለዎም። ሓደ ካልእ ንዓይ ብውልቀይ ዝሓስቦ ነገር ኣሎ። ኩሉ ግዜ ኣነ ኣብ ኢትዮጵያ ከለኹ ሲ እዚ መንእሰይ፣ ብዝተፈላለየ ፀገማት ካብ ኤርትራ ናብ ኢትዮጵያ ምስ ኣተወ ብኣብቲ ዲሞክራሲ ጭፍለቐኩም ነበረ መንግስቲ ንመሰልኩም እንኩም ተሓጥቑ ኢልና እዮም። ብረት እዚ ዘይበሃል ብረት እዩ ወያነ ኣቕሪቡ። ሓደሽቲ ብረት ካብ ሰናዱቅ ነለኩም ተዓጠቑሞ በልዎ ንሻዕብያ። ንሕና ብረት ፀሊና ኢና መፂና። እዚ ቃል እዚ ምስ ሰምዑ እቶም መንእሰያት ኣብ ውሽጢ 24 ሰዓት ንኣዲስ ኣበባ ገሊኣ ብሶማል ትወፅእ፣ ገሊኣ ብኬንያ ትወፅእ፣ ገሊኣ ብጅቡቲ ትወፅእ፣ ገሊኣ ብሱዳን ትወፅእ፣ ፀርግፍ እዩ። ማዓስከራት ባዶ ሓዲሩ። ንዲሞክራሲ ንፍትሕን ዝቃለስ መንእሰይ ኣሽሓት ማይሉ ዝወፅእ ይኮነን ኣብ ዓዲ እንግሊዝ ዳውን ዳውን ዝብል። ህዝቢ ቃልሲ ይፈልጥ እዩ ህዝቢ ኤርትራ። ንህዝቢ ኤርትራ ቃልሲ ክምህርዎ የሎም ዝኣሉ ዘለዉ ውልቀ ሰባት ፌስቡክ ዝዛረቡ ኣነ ይገርመኒ። ህዝቢ ኤርትራ እኮ ናይ ቃልሲ መምህር እዩ። ህዝቢ ኤርትራ ናይ ሰውራ መምህር እዩ። ህዝቢ ኤርትራ ካብ ኣሜሪካ፣ ካብ ካናዳ፣ ካብ ዓዲ ጥልያን፣ ካብ ዓዲ እንግሊዝ፣ ካብ ሙቸይ ህይወቶም እዮም ንሜዳ ወሪዶም ተቃሊሶም። እምበር ንኣሜሪካን ንካናዳን መፂኦም ኣይኮኑን። ዳውን ዳውን ደርጊ፣ ዳውን ዳውን መንግስቲ ሃይለማርያም እንዳበሉ ይኮኑን ተቃሊሶም። ቁምጣ ስፍዮም ጋምባለ ገይሮም ናብራ ኣሜሪካ ኣየድልየናን እዩ ሃገርና ነፃ ከይወፀት ኢሎም ካብቲ ዝመቸወ ህይወቶም ራሕሪሖም ንሜዳ ወፂኦም ተቃሊሶም። ስለዚ ዝቃለስ ሰብ ናይ ብሓቂ ዲሞክራሲን ፍትሕን እንተ ደኣ ተበዲሉ ኮይኑ ቁምጣ የስፊ ጋምባለ ይግበር፣ ሜዳ ኤርትራ ንኩሉ ብማዕረ እዩ ክትዕንድረሉ ዕድል ዝበካ እሞ ኣነ ከምኡ እየ ምኽሪ ዝቦም። ኣብዚ ኮይንኩም ስኢልኩም ግዜኹም ኣይትወድኡ እየ ዝብሎም። እቶም ዝሓሰሩ ንፈልጦም እዞም ናይ 45 ዓመት፣ እዚኦም ፍሉጣት ተፃባእቲ ስለ ዝኾኑ፣ ኤርትራ ግን ኣይተዓደለትን። ኩሉ ግዜ ጥዑይ ተቃዋሚ ይረኸበትን። I'm so sorry፣ ኣብ ከምኡ ዕድል ስለ ዝኾንና ማለት እዩ። ለባም መስተውዓሊ ኣብ ህንፀት ሃገር ዝሳተፍ ተቃዋሚ፣ ኣብ ጉድለታት ነቒሱ ውፅኢ ክእርን ዝደሊ ተቃዋሚ፣ ናይ ኤርትራ ልዕልና፣ ናይ ኤርትራ ሓድነት፣ ናይ ኤርትራ ክብርታት ሓልዩ ዝኸይድ ተቃዋሚ ኣይረኸብናን፣ ኣይተዓደልናን። እሞ እንታይ ክንገብር? ክሳብ ለባማት ንረክብ ክንፅበ ክንክእል ኣለና። እዞም ዝዛረቡ ዘለዉ ኣነ ካብ ተራ ሽፍትነት ሪአ ይፈልጥን እየ። ሽፍታ ከዓ ብሕጊ ዝሕተት እምበር መሰል ካሊእ የብሉን። ኦኬ። ሕራይ፣ ክቡር ወጣባ፣ ሕጂ እውን ናይ ገለገለ ሕቶታት መፂና ኣሎ። ምናልባት ሓደ እንታይ ይብልና ኣሎ፣ ወዲ ሰሌ ዝበሃል፣ እዚ ሁማን ራይት ዎች ይበሃል ትካል ሲ ንኤርትራስ ይውክለና ዶ ይብል ኣሎ። ኣይናይ ሁማን ራይትስ ዎች? እዚ ትካል ሁማን ራይት ዎች ድሎ ኣብዚ ዓለም ኣዛና ስጋዓት ትኮስ ዝዝረብ ዘሎ፣ እዚ ትካላዊ እዚ ሲ ንኤርትራስ ይውክል ዶ ይብል ኣሎ። ንዓለም ዝውክል ተኮይኑ ክውክለና እዩ። ንኤርትራ ንበይና ዘወክልን ዘይወክልን ጉዳይ ኣይኮነን። ንዓለም ዝውክል እንተኮይኑ ክውክለና እዩ። ንዓለም ብደብል ስታንድ ዝሪኣ እንተኮይኑ፣ ብፖለቲካዊ ብረብሓ ጥራይ ዝርኢ እንተኮይኑ፣ ናይ ካልኦት ኣገልገልቲ ኮይኑ ቆይሙ እንድሕር ኮይኑ ግን ንዓና ይውክለና፣ ንዓለም እውን ኣይውክልን እዩ። ከምዚ ንሪኦ ዘለና ኣብዚ ዓለም እዚ ሰብኣዊ መሰል ተጣባቂ ዝበሃል ነገር የለን። ኣብዚ ዓለምና ሎሚ መዓልቲ ጥራይ ዘይተኣደነ ግፍዕታት ኣብዚ ዓለም ይስራሕ ኣሎ። ደው ከብልዎ ንፍትሒ ዝሰርሑ ግን ርኢና ይንፈልጥ ኢና። ዝተወሰኑ ሓይልታት ናይ ዓለም ግን ከም ናይ ፖለቲካ መሳርሒ ተኮይኑ ነቲ ዝፀልእዎ ከም መህረሚ ከም መሳርሒ ዝጥቀምሉ እዮም። እዚ ብርዱእ ንሪኦ ኢና። ኩሎም እዞም ወሃብቲ ረድኤት ንብሎም ዋላ ኣምስመን ንብሎም እዞም ናይ ዓለም ናይ ሰብኣዊ መሰል ንጣበቕ ኢና፣ ክብርታት ናይ ህዝቢ ንሕሉ ኢና፣ ህዝቢ ርገፅ ኣሎ ዝብሉ፣ ኣነ ብኸምኡ ኣገባብ ናይ ሰብኣዊ መሰል፣ ክብሪ ዝጣበቑ ትማሊ ትማሊ ኣብ በዓል ሊብያን ኣብ በዓል ዒራቅን ዝገበርዎ ገበናት ርኢና ኢና። ስቲል ሕጂ ዝግበር ዘሎ ገበናት ርኢና ኢና። ደቂ ኣዳም፣ ቀትሪ ምድሪ ብድሮንን ብኻልእን ክህደሙ ክቕተሉ እንከለዉ እዚ ሰብኣዊ መሰል ዝጣበቕ ትካል ካብ ናይ ኣምሰሉ ንዜና ንPR ተዘይኮይኑ ካልእ ኣብ ባይታ ለውጢ ከምፅእ ኣይረኣናዮን። ኣባና እውን ደምፆ ለውጢ የለን። ኩሉ እንታይ ሄኖክ ሓይልካ ምውፃእ እዩ። ኣብዚ ዓለምና ሲ እዚ ሓየለ ጥራይ እዩ ትስማዕ። ስለዚ ሓይልና ምውፃእ ጥራይ እዩ ዘድልየና። ናይ ሓይልና ከዓ ቀንዲ እቲ ምንጪ ሓድነትና እዩ። ሓድነትና ክንዕቅብ ክንክእል ኣለና። እዛ ዓለም እዚኣ ብሕግን ፍትሕን ርትዕን ኣይኮነትን ትመሓደር፣ ብሓያል እያ ትመሓደር። እዚ ብርዱእ እንተ ደኣ ዝርዳእና ኮይኑ እዞም ካልኦት ኩሎም ቁንቁኛ እዮም። እዚ ናይ ሰብኣዊ መሰል ንብሎ፣ ናይ ተራድኦ ዶ፣ ናይ ሃይማኖት ዶ፣ ናይ ገለ ዝበሃል እዚኦም ብምልኦም ናይቲ ዓለማ ገቢቱ ዓለም ሒዙ ዘሎ ሓይሊ እሞ እሱ ክትግብሮ ዝደሊ ፖለቲካዊ ህርፋን ናታቶም ናሽናል ኢንተረስት ንምሕላው ዝገብርዎ ሃንደፍደፍ ኣብዚ ዓለም ንዕኦም ከም መጋበርያ ተባሂለን መሸፈኒ ዝተሰርሓ እምበር ንዝኾነ ይኹን ኣብዚ ኣፍሪቃ ይኹን ኣብዚ ድሑር ዓለም ዝውፃዕ ዘሎ ህዝብታት ናይ ዓለም ከም ጠበቓ ኮይነን ክመፃ ኣይክእላን እየን። ኣብ ዓለምና መዓት በደል እዩ ዝፍፀም። ብፍላይ ኣብዚ ዞባና ኣብ ኣፍሪቃ መዓልታዊ ሰብ ክሕረድ ውዕል ኣሎ። ኢትዮጵያ መዓልታዊ ሰብ ክቕተል ውዕል ኣሎ። ሶማልያ መዓልታዊ ሰብ ክነድድን ክቕተልን ውዕል ኣሎ። ግን እዚኦም ተጣቢቖም ከድሕንዎ ይረኣናን መሳርሒ ኮይኖም ጥራዮም ዘለዉ። ስለዚ ካብዚ ወፂኻ ካልእ እትሪኦ ነገር የለን። ንዓይ ኣነ ናተይ ገምጋም ዝተጋግየ እንተዘይኮይነ ሰብኣዊ መሰል ዝጣበቕ ትካል ኣሎ ብዛ ዓለም ንመን? ንመን ክጣበቕ? ካባይ ንላዕሊ ንህዝበይ መን እዩ ክጣበቐሉ ዝኽእል? መን እዩ? ሰብኣዊ መሰል ነይሩ እንተዝኸውን ኣብዚ ዓለም ህዝቢ ኤርትራ ኣብ 50ታት ነፃነቱ ተገፊፉ ምስታ ዘይደልያ ገስረት ኢትዮጵያ ክቁረን ከሎ ዓገብ ኣይበሉ። ህዝቢ ኤርትራ ብታንክታት ክሕረድ፣ ክጭፍለቕ፣ ዓድታቱ ክነድድ፣ ኣብ መሳጊድ ተዓቂቡ ከሎ በዓል ሰንበት ጸላም ናይ ኣቁርደት ህልቂት ዓለም ዋላ ንዜና ከማን ንPR ኣየምፅዎን። ንዜና ንጋዜጣ ከማን ጋዜጣ ሸይጦም ጅቦኦም ንዶላር ከእትውሉ ከማን ብዜና ኣየምፅዎን። እዚ ኩሉ ከሎ ከባቢ ኣስመራ ሰብ ክሕረድ፣ መንእሰይ ክቕተል፣ ክስደድ፣ ክርሸን እውን ኣበይ ኣሎ እቲ ሰብኣዊ መሰል ትብለና? ሕጂ ኤርትራውያን ሓንቲሮም ሃገሮም ተቆፃፂሮም ነፃነቶም ብቕልፅሞም ጨቢጦም ኣብቲ ዘውዶምን ኣኽሊሎምን ምስ መፁ ሰብኣዊ መሰል ዶ እዚ ጌርኩም ኢልካ ንኤርትራ ምውንጃል ኣበይ ጌርካ? እዚ ኣነ ከምኡ ድያ እታ ዓለም? ከምኡ እንተኮይና እታ ዓለም ኦፍኮርስ ኣሎ ማለት እዩ። እዎ ከምኡ እያ ትብለኒ እንተኾንካ እዚ ኩሉ ዝሃለቀ ህዝብና ደኣ ብጋዜጣ እኳ ዘይፀሓፍሉ እንታ ሄኖክ። ስለዚ ሰብኣዊ መሰል ተጣበቕቲ ዝበሃሉ የለውን። መደናገርቲ፣ ሸቀጥቲ፣ ጅቦኦም ዶላራት ዝመልኡ ነጋዶ ብሰብኣዊ መሰል ግን ኣለዉ። እዚ ከዓ ብርዱእ እንሪኦ ነገር እዩ። ነጋዶ ናይ ሰብኣዊ መሰላት ኣለውና። እዚ ከዓ ሊቸንሳ ዘድልየካ ኣይኮነን። ከዳሚ ክትከውን እንድሕር ኮይንካ ትኸይድ፣ ከዳሚ እየ ኢልካ ትፍርም፣ ሊቸንሳ ወሃብካ ብሰብኣዊ መሰል ከዓ ትሽቅጥ። ኣብ ርሑቅ ኬድና እዚ ቀሺ ዝዓዲ ጥልያን ዘሎ ተኸሲስዎ ዘሎ ረኣይዎ፣ እቲ ጉድ ጥራይ ናቱ ረኣይዎ። ትማሊ ናይ ሰብኣዊ መሰል ተጣባቂ ኮይኑ ኣብ ሊብያን ኣብ ሲናይን ዝነበሩ ኤርትራውያን ከም ሓደ ካህን ክሳብ ኩሊቶም ብዋጋ ዕዳጋ ኩሊቶም ክሽየጥ ከም ደላላይ ኮይኑ ዝሰርሕ ዝነበረ ሰብ እዩ። ስለዚ እቲ ዝሓፍር ሰብኣዊ መሰል ከምኡ እንተ ደኣ ኮይኑ ሲ፣ እዛ ዓለምና ብኸመይ ኢኻ ተገናዝባ ኣይርዳእንን እዩ። ስለዚ ኣነ ሰብኣዊ መሰል ተጣባቂ ዝበሃል የለን እየ ዝብል። ሰብኣዊ መሰል ባዕልኻ ኢኻ ትጣበቕ፣ ኣብ ሃገርካ ኣብ መሬትካ ንነብስኻ ማለት እዩ። ካብ ዝወፃእ ግን ኢልካ ፌክ እዩ። ሕራይ ወጣባ፣ ምናልባት ሃንደበት ስለ ዝኣተና ንዓኻ ዝኸውን ሕቶታት ዝበቅዕ እኮ የዳለናን። ብሓፈሻ ግን ነዚ መንእሰይ እንታይ ለወባ ተመሓላልፈሉ? እስኪ በቲ መድፍዕ ዝኾነ ቃላትካ ስኹዕ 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 ድብል እስኪ እንታይ ለወባ ተመሓላልፈሉ? ለበዋ ዘድልዮ መንእሰይ ኣይኮነን። ክንዛረብ ስቕ ኢልና ከም ወልፊ እንተዘይኮይኑ ለበዋ ዘድልዮ መንእሰይ እዩ። እዚ ሕጂ ትሰምዕዎ ዘለኹም ገልጠምጠም ብናይ ሃይማኖት ንግዲ ኣብ ኤርትራ ነይሩ እዩ። ኣብ 40ታት ድሕሪ ካልኣይ ውግእ ዓለም ምምሕዳር እንግሊዝ ኣብ ኤርትራ ምስ ኣተወ ነዚ ህዝቢ እዚ ከመይ ጌርና ኢና ክንገዝኦ ንኽእል? ተመኺሩሉ፣ ተዘቲሉ፣ ኣብ መንጎ ከበሳን ቆላን በቲ ጂኦግራፊያዊ ኣቀማምጣና ከዓ እቲ ዝበዝሕ ናይ እስልምና እምነት ተኸታሊ ኣሕዋትና ዝነብሩሉ ቆላ ቦታ ስለ ዝኾነ፣ እዚ ብልምዲ መታሕት ንብሎ። እቲ ዝበዝሕ ናይ ክርስትና እምነት ተኸታሊ ከዓ መበቆሉ እቲ ከበሳ ስለ ዝኾነ፣ እቲ ጂኦግራፊያዊ ኣቀማምጣ እውን ስለ ዝጥዕም፣ ነዞም ክልተ ናይ እምነት ተኸተልቲ ነጋራጭዎም ተባሂሉ ብዙሕ ሽግር ተፈጢሩ እዩ። እዚ ሓድሽ ነገር ኣይኮነን። እዚ ብልምዲ ካብቲ መስፍናውን ፊውዳላውን ኣተሓሳስባ ሒዝናዮ ዝመፀና፣ ንኣብነት ብልምዲ ብኤርትራስ ካበይ ዝመፀ እዩ ክንፈልጦ ብግቡእ እንተመርመርናዮ ፅቡቕ ስለ ዝኾነ፣ ንኣብነት ሓደ ዝመነነ ሰብ ወይ ዝወሰነ ሰብ ወላህ ከም እስላማይ ዘይነስ ኣይምለስ እየ ምሒለ ማለት እዩ ይብለካ፣ ክስታናይ ክንሱ። እዚ ካበይ ዝመፀ ዝምስፍና እንተኢልናዮ፣ ብድሑር ባህልን ልምድን ዝነበረ ሕብረተሰብ ንምክፍፋል ክጥዕሞም ኣብ መንጎ እስላምን ክርስትያንን ጋግ ፈጢሮም፣ ክስታናይ ከይድሓርዶ፣ ክስታናይ ድሓረዶ ከይትበልዕ፣ ኣስላማይ ድሓረዶ ከይትበልዕ ተባሂሉ፣ ክስታናይ እንተኮይኑ ናይ ኣስላማይ ተበሊዑ ውጉዝ ከም ኣርዮስ እንዳተባሃለ፣ ክስታናይ እውን ናይ ኣስላማይ እንድሕር በሊዑ፣ እስላማይ ወይ ናይ ክስታናይ ተበሊዑ ከምኡ እንዳተባሃለ፣ ብልምዲ ክሳብ ኣቦታትና ዝመፀ ፊውዳላዊ ወይ መስፍናዊ ኣተሓሳስባ ነይሩ። እዚ ኣብ ዝኾነ ይኹን መሰረት ኣብ መፅሓፍ ቅዱስ ይኹን ኣብ ቁርኣን ወላ ሓንቲ ዝሰፈረ የለን። እቲ ምንታይ ሲ እግዚኣብሔር ወይ ኣላህ ንሓንቲ ጤል ወይ በጊዕ ኣስላማይ ገይሩ ይፈጠራን፣ ንሓንቲ ጤል ወይ በጊዕ ክስታነይቲ ገይሩ ኣይፈጠራን። ወዲ ሰብ ንኽንምገበን ተፈቒዱልና እዩ። ብኣገባብ ከዓ ተመጊብና ንኸይድ። ንዝኾነ ይኹን ሃይማኖት መፈላለዪ ግን ክንጥቀመለን ኣይንኽእልና። ግን ካበይ መፂእ እንተኢልና፣ ኮነ ኢልካ ብፀላእትና በቲ ድሑር ኣተሓሳስባ ኣብ ሕብረተሰብ ኣትዮም ንኽፈላልዩ ዝገበርዎ ነገር እዩ። ካብዚ ጀሚርና ንሕና ነዚ ኣበይና እዩ? ንኣብነት ኣብ መፅሓፍ ቅዱስ ካብ ክሳብ ተሪእናዮ ሃይማኖት ዘይብሉ ሓረዶ ይትብላዕ እንተዘይኮይኑ፣ ሃይማኖት ዘለዎ ሰብ ሓሪድዎ ከይትበልዕ ዝብል የለን። ኣብ ቁርኣን እውን ከምኡ። መን ደኣ ይምፅዎ እንተኢልና፣ እዞም ሕጂ ንሪኦም ዘለና ብጭቕ ብጭቕ ዝብሎም ሓድነት ህዝቢ ዘይቀጮም፣ ሰላም ናይ ህፃንን ናይ ደቂ ኣንስትዮን ናይ ህዝብን ዘይቀጮም ሰባት ነቲ ሕሱር ዕላምኦምን ረብሓኦምን ክብሉ ዘምፅዎ ምዃኑ ተረዲእና፣ ኣብ መንጎ እስላምን ክርስትያንን ብሕጊ መንግስቲ ኤርትራ ኣይኮነን ሓድነት ተፈጢሩ። ኣቦታትና ሸክ ኢብራሂም ሱልጣን፣ ወልደኣብ ወልደማርያም፣ ጅግና ዓብደልቃድር ከቢረ፣ ህዝቢ ኤርትራ ሓቢሩ ሓደ ኮይኑ ኣስላማይ ክስታናይ ከይበለ ኣንጻር ጸላእቱ መኪቱ ናጽነቱ ክጓናጸፍ ኣለዎ ኢሎም ስለ ዝመሃሩና፣ ንሕና እውን ቃል ኣያታትናን ኣቦታትናን ሒዝና ተቓሊስና ናጽነትና ዘምጸና። ኣብቲ ግዜ ብረታዊ ቃልሲ እውን ተጋዳላይ ናብ ሜዳ ወፂኡ ኣስላማይን ክስታናይን ከይፈላለ ብሓባር ተቓሊሱ፣ ብሓባር ተሰዊኡ፣ ብሓባር ኣብ ሓንቲ ጉድጓድ ተቐቢሉ፣ ጽንዓት ናይ ሓድነትና ደምን ዕፅምትን ከፊልና ዘምፀናዮ ሓድነት ስለ ዝኾነ፣ ኣሽንኳይ ዶ እዞም ሎቕመጥመጥ ዝብሉ ሸፋቱስ፣ ዋላ እኳ መንግስቲ ኤርትራ እዚ ሓድነት እዚ ከፍርሶ እንተዝፍትን ዝፈርስ ኣይኮነን። ምክንያቱ ህዝቢ ኤርትራ ጽኑዕ፣ ሓያል፣ ብሃይማኖት ዘይኣምን፣ ሓድነት ተቓሊሱ ናጽነቱ ዘምፀ ስለ ዝኾነ፣ ልዕሊ ኩሉ ከዓ መንግስትን ህዝብን ህዝባዊ ግንባር ከም መሪሕ ውድብ ከዓ ንክልቲኡ ሃይማኖታት ብግቡእ ሓቂፉ ተቓሊሱ ኣቃሊሱ ናብ ዓወት ዘምፀ ስለ ዝኾነ ዘሰክፍ ወላ ሓንቲ ነገር የብሉን። ግን ክትፈልጥዎ ዝግባኣኩም ሓደ ነገር ኣሎ። ናይ ፖለቲካ ስልጣን ክጭብጡ ህርፋን ዘለዎም ውልቀ ሰባት ብሽም እስልምና ክንግዱ ምዃኖም፣ ጽምኣት ዘለዎም ሰባት ብሽም ክርስትና ክንግዱ ምዃኖም፣ ብመገዲ እዚ ናብ ስልጣን ዘምፅኦም በቋራጭ መሲልዎም ኣብ መንጎ እዚ ክልተ ክቡር ህዝቢ እዚ ሽግር ክፈጥሩ ሰም ከየበሉ ለይትን መዓልትን ዝሰርሑ ሰባት ከም ዘለዉ ክትፈልጡ ኣለኩም። ነዚኣቶም ከዓ በቲ ግቡእ ሓድነታዊ ጽንዓትኩምን እምነትኩምን ክትምክትዎም ክትክእሉ ኣለኩም። ኣብ ኤርትራ ናይ ሃይማኖት ጸገም የለን። ንሕና ሃይማኖት ጸገም ኣለና ኣይኮናን ንብል። ንሕና ንምንባርና ዝጻብኡና ጸላእቲ ናይ ዓለም ኣለውና። ኤርትራ ከም ኤርትራ፣ ህዝቢ ኤርትራ ከም ኤርትራ፣ ከም ኤርትራዊ ኣብቲ ሃገር ከይቀውም፣ ሃገር ኤርትራ ከም ሃገር ንኸይትቀውም፣ ኣስላማይን ክርስትያናይን ከይፈላለየ ብሓባር ንመንነትና ዝህስስ ካብ ምንባር ናብ ዘይምንባር ዘሰጋገረና ጸላኢ ኣለና። ነዚ ጸላኢ እዚ ከዓ ብሓባር ኢና ክንምክቶ። ንክርስቲያን ምሒሩ ንእስላም ጥራይ ከጥፍእ ወይ ንእስላም ጥራይ ምሒሩ ንክርስቲያን ከጥፍእ ዘይኮነ፣ ብሓባር ንኩልና ኣብ ሓደጋ ዘውድቕ ጸላእቲ እዮም ዘለውና። ብሓባር ክንምክቶም ክንክእል ኣለና። ካልእ ልዕሊ ኩሉ ክንፈልጦ ሃይማኖት ናይ ውልቂ፣ ሃገር ናይ ሓባር። እዛ ኤርትራ እዚኣ ኩሎም እቶም ኤርትራውያን እዮም ዋጋ ከፊሎምላ። ነቲ ሓደ ለዓል ነቲ ሓደ ትሕት ትብሎ ሃገር ኣይኮነትን። ኩሎም ከዓ ብማዕረ ዝነብሩ ሃገር ክትፍጠር ክትክእል ኣለዋ። ነዚ ከዓ ቃልሲ ከድልየ እዩ፣ ፃዕሪ ከድልየ እዩ፣ ፅንዓት ከድልየ እዩ፣ ምፅማም ከድልየ እዩ፣ ትዕግስቲ ከድልየ እዩ፣ ትሕትና ከድልየ እዩ፣ ምክእኣል ምክብባር ከድልየ እዩ። ብዝኾነ ኣብ ግምት ከነእትዎ ዝግባአና እቲ ኤርትራ ተደኪናትሉ ዘላ ጂኦ ፖለቲክስ ንባዕሉ ግምት ከነእትዎ ኣለና። ባዕላ እታ ኤርትራ ትበሃል ሃገር ቆይማትሉ ዘላ መሬት ምስቲ ከባቢና ዘሎ ተኣፋፊ ምስኡ ግምት እናእተና ንዓና ሰላም ዝበልናስ ኣየናይ ምርጫ ናባና ዝግደፍ ጉዳይ። ስለዚ ፅባሕ እውን ኣሹ ማእከሎትን ካልኦት ፀገማት ክመፁ ኣለዎም። እዞም ፀገማት እዚኣቶም ሰብ ኢና፣ ህዝቢ ኢና፣ ክመፅእ እዩ። ከም ኣማፃፅኡ ከዓ ክንምክቶ ኣለና። ዝተረፈ ኣነ ሽግር ኣሎ ኢለ ይኣምን እየ። ሽግር ኣሎ ኢልኩም ትሓስቡ ሰባት ዘለኹም፣ እቲ ሽግር ኣብ ርእስኹም እዩ ዘሎ፣ ኣብ ህዝቢ ኤርትራ ኣይኮነን። ህዝቢ ኤርትራ ሽግሩ ካሊእ እዩ። ህዝቢ ኤርትራ ሽግሩ ካሊእ እዩ። ናይ ሃይማኖት ፀገም የብሉን ህዝቢ ኤርትራ። ናይ ሃይማኖት ፀገም ነይርዎ ተዝኸውን መሳጊድን ቤተክርስትያናትን ናይ ኤርትራ ብሓባር ኣይምነበራን። ተዋሲቡ ዝነብር ህዝቢ፣ ተዋሊዱ ዝነብር ህዝቢ። ስለዚ ነዚ ህዝቢ እዚ ሰላሙ ንምዝራግ፣ በቲ ዝዘረግዎ ሰላም ከዓ ናይ ስልጣን ፅምኣቶም ክረጋግፁ ዝደልዩ ኣዝዮም ድሑራት ዝኾኑ ሰባት ስለ ዘለዉ ነዚኦም ከተለልይዎም ኣለኩም። ግቡእ መልስቶም ከዓ ክትህብዎም ኣለኩም። ካልእ ትቃወሙ ትኽእሉ፣ ኮምፕሌን ክትገብሩ ትኽእሉ፣ ጉድለት ኣሎ ክትብል ከም ኤርትራዊ ኣብ ኤርትራዊ ኣጀንዳ መሰል። ግን ንሃገር ኤርትራ ንህዝቢ ኤርትራ ብዘርብሕ ክትገብርዎ ክትክእሉ ኣለኩም። ንኻልኦት ኣገልግሎት ክውዕል የብሉን። ኣብ ኤርትራ ፀገም እንተሎ ንኤርትራውያን ዝምልከት እምበር ንወያነ ኣይኮነን። ወያነ ናይ ዲሞክራሲ መምህር ኮይኑ ክመፅእ ኣይክእልን እዩ። ኢ ዲሞክራቲክ እዩ ወያነ። ካብ ወያነ ንላዕሊ ኣምባገነን፣ ዲክታቶር፣ ውልቀ መላኺ፣ ጨፍላቂ፣ ቀታሊ ስርዓት የለን ኣብዛ ዓለም። ወያነ ናይ ዲሞክራሲ መምህር ኮይኑ ክመፅእ ኣይክእልን እዩ። ሓደ ሌባ መምህር ሓደ ሌባ ተምሃራይ ስርቂ ጌጋ ኢሉ ክምህሮ ኣይክእልን እዩ። መጀመርያ እቲ መምህር ስርቂ ጌጋ ምዃን ባዕሉ ስርቂ ደው ከብል ክኽእል ኣለዎ። ስለዚ ዘለኩም ፀገም ኣብ ኤርትራዊ መድረክ ፍትሕዎ፣ ብኤርትራዊ ኣጀንዳ ፍትሕዎ፣ ነንሕድሕድኩም ይህን ምሂን ተባሃሉ። ካብ ዝወፅኣ ግን ጠላትና መገዲ ነቓዕ ረኺቦም ነቲ ዝደልይዎ ጥምኣት ንኸየርዊ ብሓባር ደው ክንብል ክንክእል ኣለና እምበር ኤርትራ ሃገር እያ። ይንኣስ ዕበ መዓት ኮምፕሌን ከጋጥም ይኽእል። ናብ ሙሉእ ብዛዕባ ሃገር ኢና ንዛረብ ዘለና ሄኖክ፣ ሓቂ ብዛዕባ ሃገር ኢና ንዛረብ ዘለና። ብዛዕባ ሓንቲ ስድራ ቤት፣ ብዛዕባ ክልተ ኣሕዋት ኣይኮናን። ብዛዕባ ሓንቲ ሃገር ኢና ንዛረብ። ኣብዛ ሃገር እዚኣ ከባቢ 5-6 ሚልዮን ህዝቢ ኣሎ። 5-6 ሚልዮን ኣተሓሳስባ ኣለዎ። ብዙሕ ድሌታትን ህርፋንን ኣሎ። ስለዚ ነዚ ብኣገባብ ክንመሓደረሉ ኣለና። ስለዚ ኣነ ኣይርዳእንን እዩ። ሓንቲ ግን ክነግረኩም፣ እዛ ትማሊ ናይ ኣድያ ዝበሃል ቤት ትምህርቲ ከምዚ ኮይኑ ተባሂሉ፣ ኣብ ኤርትራ ብዙሓት ኣለዋ። ከምኣ ዓይነት ቤት ትምህርቲ ጃልያ ትበሃል ነይራ። በቲ ካሪክለም ናይ ኤርትራ ትመሓደር ኣላ። ካልኦት ንዓኣን ዝመስላ ኣብ ከረን ኣብ ባፅዕ መዓት ኣለዋ። ንምንታይ እዚኣተን ደኣ ኣብቲ ሰልፊ ዘይኣተዋ፣ ኣብቲ ዓመፅ ዘይኣተዋ? እንታይ ስለ ዝኾነ እየን? እቲ ዝገርም ነገር መዓት ብመንፈሳውያን ዝመሓደራ ቤት ትምህርትታት ነይራና። ንኣብነት ኣነ ብቐረባ ዝፈልጦ ከባቢ ናይ መንደፈራ ዝነበረት ቤት ትምህርቲ ኣላ። ሙሉእ ብሙሉእ ብካሪክለም መንግስቲ ኤርትራ ንክትመሓደር ተገይሩ ወይ ብኡ ንክትክተል ንክመሃሩ ወይ ቤት ትምህርቶም ብከምኡ ከመሓድርዋ ተገይሩ። ግን ተቃውሞታት ኣይሰማዕናን። ስለምንታይ? ስለምንታይ ነዚኣ መፅእ ኣሎ? መን እዮም ከደምፅዎ ዘለዉ? ንምንታይ ረብሓ ኸ ክንፈልጥ ኣለና። ንእስላማይ ኣይጠቅም፣ ንክርስቲያናይ ኣይጠቅም፣ ንኤርትራ ኣይጠቅምን እዩ። ዝጠቕመና ብሓባር ከዳንየና ዝኽእል ሕጊ ተኸቲልና ዝኸድና ጥራይ። ኣነ ዘድልየኒ እምነት ክኽተል ኣብ ገዛይ ክገብር እኽእል እየ፣ ኣብ ቤተክርስትያነይ ክገብር እኽእል እየ። እስላማይ ሓወይ ከዓ መሰሉ እዩ ኣብ መስጊዱን ኣብ ገዝኡን ድላዩ ክገብር። ከማይ ኩን ኢሉ ንኻልእ ከገድድ ግን ኣይክእልን እዩ። ከማይ ግበር ኢለ ከዓ ኣነ ንኻልእ ከገድድ ኣይክእልን። እዚ ማለት ከዓ ናይ ውልቀ ሰባት ነፃነት ምግፋፍ ማለት እዩ። ከምኡ እዩ። ሓራይ፣ እዚ ምናልባት፣ እቲ ዕድል ኣብ መወዳእታ ስለ ዝኾነ ንዓኻ እየ ክበካ ትብሎ ነገር ተለካ ቅድሚ ምውዳእና፣ ምኽንያቱ ከምዚ ድብለካ ሃንደበት እውን ስለ ዝዓደምኩኻ ደዳለኽዎ ሕቶታት እዚአን እየን ዝመስላ፣ ግን እተረፈ ዕድል ንዓኻ ክበካ፣ ብወገነይ ወዲኤ ኣለኹ፣ ሓርጨይ ወዲኤ ማለት እዩ። እዚአን እየን ዝመስላ እተን ሎሚ ምሸት ደዳለናየን ማለት ግን ኣብ ዝሓለፈ መደበይ ነጊረካ ነይረ። ወያነሲ ኣብ ማውትና እዩ ዘሎ። ምናልባት እዚ ቃል እዚ ንታሪክ ክኸውን ፈቲኹም ጸሊእኹም ወያነ ናብ ኤርትራ እዩ ዝሃድም ኢለኩም እየ ኣነ ቅድሚ ሕጂ። ኢሉ ንመንግስቲ ኤርትራ እስኪ፣ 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 ወጣባ ይቆራረጽ። ኣብ ኤርትራ ከሳፍሕ፣ እስኪ ኣብ መቐለ ከሳፍሕ። ድገማ፣ ድገማ፣ ወያነ ኢልካ፣ ምኽንያቱ ተቆሪጹ ጸኒሑ። ወቅድሚ ሕጂ ከም ዝነገርኩኹም ሲ፣ ኣለኹ ድየ? እወ፣ ኣለኻ፣ ኣለኻ፣ ሕጂ ቀጽል፣ ቀጽል። እወ። ወያነ ፈትዩ ጸሊኡ ናብ ኤርትራ እዩ ዝሃድም ኢለኩም ኣለኹ። ሕጂ እንታይ ማለት እዩ ወጣባ ትብሉ ትኾኑ፣ ግን ብኩሉ ወግዓዊ ኩነታት ተዳ፣ እቲ ወግዓዊ ኩነታት ኣብ ባይታ ዘሎ ሓቂ ተሪኢኹሞ ንሱ እዩ እቲ ሓቂ። ምኽንያቱ ወያነ እንተኸይሉ ንመንግስቲ ኤርትራ ኣውዲቑ ዓባይ ትግራይ ክፈጥር፣ ኣስመራን ከበሳን ዝጠቕለለት ትግራይ ክፈጥር እንተዘይ ክኢሉ ከዓ ናብ ኤርትራ እዩ ዝሃድም። ካልእ ወላ ሓንቲ ኣማራፂ የብሎምን። እቲ ኣልተርናቲቭ ንሱ እዩ። ስዒሮም ተሳዒሮም ናብ ኤርትራ እዮም ዝሃድሙ። ኣብዚ እዋን እዚ ግን ወያነ ኣብ ማውትና ኣብሉ ኣለዉ። ሎሚ ንኢትዮጵያ ክመርሕዋ ኣይከኣሉን። ከምቲ ቅድሚ ሕጂ ንኢትዮጵያ ብታህዲድን ብማእሰርትን ብምቕታልን ኣብ ተቃውሞ ናይ ኦሮሞ ይኹን ናይ ኣምሓራ ናይ ካልእ ህዝብታት ናይ ኢትዮጵያ ጸጥ ለጥ ከብልዎ ኣይከኣሉን። ኩሉ ኣብ ኢትዮጵያ ዘሎ ኩነታት ካብ ቁጽጽሮም ወጻእ እንዳኾነ ይኸይድ ኣሎ። ስለዚ ወያነ እቲ ናይ መጨረሻ ተስፋ ምቑራጽ ርእይዎ ኣለዉ። ብሰንኩ እዛ ትማሊ ኣብ ኣስመራ ዝተፈጸመት ብድሕሪት እውን ካልእ ኢድ ዘለዋ ነገር፣ ንወያነ ከምዚ ዳስ ሓውያ ዓይነት እዩ ተፈጢሩ። በቃ ህዝቢ ኤርትራ ተበጊሱ እታ ዝገበርናያ ነገር ሙቭመንት ተጀሚራ፣ ስለዚ መንግስቲ የለን፣ በዚ ከዓ ገለ ክንገብር ኢና ተባሂሉ ክንደይ ዳንኬራ ብናይ ቴሌቪዥን ኢትዮጵያ ዜናታት፣ ካልኦት ዋላ ብኢንተርነት ብገለ ርኢና ኢና። ቀንዲ ናይ ጉዳይ እዚ ዋና ወያነ ኮይኑ ክዛረብ ርኢና ኢና። ቀንዲ ናይዚ ሽግር እዚ ዋና ወያነ ኮይኑ ክዛረብ ርኢና ኢና። ስለዚ ኣብ መጨረሻ ወያነ ናይ ኣማውትን ዕላምኡ እዩ ዝገብር ዘሎ። ተተኻእለ ኣብ ኤርትራ ዳዕዋ ጌርካ ዕግርግር ፈጢርካ ነቲ ህዝቢ ከም ዘይመሓደር ጌርካ ከም ዝዕምፅ ጌርካ ኣብታ ዘይተርፍ ናይ ትግራይ ትግርኝ ገለ ምእታው ከምዚ ተጫማለቐ ኣተሓሳስባ ሒዙ ስለ ዝኸይድ ስርዓት እዚ ኩሉ ኣብዚ መድረኽ እዚ ኣብዚ ዘለናዮ ኣዝዩ ተኣፋፊ መድረኽ፣ ኣብዚ ሕጂ ዘለናዮ ኣዝዩ ኮምፕሊኬትድ ዝኾነ መድረኽ ዓይንኹም ቋሕ ኣቢልኩም ክንኣስ ትዕበ ዝግበር ምንቅስቃሳት ካበይ ይነቕሉ፣ ንመን ይሃርሙ፣ ስለምንታይ ከ ዝብል ሕቶ ኣምፂኹም ክትፍትሽዎ ኣለኩም። እቲ ቀንዲ መበገሲ ወያነ እዩ። ንምንታይ ዕላማ? ነብሱ ንምድሓን። ስለምንታይ? ወያነ ክጠፍኡን ክድሕኑን ሕጂ እውን ኣብ ኤርትራ እዮም ዝምርኮሱ። ምናልባት ናይዚ ትርጉም እዚ ከም ዝሕቡ ውጋእ ክኾነኩም ይኸውን፣ ግን ኣብ ቀረባ ግዜ በሪሁ ክረኣየኩም እዩ። እዚ ስርዓት እዚ ንሕና ኢና ትንፋስ ሰኺዕና 4 ኪሎ ቤተ መንግስቲ እቲናዮ። ኣብ መጨረሻ እታ ንሕና ዝሃብናዮ ትንፋስ ኢንፊጅን ስሒብና ድማ ካብ ህሉ ናብ ጥፉእ ነእትዎ ንሕና ስለ ዝኾንና መጨረሽኡ ታሪክ ናይ ወያነ ኣብ ሜዳ ኤርትራ እዩ ዝቕበር። ታሪክ ናይ ወያነ ኣብ ሜዳ ኤርትራ እዩ ዝቕበር። ኣብ በረኻታት ኤርትራ እዩ ዝቕበር። እዚ ጽባሕ ክኸውን እዩ፣ ክትርእይዎ ኢኹም። ስለዚ ቋሕ ኢልኩም ዓይንኹም ጠምቱ። ወያነ ኣብ መንቀራቕሮ ኣትዩ ከም ዘሎ እዚ ናይ ትማሊ ፍጻመታት ርኢና ኣለና። ወያነ ኣብ ኢትዮጵያ ዘሎ ፖለቲካዊ ሽግር ኣብ ክንዲ ዝፈትሕ ካብ ኤርትራ ካልእ ጸገም መፍትሒ ክኾነሉ ይጽበ ኣሎ። ክኸውን ድዩ ኣይከውንን ድዩ ካልእ ኣርእስቲ እዩ። ንሕና ኣተሓሕዛና ኣለና፣ ኣካይዳና ኣለና፣ ብኸመይ ንጥምቶ ንዓና ዝምልከት ጉዳይ እዩ። ግን ንሓላማይ ኣይትሕለም ስለ ዘይትብሎ፣ ነቶም ተስፈኛታት ዝለኣኾም ዕሱባት ናይ ደላር ከዓ ኣይትተስፈዉ ስለ ዘይትብሎም፣ በቲ እንክሓልሙ በቲ እንክትስፈዉ፣ ኤርትራ ግን ብክልተ እግራ ደው ኢላ ንጸላእታ ኣምኪና ኣብ ሰዊዳትሉ ደረጃ፣ እዚ ናይ ትማሊ ብጭቕታ ለውጢ ከምጽእ ኢሎም ዝሓስቡ እንድሕር ኮይኖም፣ ሕጂ እውን ደናቑር ኢና ንብሎም። ህዝቢ ኤርትራ ሓድነት ክሓሉ ኣብ ትሕቲ ዝኾነ ይኹን ኩነታት፣ ኣብ ትሕቲ ዝኾነ ይኹን ስምዒታት፣ ኣብ ትሕቲ ዝኾነ ይኹን እምነታት ሓድነትካ እዩ ሓይልኻ። እዚ ወደሓንካ። ኣንርኸብ። ኣዝየ የመስግነካ ክቡር ወዲ ጣባ። ናይ ብሓቂ እየ ድብለካ ኩሉ ግዜ ከምቲ ድብሎ ኣነ መድፍዕ ጸላእቱ እየ ድብለካ። ናተይ እዚ ግን ናተይ ብርዒ እዩ። ወዲ ጣባ እዮም ድብሉካ፣ እዚ መድፍዕ ጸላእቱ እየ ድብል ኣነ ብናተይ። ምኽንያቱ ኩሉ ግዜ እዚ ንሪኦ ዘለና ሓሳዊ ዓለም ብመን ይርዕድ ካበይ ይብገስ ንገዛ ርእሱ እውን ተራ ስለ ዘለዎ፣ ካብቶም ዓቢ ታራ ዘበርከት ካብዚ ሚድያ እውን ስለ ዝኾንካ፣ ኣነ ሕጂ እውን በዚ ናይ ሎሚ ምሸት ኣይከበቅዕን እየ። ሰንበት ሰንበት ሃለው ምባል ኣይገድፍን እየን። ብዝያዳ ብፍላይ እዚ ናይ ወያነ ህልው ኩነታት እንታይ ይመስል እውን ሓደ መዓልቲ ክዕድመካ መደብ ገይረ ኣለኹ። ንሎሚ በቲ ድሃብካና ብገዛእ ድኻምካ፣ ድኻምካ ከይጸብጸብካ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕካ ይቐንየለይ። እንታይ መሲሉካ ሄኖክ? ኣለኹ ድየ? እወ፣ ኣለኻ፣ ኣለኻ። ቀደም ኢሎም ኸዓ ሰንበት እንዲ ጆክ ነጊርናኩም ክንከይድ። ኣራይ። ቀደም ኣብዚ ኣስመራ ደርጊ ዋላ ሃይለ ስላሴ ከሎሲ ብዙሕ ናይ ፋይቶት ስራሕ እዩ ዝስራሕ ነይሩ፣ ሓቀይ ዶ? ሕጂ ኣመንዝራ ነይረን ደቂ ኣንስትዮ ኣብዚ ገዛ ብርሃኑ ገለ ዝበሃል ብልምዲ ኣስመራ። እቲ ሓንቲ ብጣዕሚ ጽብቕቲ እያ፣ ቆንጆ እያ። እቲ ሓንቲ ከዓ ከምዚ ኸማይ ቁሩብ መልክዕ ዝጎደላ እየን ነይረን። ሕጂ እታ ቆንጆ ኩሉ ግዜ ቆንጆ ኩሉ ስለ ዝሃርፋ ዕዳጋ ዕሙር እዩ ነይሩ። እቲ ሓንቲ ግን ጸሚዋ እያ ትሓድር ምስኪነይቲ፣ መልክዓት ከምዚ ናተይ ኮይኑ። ሕጂ ንግሆ ምስ ተስአ እታ ንዓይ ትመስል እታ ክፍእቲ ንግሆ ትስእ ኢላ፣ እዚ ኣላሁ ኣክበር ከሎ ለይቲ ማለት እያ። ሕጂ ስራሕ እያ ትሓድር ኩሉ ግዜ ቢዚ እያ። ንግሆ ትስእ እታ ሓንቲ፣ ሙዚቃ ትውልዕ ትርብሾ እቲ ከባቢ ኩሉ ግዜ። እቲኣ ኸዓ ተርፍድ ደኺማ ስለ ዝሓደረት ኣብ ስራሕ ገለ ስጋዕ 6 7 8 ተርፍድ እሞ፣ ሕጂ እቲኣ ምትሳእ ምስ ኣበየታ እንታይ ኢላ ኣሽሙር ትዛረባ? ኩልና ንሽርሙጥ እሞ ኣንጊህና ንትስእ ኣይከማኽን ትብላ። ሕጂ እንታይ ማለት እዩ? ኩልና ንትንኩል፣ ሓቂ ኩልና ንሓስብ ኢና። ምኽንያቱ፣ ሰውራ ገድሊ ትግራይ ሲ፣ ሰውራ ገድሊ ትግራይ፣ እቲ ሰውራ ዝብል ኣምር ከማን ካብ ኤርትራውያን እዩ ተማሂርዎ። ግደፎ እቲ ዳሕራይ ሰውራ ኤርትራ የዕንጊልዎም፣ ኣሰልጢንዎም፣ ሓጊዝዎም፣ ሓንጊርዎም፣ ተዋጊእሎም፣ ከቢድ ብረቱ ኣዲስ ኣበባ ኣትዩ ንብሎ፣ እዚ ኩሉ ገዲፍና ማለት እዩ። እቲ ሰውራ ከም ዘሎን ብሰውራ መሰሎም ክሕልውን ከምፁን ምዃኖም ብግቡእ ዓይኒ ዘንቅሖም ህዝቢ ኤርትራ እዩ ወይ ሰውራ ኤርትራ እዩ። ስለዚ ደዕበኻያ ከልቢ ኣብ መጨረሻ ጸላኢኻ ኮይኑ እንድሕር ክነኽሰካ መጺሲ፣ ከመይ ጌርካ ከም ደዕበኻዮ ስለ ትፈልጥ ነቲ ከልቢ ከመይ ጌርካ ከም ትቐትሎ ኸዓ ኣይጠፍኣካን። ስለዚ እዚ ስርዓት እዚ ንሱ ዝኣመነ ኣሚኑ፣ ምዕራባውያን ዶ ገለ ኣሚኑ፣ ቅልጥመይ ሎሚ ኮይኑ ኢሉ ክዕንድር ርኢና ኣብዚ 20 ዓመት። ግን ከመይ ጌርና ሰላሕ ኢልና ከም ንቐትሎ ከዓኒ ግዜ ወሲድና ከዓ መንግስትና ብግቡእ ኣረዲእና ኣሎ። ዓቕልን ትዕግስትን እዩ ዘድልዮ ወያነ። ዓቕልን ትዕግስትን ከዓ ኣብ መጨረሻ ምዕራፍ ኣብፅሕዎ ኣሎ ንወያነ። ድሕሪ ሕጂ ምእንቲ ወያነ ካብ ስልጣን ክእለ ኣሽንኳይዶ ኤርትራዊ ዜጋ ኣብቲ ዶብ ትነብር ዋና ዘይብላ ኤርትራዊት ኣረጊት ኣድጊ ከማን ክትስዋእ የብላን። ዝወደሓንኩም ብሩኽ ሰንበት ንኹልኹም ኣይትሕመቑ። እቲ ግዜ ኣክል ኣሎ። ኩሉ ነበረያ ነበረ ክቕየር እዩ ኩሉ። እዞም ሕጂ ሽም ቀይሮም ኣብ ዝተፈላለየ ቦታ ንዓኹም መሲሎም ዘደናግሩ ዘለዉ ጽባሕ እውን ናይ ለውጢ ሃዋርያ ኮይኖም ኣብ ጎንኹም ክመፁ ምዃኖም ክትፈልጥዎም ኣለኩም። ምክንያቱ ብክልተ መልሓስ ምንባር ዝለመዱ ስለ ዝኾኑ እሞ ኣይንሕማቕ። ኣጆኹም ኣጆና ኤርትራውያን፣ ኤርትራ ናይ ደቅና ንክትከውን ክንሓስብ ክንክእል ኣለና። ወዲ ሰብ ሰሪሑ፣ ርሂፁ፣ ፅዒሩ ንብረት ይገብር፣ ገዛ ሰርሕ ንመን? ንደቁ እዩ። ንውላዱ እዩ። ንውላዱ ከውርስ፣ ንደቁ ኣብ ጥራይ ጎልጎል ከይገድፍ እዩ። ሃገር ከዓ ከምኡ እያ። እዛ ንሕልዋ ንብላ ዘለና ንፅባሕ ንወለዶታት ትኸውን። እዞም ተሰዲዶም ዘለዉ ደቅና ንሕና እኳ ክንደይና ኣይገይንምለስ። እዞም ተሰዲዶም ዘለዉ መንነቶም ነጥፎም ዘለና ውላድና ተኣኻኺቦም ዓዲ ኣለና እንዳቦና ኢሎም ንክምለሱ እዩ። ንዕኦም ንኸነውርስ እዩ። ትኒሕካ ተሓቦ። ኢትዮጵያ ትበሃል ሃገር እንተ ደኣ ክትነብር ኮይና፣ እዛ ዓለም ኤርትራ ትበሃል ሃገር ዘይትነብረሉ ምኽንያት ስለምንታይ? ኣሜሪካ ትበሃል ግደፎ፣ የመን ኣይብልኒ ኣነ። ኣሜሪካ ትበሃል ኣብዛ ዓለም ኣላ፣ ኤርትራ ትበሃል ከ ኣብዛ ዓለም ክትህሉ ትኽእል እያ። ክትህሉ ከ ኣለዋ። ፍልልየን ናይ ምርካብን ምስኣንን ክኸውን ይኽእል ይኸውን። ግን ስለምንታይ ዘይንነብር? ክንነብር ስለምንታይ ዘይንነብር? ንክንነብር ተፈጢርና እንዲና። መን እዩ ንክንነብር ዝህበናን ዝኸልኣናን? ትሕቶ ንሱ እዩ። ናይ ፖለቲካ ሰባት ካልእ ትርጉሞ ኮነ ኣነ እቲ ናይ ምንባር ዘይምንባር ሕቶ ጥራይ ክሪኦ ዘለኹ እዩ። ስለዚ ናይ ምንባርና ሕቶ ኣይተመለሰን። መን እዩ ዝምልሶ? ንሕና። እንታይ ምስ ኮና? ሓደ ምስ ኮና። ብሩክ ሰንበት፣ ይቐኒየለይ ኩልኩም። Thank you. Thank you ድማ ገለገለ ኣሉታዊ ፅሕፈት ትፅሕፉ ነርኩም ኣብ ፕራይቨት፣ ኣብ I mean ሪኦ ነይረ እዚ። ኮሜንት። ብዙሕ ዘቐይም ኣይኮነን። ምክንያቱ እቶም ዕረ ዝጠዓመኩም ኤርትራ ሓራ ወፂያት ሉዓላዊት ሃገር ኮይና 27 ዓመት ከማን ገይራ፣ ኤርትራ ጓል 27 ዓመት ኮይና። ስለዚ ምጽኣተ ዓለም ዝበሃል ኣሎ ይብሉና እዮም ኣብ መጽሓፍ፣ ኣብ መንፈሳዊ ትምህርቲ። ምጽኣተ ዓለም እንድሕር ኣሎ ኮይኑ ኤርትራ ከዓ ስጋዓት ምጽኣተ ዓለም ማዕረ ምዘን ኩለን ሃገራት ክትጸንሕ ምዃና ክንፈልጥ ክንክእል ኣለና። ድሕሪ ሕጂ ነጻነት ኤርትራን ሓድነት ኤርትራን ክቆናጽብ ወይ ክቆጽ ዝመጽእ ሓይሊ ኣይክህሉን እዩ። ማይክ ፍሪ ይቐኒየለይ። Thank you. ኣዝየ የመስግነካ መምህር ወዲ ጣባ። ኣነ እውን ደጊመ ደጋጊመ ሕጂ እውን ብስመይን ብስም እዚ ኣብዚ ቅድመና ዘሎ ህዝቢ ብዛዕባ ጽቡቕ ኤርትራ ዝደሊ ፍጭም ዝብል ዘሎ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕካ። የቐኒየለይ፣ ደጊመ ደጋጊመ የቐኒየለይ። ኣብ ካልእ መድረኽ ክሳዕ ንራኸብ የቐኒየለይ። Thank you. You're welcome. You're welcome. ሕራይ ሙዑታት፣ ደቂ ሙዑታት፣ ደቂ ሓደ ልቢ ኣዚና ነመስግኖ ንብጻይና ወዲ ጣባ ስለቲ ሃብታም ተመክርኡ፣ ስለቲ ሰፊሕ መግለጺኡ ብስምና ብስም ኩሉ ከዓ ነመስግኖ። ሕራይ ኣነ እውን ቅድሚ ምዕጻወይ ኩሉ ግዜ እንታይ ኢና ክንገብር? እዚ ወዲ ጣባ ንዓና ክበና ዝጸንሐ ከምቲ ዝበሎ ሰብ ተፈጢሩ ንዓይ ኣይብልኒ ንውላደይ ድብል ከምዚ ወዲ ጣባ ድበሎ። ንመን ክንብል ኣለና ንሕና ኸ? ንደቅና። ኣብ ሓደ ኣኼባሲ ካብ ሓደ ዓርኮና ዝሰማዕናያ እንድያ ዋላ ካብቶም ሓለፍትና እንታይ ኢሉ መስለካ? ንሕናሲ ክንድዚ ዓመት ጌርና ኣገልግሎት ከምዚ ኮይኑ መሪርና መዓስ ክሓልፈልና ኢሉ ሓቲትዎ ኢሳያስ ኣፈወርቂ። ክንደይ ወዲ ክንደይ ኢኻ ኢልዎስ ወዲ 30 ኢልዎ። ንስኻን ደቅኻን ተርክብሉ ዲኹም ኣይተርክብሉን ኣላሁ ኣዕለም። ነቲ ምዕባለ ማለት ነቲ ደቂስካ ምብላዕ ማለት እዩ። ኣነ ንስኻን ኣይነርክበሉና ዝቕበጾ ኢልዎ። እንታይ ክንከውን ኣለና ኢሉ? ሞባእ ክንከውን ኣለና ነዚ ሃገር እዩ። ኣነ ንስኻ እንተኸፊልና ብድሕሬና ዘሎ ዕድለኛ እንተኾይኑ ኣጣጢሕናሉ ክንጸንሕ ኢና ኢሉ። እዚ ናተይ ናትካ ንስኻ ወዲ 30 ዘለኻ ዕድመ ኣነ ወዲ ስሳታት ዘለኹ ዕድመ ግን ኣይንረኽቦን ኢና ኢልዎ። ሕጂ ኩሉ ግዜ እንታይ ኢና ክንግምግም ንሕና? እዚኦም ኣቦታትና ድሓልፉ ዘለዉ ንሕና እውን ናብኦም ንትክእ ኢና ዘለና በቲ ዕድመ ደረጃ ብተፈጥሮ። ኩሉ ግዜ እንታይ ክንገብር ኣለና? ንሕና ተተኪእና ኸ ከምዞም ንብሎም ዘለና ኣብ ፍርናሽ ብሕልሚ ዲና ክንድቅሲ? ነቲ ዝመጽእ ዘሎ ወለዶ ፍርናሽ ክነጣጣሓሉ ኢና ክንጽዕር። እቲ ምርጫ ንደቀይ እንድሕር ኮይኑ ናትናን ናትኩምን ካ ሕጂ ኸ ትውፊት ዝበሃል ኣሎ፣ ምውፋይ ዝበሃል ኣሎ። እንቶ በቲ ዘለና ጸጋታት ምትኳስ ማለት እዩ። ሰማይ ጠቀስ ፐላሶ ደይተሰርሐ ደይኮነ፣ ሰማይ ጠቀስ ፐላሶ ኣብ ርእስኻ ምስራሕ እዩ ደሎ እቲ ዘመንና። ብህቦብላ ደዓኑ ገዛውቶም ንሪኦ ኣለና። መስማር ገይሮም ስራሕ ስራሕ ኣቢሎም ብህቦብላ ጠፊእና፣ ባርዕ ጠፊእና ብሉ ኣለዉ። ንሕና ኸ ንሳቶም ብኣምላኽ ክወርዶም ከሎ ኣባና ደውርድዎ ዘለዉ ከምዘን ድኻታት ሃገራት ከትብል ሕጂ። ኣብዚ ሕጂ ንሕና እንታይ ክንገብር ኣለና? ኩሉ ግዜ ነፍሲ ወከፍ ሰብ ንነፍሱ ኢሉ ድቃለስ ሰብ፣ ንገዛእ ርእሱ ኢሉ መስዋእቲ ድኸፍል ሰብ። መስዋእቲ ክንብል ከለና ሕጂ ማሕበራዊ ጉዳይ ዋላ ንገዛእ ርእስኻ ሕጂ እቲ ኩሉ ከርተት 8 ሰዓት 10 ሰዓት ንነብስኻ ኢልካ ኢኻ ትስዋእ። ብድሕሪኡ ዘለኸ እተን ዝበላዕኻ ዝሰራሕኻየን ምብላዕ ድበሃል ኢሉ ንፅባሕ ድበሃል ካን ነቲ ድወፅእ በሎ ዶ ንወደይ ከ እንታይ ክገድፈሉ፣ ንጓለይ ከ እንታይ ክገድፈላ? ሕጂ እዞም ኩሎም ደቅና ብሕጂ ድውለዱን ተወልዱን ዘለዉ እንታይ ክንገድፈሎም? ብልፅግትን ምጭውትን ቅርፅፅትን ኤርትራ ክንገድፈሎም እንድሕር ኮይና እንታይ ክንገብር ኣለና? ኣብ ሓደ ኣካል ምስማር እዩ። ዝሓበረ ሓፋሽ እንታይ ይገብር? ዋላ እምባ ይደፍርስ። ዝሓበረ ሓፋሽ እንታይ ይገብር? መግዛእቲ ባርነት ጸልማት ቀንጢጡ 1991 ብርሃን ደልብስ ኣብ ኤርትራ ኸኣ እዚ ስለ ዝሓበሩ እዮም ኣቦታትና። ከምዚ ሕጂ ድብልዎ ዘለዉ ቆይናን ወዲ ቆይናን ጭንቋል ወዲ ጭንቋል ስቕ ኢላ ብዛዕባ ሃይማኖት ዶ ብዛዕባ ኣብ ደድሕሻ ሰፊራ ማለት እዩ። ኣብ ደድሕሻ ሰፊራ ገለ ጻድቕ ክትመስል ገለ ነቢ ክትመስል ትዕንድር ደላ ከምኡ ይኮነን እቲ ሓቂ። ሃይማኖት መምኽኔታ ኣይኮነን ኣብ ኤርትራ። ዓሌት ኣውራጃ መምኽኔታ ኣይኮነን። ወገነይ ወገንካ መምኽኔታ ኣይኮነን። እዚ ኣይሰርሕን እዩ። ንምንታይ እንድሕር ኢልና ከምዚ ወጣ ኣባ ድብሎ እዞም መምሃራን ውድብና ውድብ ህዝባዊ ግንባር ኩሎም ዝበዝሑ ካብ ደገ እዮም ኮይኖም። ነዚ ኣነ ንስኹም ደለናዮ ፈላሶ ቅድሜና ከይተወለድና ከለና ፈልጥዎ። ነዚ ንድቅሶ ዘለና ፍርናሽ ወዲ ፍርናሽ ቀደም ንሕና ከይተወለድና ፈልጥዎ። እዚኦም ከምኡ ዝፈልጥዎ እንታይ እዮም ክገብሩ ከይዶም ካብዚ? ከምዚ ናተይ ናትኩም ደኣ ንሕና ካብኡ ንመፅእ፣ እሶም ከዓ ካብዚ ከይዶም። ንሳቶም ነቲ ፖለቲካዊ ተረዲኦም እዮም ከይዶም። ንሕና ከዓ ንፖለቲካዊ ከይተረዳእና ንኸብድና ጥራይ ክንብል መፂና። ከምዚ ደርሆ ኣብ ገዛ ውዒላስ ማይ ክሃርም ከሎ ንደገ ትወፅእ። ንሕና ከዓ ንናፅነት ክብሉ ኣቦታትና ካብዚ ከይዶም ናፅነት ምስ ሃቡና ከዓስ ናብቲ እሶም ዝነበርዎ ከዓ ንሕና መፂና። ማይ ምስ ዝሓለ ማለት እዩ። ማይ እናሃረመ እሳቶም ከይዶም፣ ንሕና ከዓ ማይ ምስ ጸሓየ መፂና። ግን ከ ድንክል በለ እምበር ናይ ተኻዕወ ሕጂ እውን ተሪፍና ዘሎ እንታይ እዩ? ሓደ ኣካል ምዃን ማለት እዩ። ኣብዚ ዲያስፖራ ብፍላይ ኣብዚ ሜድያ ፀቒጠ ኣነ ክዛረበኩም፣ እዚ ሜድያ እንታይ እዩ? ንፋስ ማዕበል እዩ። ኩሉ ኣብዚ ዘሎ ብስሙ ደይስሙ ኣትዩ ኩሉ ኤርትራዊ ከይመስለኩም፣ ኩሉ ሓላይ ኤርትራ ከይመስለኩም፣ ኩሉ ዝተቃዋሚ እየ ዶ ኣነ ከምዚ እየ ዶ ወዲ ዓዲ ክስተ እየ ዶ ወዲ ዓዲ ክስተ እየ ዶ ድብል ከምኡ ከይመስለኩም። ብምሉኡ እዚ ኣንጻር ህዝቢ ኤርትራን ሃገረ ኤርትራን ዝጓዓዝ ኣሎ። ንዓና መሲሎም እዮም ግን ኣጋጣሚ እቲ ቋንቋ ዝበሃል ንዓና ስለ ዝመሳሰል ጓሶትና ሓረስቶት ርባዕና ምሳና እውን ነይሮም እዮም። ሸቃሎና ምሳና እውን ነይሮም እዮም። እዚኦም ሕጂ እቲ ላህጃ ናትና ክዛረቡ ባህሪ እዩ። ላህጃ ናይ ዓንሰባ ዶ፣ ላህጃ ናይ ሰራየ ዶ፣ ላህጃ ናይ ኮሎግዛይ ዶ፣ ላህጃ ናይ ምንዓመር ክዛረቡ ባህሪ እዩ። ኩሉ ግዜ ንሕና ክነቕልበሉ ዝግባኣና ግን ብምንታይ ኢና ክንፈልጦ? ብፍሪኡ። ኤርትራዊ ተወሊዱ ጓል ይኹን ወዲ ንኤርትራ ሕማቕ ዝሓስበላ ወሊዳ ኣይትፈልጥን ኣደ ኤርትራዊት። በፍጹም፣ በፍጹም ወሊዳ ኣይትፈልጥን። ኤርትራዊ ኤርትራዊ ክመስል እምበር ምእንቲ ትካቦ ምጽወታ ክብል ኣሜሪካዊ ክመስል ኣይደልን ኤርትራዊ። ኤርትራዊ ኤርትራዊ ክኸውን እምበር ምእንቲ ትካቦን ምጽወታን ዓጋመ ለማኒ ክኸውን ኣይደልን። ንምንታይ ደኣ እዞም ተቃዋመርቲ ገለ ክንብል ትኽእል ኢና? እሶም ካብ ህሉዋት ንታሕቲ ማዕረ ምዉታት እዮም። ምኽንያቱ ንመንነት ኤርትራን ንሃገረ ኤርትራን ኣዕሙቕ ኣቢሉ ዝፈልጣ ሰብ ንሃገረ ኤርትራ ክኽሕዳ ኣይክእልን እዩ። ኣብዚ ናይ ኣኼባታት ዝነበረ ሓደ ግዜ ኢለ ኣነ ዝሰማዕኽዋ ናይ መስፍን ሓጎስ ውድብ ህዝባዊ ግንባር እኮ ቁርዐይ ዝኾነ ውድብ ኢሉ ምስ ጀመረስ ውፃልና ኢሎም። እዋ፣ ሓቂ ይዛረብ ዘሎ ስም ገዛ ርእሱ ህዝባዊ ግንባር እኮ ቁርዐይ ዝኾነ ውድብ እዩ እንተኢሉስ እንታይ ገጋ ኣለዎ? ቁርዐይ እንተዘይከውን ነዘን ኩለን ሽሾ ናይ ጸሊም ኮኸብ ወርሒ ኮኸብ ዶ ተባሂለን ብዓለማት ድምወላ ኢትዮጵያ ደምሲሱ ናጽነት ደምፀ ብቁልፅም እኳ ቁርዐይ ዝኾነ ምሕደራዊ ትካቦን ምጽወታ ናይ ኣምን እንዳበለ ጎቢየ ዕንቅርቢት እናበልዐ ጾም እናሓደረ ጋርሳይ እንዳበልዐ ተጋዳላይ ናጽነት ኣምፅኡ ካብዚ እንዳዓለ ቁርዐይ ምሕደር ኣለኒ። ከምኡ ስለ ዝበለ ግን ክስጎግ ኣለዎ። እንታይ ስለ ዝኾነ እዮም ሰጒጎሞ? እዚ ናይ ተቃውሞ ዘይኮነ ናይ ግብረ ሽበራ እዩ። ብመን ድምወል? ብወያነ። ወያነ እንታይ እዩ ድብል? ህዝባዊ ግንባርን ታሪክ ህዝባዊ ግንባርን ካብታ ሃገር ኤርትራ ከይሃሰሰ ከይተደምሰሰ፣ እወ ንሕና ንህዝቢ ኤርትራ ክንገዝኦ ኣይንኽእልን ኢና፣ ወይ ከዓ ሓውና ኣጋእዝያን ኢልና ክንእምኖ ኣይንኽእልን ኢና። እዚ ፍልስፍና ናይ ማሕበር ለማኖ ትግራይ እዩ። ነፍሲ ወከፍ ሰብ ኣብ ደብረ ዘይቲ ዝተምሃረ ልክዕ ነዛ ፍልስፍና እዚኣ ሕጂ ድጓዓዝ። ዝኾነ ኣነ ተቃዋሚ እየ ድብለኩም ሕተትዎ። ቅድም እንታይ ለውጢ ክመፅእ እንታይ ክንገብር ኣለና ተልካ፣ ቅድም ቀዳድም ህዝባዊ ግንባር፣ ስነ ሓሳብ ህዝባዊ ግንባር ካብቲ ሃገር ክድምሰስ ኣለዎ። እዛ ፍልስፍና ናይ ኤርትራዊ መስለኩም? እዚኣ ፍልስፍና ናይ ማሕበር ለማኖ ትግራይ። እዛ ፍልስፍና ናይ ማሕበር ለማኖ ትግራይ ንመን ክጥዕሞ እዩ እዚ ፍልስፍና እዚ? ንተጋሩ። ንመን ክጥዕሞ? ንመራሕቲ ተጋሩ። ንዓና ኸ እንድሕር ምስትውዓል ኣለዎ፣ ንዓና ካብ ትሕቲ ጉድጓድ እትወና። ንምንታይ ደኣ እቶም ከምኡ ዘሎ ኤርትራውያን ትብሎም? እቶም ካብ ምዉታት ንታሕቲ፣ ካብ ምዉታት ንላዕሊ፣ ካብ ህልዋት ንታሕቲ ሰባት ከም ናትና ጌርና ክንወስዶም ኣይንኽእልን ኢና። ንዕሱባት እውን ሓደ ክልተ ንጣር ኣይንስእን ኢና ማለት እዩ። ብሓፈሻ እቲ ኤርትራዊ እየ ድብል ሑር 150 ካብ 100 ኣነ ኤርትራዊ እየ ዝምካሕ፣ ዋላ ኣብቲ ግዜ ደርጊ ከማን እቶም ቃኞ ተባሂሎም ስርናይ ዝበልዑ ገለ ገለ ሰባት ነይሮም። ነቲ ፈንጂ ኣብ ጽርግያ ቅበርዎ ኢሎሞም ኣብ ጎቦ ቀቢሮሞ ድኸዱ ነይሮም። ኣብ ደይ ሰብ ደይ ድይቦም ነተን ስርናይ ክበልዑ መታን ኣለዉ። እቶም ሓደ ሓደ ኤርትራውያን ገለገለ ዓሻ ኣብቲ ተባህሎ ተኺሉ ኸይድ፣ ገለገለ ዓሻ ግን ለባም ግን እንታይ ይገብር ነይሩ? ኣብቲ ጽርግያ ቅበርዎ ዘሎ ጉርዒ ደርብዮም ኸዱ። ገይረ እየ መፅየ ይብል ሽዑ። ሕጂ ኩሉ ግዜ ንሕና ለባማት ክንከውን ድሕር ኮይና ስነ ሓሳብ ህዝባዊ ግንባር ንህዝቢ ኤርትራ ንሃገር ኤርትራ እዩ ዝጠቅም፣ ንኣሻቐልቶ ኣይጠቅም እዩ፣ ነዞም ስሱዓትን ገበትን ኣይጠቅምን እዩ። ከምዚ ወጣባ ብፃይና ክብሎ ዝፀንሐ እዚ ትማሊ ኣብ ኣስመራ ክግበር ኢሎም ኦኦ ዝበሉሉ እንታይ እዩ? ማሕበር ለማኖ ትግራይ ኣባና ዘሎ ሰላም ኣብ ኤርትራ ክህሉ ኣለዎ። ኣብ ኤርትራ እንድሕር ኣባና ሓዊ ተሎ ኣብኦም ሓዊ ክእጎድ ኣሎ ዝብል ስትራተጂ ናይ ማሕበር ለማኖ ትግራይ ባዕሎም ብመራሕቶም ተዛረብሉ እዮም። እንተ ጠመና ክጠምዩ ኣለዎም፣ ሓዊ ተተኣጒድና ሓዊ ክእጎደና ኣለዎ። ኩሉ ሻዕ ጸላኢኻ ክመውት ከሎ ክልክም ይደሊ። ናይ መወዳእታ እንድያ በፂሓቶም ክልክም ይደሊ። ግን እንታይ ይክልክም? ንሕና እንዳጠፋእና ሕጂ ነቲ ስነ ሓሳብ ናቶም ክጥምዝዝዎ ነቲ ህዝቦም ነቲ ወያነ ዝደልዮ ዘሎ ክጥምዝዞ እንድሕር ደልዩ ኣብታ ጎረቤት ሃገር ንእሽተይ ነገር ክፍጠር ደሊ። ሕጂ እንታይ በዛ ሓዊ በታ ሓዊ እቲ ሕጂ እቲ ህዝቢ እንታይ ይብል? ነቲ ካልእ ሓዊ ናይ ጎረቤት ስለ ዝርኢ ከበር ኣይገብረሉ ነቲ ናይ ውሽጡ። እዚ ስትራተጂያዊ ናይ ወይ ከዓ ስነ ሓሳብ ናይ ማሕበር ለማኖ ትግራይ እዩ። እዚ ኣብ ሃይማኖት ክፍጠር እዩ ኣብ ኤርትራ ዝሓስብ ዘሎ ዕሱብ ይኹን ወዲ ማሕበር ለማኖ ትግራይ ሕልሚ ክንሱስ ኣይጥዕመናን ክንብል ግዴታና እዩ። ግን ኣነ ኩሉ ሻዕ ኣብዚ እንታይ ኣሎ መስለኩም? ኣብዚ ውሽጢ ኣቲና ኣሎ ሓደ ሓደ ግዜ ሳላ ባሕሪ ብዙሕ ኢኻ ትርኢ። ኩሉ ትግራዋይ ስም ናትና ወሲድዎ። ደንደን፣ ሳሕል፣ ናቕፋ፣ ቃሩራ፣ ባድመ፣ ገምሃሎ፣ ሸሸቢት፣ እዚ ኩሉ እዚ ታሪኻዊ ቦታታት ናትና። ሕጂ ኸ እንታይ ገይሮም? ምስዚ ሕጂ ተፈጢሩ ዘሎ መሓመድ፣ ኢድሪስ፣ ኣምና፣ ፋጥማ፣ እስማዒል፣ እዚ ብምሉእ እዚ ከዓ ወሲዶም ኣሎ። ሕጂ ኩሉ እዚ ዝፅሕፍ ናትና ከይመስለኩም፣ እዚ ኣስማት እዚ ናይ ማሕበር ለማኖ ትግራይ እዮም። ኣብቲ ውሽጢ ኣቲና ብዝረኣናዮ ማሕበር ለማኖ ትግራይ ድውንንዎ እዩ ኣስማት እዚ። ንምንታይ እዮም ከምኡ ገይሮም? ልክዕ ምስዚ ተፈጢሩ ዘሎ ንሳቶም ከዓ ሓደ ሃጓፍ ክረኽቡ ስለ ዝደልዩ። ንሕና ኸ እንታይ ክንገብር ኣለና? ኣቐዲምና ክንፈልጦ ኣለና። ኣቐዲምና ክንሪኦ ኣለና። ኣቐዲምና እንተሪእናዮ ንመን ሕሸና? ንዓና እዩ ድሕሸና። ኣቐዲምና ተፈሊጥናዮ ንመን ጥዕመና? ንዓና እዩ ዝጥዕመና። መንግስቲ እኮ መንግስቲ ንመንግስቲ ኢልካ እኮ ኣይኮንካን ስእልካ ሆ ትብል። ንዓና ክጥዕመና እኮ ኢና ሆ ንብል። ሃገረ ኤርትራ ክትእገድ ኣለዋ እንተኢሎምናስ ነቲ መንግስቲ ብስልጣን ዘሎ ከይትእገድ ኢልና ኣይኮንና ንኸይድ እኮ። ነታ ሃገር ከይትእገደና። ምኽንያቱ ሃገር እንድሕር ተኣጊዳ ኣብታ ሃገር ዝመፅእ ሳዕቤን ከቢድ ስለ ዝኾነ ነዚ ኣመሚና እንድሕር ፈሊጥናዮ እገዳ ዝበሃል ክለዓል ኣለዎ ንብል ኣለና። ሕጂ ማህሚኑ ኣብቲ ናይ መጨረሻ ህይወት በፂሑ ዘሎ ካልእ ኣንቆራ ክፈል ኣለዎም። እቶም ገበርቲ ሰናይ ንብሎም፣ እዞም ገበርቲ እከይ ንብሎም ማለት እዩ። ከም ልምዲ ገበርቲ ሰናይ ይብሉ፣ ግን ገበርቲ እከይ እዮም። ሕጂ እዚ ከይፍጠር ግን ንሕና ንቑሓት እዮም ኣቦታትና፣ ንቑሓት እየን ኣዴታትና። ዕጥቅና እንታይ ክኸውን ኣለዎ? ንቕሓት። ዕጥቅና እንታይ ክኸውን ኣለዎ? ውዳበ። ዕጥቅና እንታይ ክኸውን ኣለዎ? ሓድነት። ዕጥቅና እንታይ ክኸውን ኣለዎ? ጥምረት። ወይ ከ ዘለቕ ክንብል የብልናን። ነፍሲ ወከፍ ሰብ ክንሪኦ ከለና ኣብዚ ዲያስፖራ ዝኾነ ኤርትራዊ ክጋገ ኣይትፅበዮን ኢኻ። ምናልባት ግን ማሕበር ለማኖ ትግራይ ጣንጦ ነኺሰንኦ ዝመፃ ሰብ ክፅለል ባህሪ እዩ። ወላ እዚ ሜድያታት እንድሕር ሪኢኹሞ ዝውሕውሕ ዝብል ናቶም እዩ። ወላ እሳቶም ከማን መበቆል ናይ ኤርትራ ዘይብሎም ኣለዉ። ሰራሕተኛ ናይ ትግራይ ናይ ኤርትራ ዝነበሩ ገለ ጓሶት ገለ ሓረስቶት ርባዕ ዝነበሩ ማለት እዩ። እንተሪኢኹም ሕጂ ገለ ክተት ትብል መበቆል ዘይብላ ክተት ትብል ስቕ ኢላ ዘይብላ ዘይብፅሓ ገለ ቦቦ ትብሎ ዘሉ ሻዕብያ ክድምሰስ ኣለዋ ኣንድነት ክንኣምን ኣለና ብሉ ገለ ናይ ኣቦ ሒዛ ትኸይድ ስለ ትደሊ እያ። ዋላ ኣብቲ ውሽጢ ዕሙቕ ኢልኩም እንድሕር ሪኢኹሞም ንዓና ዝውክሉ ኣይኮኑን ንሳቶም ንህዝቢ ኤርትራ ዝውክሉ ኣይኮኑን። ምክንያቱ ታሪክ ህዝባዊ ግንባር ኣብ ዓለም እቲ ዝደመቐን እቲ ዝኸበረን ልዕሊ ታሪክ ህዝባዊ ግንባር ኣሎ ድብል ሰብ እንተሎ ሓሳዊ መሽላጥ ጥራይ ምበልክዎ ኣነ። ከምኡ ኣይበሃል ንኸውን ግን ሓሳዊ ኢኻ መሽላጥ ምበልክዎ። ነፍሲ ወከፍ መፅሓፍቲ ናይ ታሪክ እንድሕር ተንብቡ ኣለኹም ኣብ ጎግል ኣቲኹም ራእይዎ። ናይ ኣሜሪካ ኣንብቡ፣ ናይ ጀርመን ኣንብቡ፣ ናይ ጣልያን ኣንብቡ። መሽላጥ ዝኾነ ታሪክ እምበር ከምዚ ናትና ድተሓዝ ዝጭበጥ የብለን። ኩለን ዘን ንሪአን ዘለና ከም ታሪክ ህዝባዊ ግንባር ደምፅእ የለን ኣብዚ ዓለም። ኣኪብካ ኣኻኺብካ ኣነ ዋላ ረኣይዎ እዘን ኩሎም ምእንቲ ብሩር ምእንቲ ወርቂ ከይዶም ዘን ናይ በዓል ጣልያን ፍቆዳ ዓድታት ዝኸዳ ስዋእተን ኣይንገራን። ቀደም ከይዱ ንዘመቻ ከይዱ ተባሂሉ ክዘምት ከይዱ ተባሂሉ የለን ኣይንገርኒ ኣቦ ኣዲ የለን ተወዲአ። ኣበይ ተሰዊኡ ኣይፈልጡን እዮም። ስዋእቶም ኣይቀብሩ፣ ስዋእቶም ኣበይ ከም ዘለዉ ኣይፈልጡን እዮም። እዞም ኩሎም ኣብ በዓል ሊብያ ኣብ ሰሃራ ተረፉ። ንህዝባዊ ግንባር ግን በትሪ ኣትሒዙ ታንክን ነፋሪትን ሒዙ ዝመፀ ውላድ ህዝቢ ኤርትራ ህዝባዊ ግንባር ይበሃል። ስውኡ ስንኩሉ ጠርኒፉ ደኣተወ ጫማ ናይ ስውእ ከማን ኣብ በረኻ ኣይገደፈን ተጋዳላይ ህዝባዊ ግንባር። ካብዚ ዓይነት ንላዕሊ ክብርታት ዘለዎ ታሪክ ኣሎ ዝብለኒ ሰብ እንተሎ ሓሳዊ መሽላጥ ኢኻ ብሎ። ነዚ ታሪክ እዚ ደኣ ንምንታይ ክድምሰስ ተደልዩ? ንህዝቢ ኤርትራ ክትገዝእ እንድሕር ደሊኻ ታሪክ ህዝባዊ ግንባር ክትህስስ ኣለካ ስለ ዝብል ናይ ማሕበር ለማኖ ስትራተጂ እዚ። ከምኡ ድብል ኤርትራዊ ከሎ ድዩ? ዋ፣ ከመይ ገይሩ ንታሪኹ ክድምስስ ዝደሊ ኤርትራዊ የለን። ንታሪኹ ክድምስስ ዘሎ ሕጂ ኸ ኣብ 21 ክፍለ ዘመን ዝስራሕ ታሪክ ኣሎ ድዩ ኣብ ዓለም? የለን። ዝስራሕ ታሪክ የለን። ደዓኑ ታሪክ ግን ኣሎ። ሊብያ፣ ግብፂ፣ ይቕረታ ግበሩለይ፣ ሲርያ፣ ዒራቅ ደዓኑ ታሪክ ኣለዎም። ዝምስረት ታሪክ ግን የብለን። እዘን ኩለን ንሪአን ዘለና ናይ ገበርቲ ሰናይ ባህላ ገበርቲ እከይ እየ ድብለን ኣነ። እዘን ገበርቲ እከይ ኣብ ሓንቲ ሃገር ደይ ፈላሲት ፈላሲት ደይ ቀሺ ቀሺ ኮይነን እየን ዳኣትዋ። ሓዊ ከናኽሳ እዚአን ሕጂ ሓዊ ኣናኺሰን ምስ ወፃ እሳተን እዳውን ኣጣሚረን ንሪኣ። እቲ ሃገር ተዓኑ እሶም ይኣርዩ። ሕጂ ታሪክ ክሰርሑ እዞም ሰባት እዚኦም የለን። ንሕና ኸ ሕጂ ታሪክ ክንሰርሕ ኣብ ኤርትራ በየናይ ዓንቀጽ? ዋላ ክንሰርሕ እንተ ንፍትን እዞም ኣብ ዘለና ወለዶ ታሪክ ህዝባዊ ግንባር ስትረፍ ጫማ ህዝባዊ ግንባር ክንኣክል ኣይንኽእልን ኢና። በየናይ ዓንቀጽ? ህዝባዊ ግንባር ንዘይስገር ገደል ዝሰገረ፣ ህዝባዊ ግንባር ንዘይስገር ጸላም ዝሰገረ፣ ህዝባዊ ግንባር ንዘይሰዓር ንዓለም ምልእታ ኣብ እግሩ ደስገደ እዩ። ዓለም ፈትያ ድያ ናጽነት ናይ ባት? ንዓለም ነዚ ባንዴራ እዚ እኮ ፈትያ ከይፈተወት ከኣ ኣብቲ ዘንጋ ሓቂ ደይወድቕ ኣንበልቢላቶ። ፈትያ እኮ ኣይኮነትን። ፈትያ ባንዴራ ዝሃበቶ ኣሎ? ወይ ነዛ ዘንጊ እዚኣ ክትስቀል ከላ ፈትያ ንዓኹም ይግብኣኩም እዩ ዝበለት ውድብ ሕቡራት ሃገራት ወይ ከዓ ካልኦት ማሕበራት ኣለዋ? የለዋ። ኩለን እንድሕር ደሊኹም ብሕጊ ናጽነት ወሃበን ተባሂሉ ዋላ በዓል ሱዳን በዓል ፍጡር ኢልና ንዛረበሉ ሕጂ ኣብ 1956 ናጽነት ክወሃባ ኣለዋ ኢላ ካብ እንግሊዝ ዝወሰደት እያ። ገሊአን ካብ ስፔን፣ ገሊአን ካብ ፍራንስ ክወሃበን ኣለዎ ተባሂሉ ዝተዋህባ እያ። ንሕና ኸ ተዋሂብና ዶ? ኣይተዋሃብናን። ክንወሃብ ስትረፍ ንዘላለም ምዛ ክመርሑ ዘይክእሉ ረሳሓት ጎረቤት ከማን ቆሪኖምና ከይዶም። ዋዴታትና ኣጥዋተን ኣይተቆርፀን፣ ኣቦታትና ኣብ ማርያም ግቢ ኣይተንጠልጠለን፣ መንእሰይና ኣብ ማእኸል ኣስመራ ኣይተረሸነን። ነዞም ኩሎም ሚእቲ ሚእትን ገለን ሰማዕታት ንብሎም ንምንታይ ድዮም ተሰዊኦም? ነዛ ህልውትን ብልጽግትን ኤርትራ ንምምዕራግ ዘይተኣደነ ህይወት ተኸፊሉ እዩ። ምጽወታ ትካበኾ ነይርዎ ድዩ? ኣይነበሮን። ኣብ ምንታይ ዳይ ሓይሉ? ኩሉ ግዜ ሕጂ ክንፈልጣ ኣብ ምንታይ ዳይ ሓይሉ እዚ ኩሉ ኣጽዋር እዚ? በትሪ ሒዙ ከይዱ ታንኪ ካበይ የምጽዋ? በትሪ ሒዙ ከይዱ ነፋሪት ካበይ የምጽዋ? ኣብ ምንታይ እቲ ሓይሊ ዳ? ሰሜን ኮርያ ድኾን ሰዲዳትላ ትኾን? ራሻ ድኾን ሰዲዳትላ ትኾን? ኣብ ከምኡ እንድሕር ኣቲና ናይ ሰሜን ኮርያ ኣፅዋርን ናይ ራሽያ ኣፅዋርን ግን ኣብ ህዝባዊ ግንባር ዝሕቐቐ ውድብ ህዝባዊ ግንባር እዩ። ተጠቃሚ ዝኾነ እውን ውድብ ህዝባዊ ግንባር። ብምንታይ? ብሓያል ንቕሓትን ውዳቤ እዩ። ሓያል ንቕሓት ውዳቤ ህዝባዊ ግንባር ኣብ ዓለም ፍልስፍና ህዝባዊ ግንባር ክውንን ዝኽእል ፍጡር የለን። እዘን ኩለን ጭቕጭቕ ድብላ ናይ ስለያ ተሰሪቑ፣ ከምዚ ተሰሪቑ፣ ከምዚ ተሰሪቑ፣ ሰሜን ኮርያ ሰሪቓታ፣ ንኣሜሪካ ጃፓን ሰሪቓታ፣ ንህዝባዊ ግንባር ክሰርቕ ዝኽእል ፍጡር ኣይተወልደን ኣብዚ ዓለም። ንሕና ኸ ደቆም ዲና? እወ። እንታይ ክንገብር ኣለና? ደድሕሪኦም። እዞም ንሪኦም ዘለና እስራኤል ዝበሃሉ ሃገር ኣብ ዓለም ልክዕ ከም ሳሙና ኣብ ፋብሪካ ዝሰርሖም ሂትለር እዮም። ሶም እቶም ተወፅዑ ኣብዚ ዓለም ሓይሎም ከመይ ገይሮም ግን ዓቂቦም ሕጂ ንዓለም ፈጥፈጥ ኣብሉ ኣለዉ። ኣሜሪካውያን መፂኦሞም፣ ካናዳውያን መፂኦሞም ዶ ኾኑ? ኣይኮኑን። እንታይ ዳ ነዚ ኩሉ ዝነበረ ኣብ ርእሲኦም ግፍዒ እወ ክስዕርዎ እንድሕር ኮይኖም፣ ልዕሊ ሰብ ክሓድሩ እንድሕር ኮይኖም፣ ሓድነቶም ንቕሓቶም ከትርሩ ስለ ዘለዉ ጥራይ እዮም ኣትሪሮም። ነፍሲ ወከፍ እስራኤል ነዛ ዓዱ እንተሓመቐ ኣብ ወርሒ ናይ ዓመት ደሞዙ፣ ኣብ ዓመት ናይ ወርሒ ደሞዙ ይኸፍለላ። እንተነፍዐ ኸዓ ወርሒ ከይዱ የገልግላ። እስራኤላዊ ምስጢር ዓዱ ካብ ድነግር ብክሳዱ ክቁረጽ ይመርጽ። ሕጊ እስራኤል እዩ። ፍትው ይወዓልካ፣ ፍትው ይሕደርካ። ካብ ምስጢር ዓዱ ክነግር በዛ ክሳዱ ክትቆርጾ ንዑ ቀላል እያ ንእስራኤል። ንሕና ኸ ከምኡ ዲና? ምስጢር ዓድና ንዕቅብ ኣለና ዶ? ምስጢር ዓድና ብክብሪ ንሕዞ ኣለና ዶ? ታሪኽ ዓድና ብክብሪ ንዕቅቦ ኣለና ዶ? እቲ መልሲ ንዓኹም እየ ድገድፎ። ግዴታና እዩ ክንዕቅቦ፣ ግዴታና እዩ ክነኽብሮ፣ ግዴታና ኸዓ እዩ ክንስዕቦ ነቲ ታሪኽ ክነኽብሮ። ሰብ እኮ ተሰዲዱ ኣብ ደዲ ጥዕሞ ክነብር ይኽእል እዩ። እዞም ተሰዲዶም ቅድሜና ኣብ 70ታት 80ታት ዝተሰደዱ ኣቦታትና ኣያታትና ንበሎም ደቆም ወሊዶም ኣለዉ። ንኤርትራ ግን ብዘይፈልጥዎ ቋንቋ፣ ጸያፍ ቋንቋ ደው ኢሎም ዝሓድሩን ዝሓድራን ንፈልጥ ኢና። ደው ኢሎም ዝሓድሩን ዝሓድራን ህፃውንቲ ገና ዕድሜኦም ከይኣኸላ ሳዋ ዝኸዳ ሳዋ ዝኸዱ ንፈልጥ። ሕጂ እውን በቲ ዘይመልክዎ ቋንቋ ጸያፍ ትግርኛ ግን ንሃገረ ኤርትራ ከምዚኣ ኢሎም ዝሓድሩ ኣለዉ። ሙሉእ ለይቲ ዋርድያ ዝሓድሩ፣ ሙሉእ ለይቲ ዋርድያ ዝሓድራ፣ ንሃገረ ኤርትራ ክፍጥጥ ዝደሊ ዋላ ኣብቲ ቤት ጽሕፈቶም ከይዶም ከይደን ጠጠው በል። መን ኢኻ? በቲ ዝርድእዎ ቋንቋ እዞም ባዕዳውያን ኣብ እንግሊዝ ተሎ ብእንግሊዝ፣ ኣብ ስፔን ተሎ ብስፔን፣ ኣብ ፈረንሳ ተሎ ብፈረንሳ ኣለዉና። እዛ ሃገር ድምብርጽ ከይብለኩም። ዝሕጉሰካ ነገር እንተሎ ኣብዚ ኣብ ኤርትራ ሓንቲ ሃገር ናታ ጀነሬሽን ሰዓቢ ምስ ትረክብ እዩ። እዞም ብምልኦም ንኣሽቱ ኣብ ደገ ዝተወለዱ ወይ እውን ንኣሽቱ ኮይኖም ዝመፁ ንሃገረ ኤርትራ ከይደቀሱ ይሓድሩ ይሓድራ እንተበልኩኹም ምግናን ከይመስለኩም። ንሕና እዞም ብረት ኣቐሚጥና ዝመፃና፣ ብዘይ ምርዳእ ዝመፃና፣ እወ ነቲ ኩነታት ንፈልጦ ንኸውን። ካባና ንላዕሊ ግን ሳላ ቴክኖሎጂ ኮፍ ኢሎም ዝፈልጥዎ ኣለዉ። ኩሉ ንሃገረ ኤርትራ ክግበር ዝኽእል ጎዳኢ ዝበሃል በዘን ናይ እከይ ቤት ጽሕፈታት ኮፍ ኢሎም ዝፈልጥዎን ዝፈልጥዎን ኣለዉና። ክንድዚኣ ነዃል ክሕልፉ ዘይክእሉ መንእሰያት ኣለዉና። ዋላ ጽያፍ እናተዛረቡ ነታ ኮምፒውተር ኣትዮም ግን ድሌቶም ዝፍንጥሕዋን ዝፈናጥሕዋን ኣለዉ። እዛ ዓለም እዚኣ ኣብ ኤርትራ ከይዳ ክተንፈጥፍጥ ኣይትኹን ወላ ክትሰግድ ኣይትኽእልን። ዓቕምን ብቕዓትን የብላን። ንምንታይ እንተኢልና ንብምልኡ ሓይሊ ደሊብናዮ ኢና። ዝኸበርኩምን ዝኸበርክንን ኣብ ውሽጥን ኣብ ደገን ክብል ከሎ ዋላ እቲ መደረ ዝኸፍት ኣብ ሃገር ኤርትራ መንግስትና እቲ ኣብ ውሽጢ ዘሎን እቲ ኣብ ደገ ዘሎን ሓደ ዓይነት ኣበርክቶ ኣለዎ። ምስ ዝሰምርን ምስ ዝጥርነፍን ካብቲ ኣብቲ ውሽጢ ዘሎ ካብኡ ዘይሰንፍ ኣብዚ ዘሎ እዩ ተጋዲሉ። እዘን ኣዴታትና ኣብ ጣልያን ዘለዋ ኣብነት ክበኩም፣ ደቂ 60 70 ኮይነን ዘለዋ መንበሪ ገዛ የብለንን ኣብ ኤርትራ። 70 ዓመት 60 ዓመት ተሰደደ ሰብ፣ 30 ዓመት 40 ዓመት ተሰደደ መንበሪ ስእን ኢልኩም ትሓስብዎ? ኣበይ ደኣ ኣሎ እንድሕልኩም ኣብ ውድብ ህዝባዊ ግንባር ኣሎ። ውላደን ህዝባዊ ግንባር እዩ። ዕጥቀን ህዝባዊ ግንባር እዩ። ናጽነት ከኣ እታ ህያብ ተሓንጊጠንኣ ዝኸዳ ውላደን እያ። ንሕና ግን ከምአን ነበርክት ኣለና ዶ? ሰንሲ ከምኡ ኢለና ኣጽኒሐናልና። ሕጂ ኸዞም ዝበሓር ዝመጻና ንነፍዕ ኣለና ዶ ንዝብል ሕቶ ከምኦም ኣይንኸውንን ኢና። ክንከውን ግን ተኽእሎ ኣለና። ምስ ንውደብ፣ ምስ ንነቅሕ፣ ዕጥቂ ኣዴታትና ኣቦታትና ዘይንሕደሉ ኣብነት የለን ወይ ምኽንነት የለን። ስለዚ ኩላህና ነዛ ንሪኣ ዘለና ብድሕሬና ተሰቒላ ዘላ ባንዴራ ክንድዚ ደኣክል ደም እዩ ተዃዒዋ። ዝተረፈ ነገር ኣሎ፣ እቲ ብላዕልን ብታሕትን ረኣይዎ። ከምዚኣ ገይራ እያ ጸኒሓትና፣ ኣዕንዮማ። እታ ላዕለወይትን ከመይ እያ ጸኒሓ፣ ናበይ ገጹ ከይዳ ኣሎ ግን ረኣይዎ። ረሃጽ እዩ ዝክፈሎ ዘሎ ግን። ጸሎት ጥራሕ ኣይኮነን ዝክፈሎ ዘሎ። ረሃጽ። መን እዮም ከ እቶም ዝርህጹ እንተኢልና፣ ሓወይ ሓውኹም፣ ሓብተይ ሓብትኹም፣ ኣሞይ ኣሞኹም፣ ሓትነይ ሓትነኹም። ከምዚ ወዲ ትካቦ ዝብሎ፣ ኣብ ዲጋ ውዒልካ ኣብ ድፋዕ መዓስ ከተርክበሉ ንኹሉ ኣብ ኩሉ ኣለኻ ክብል ከሎ፣ በታ ሓደ ኢዶም ካላሽን፣ በታ ሓደ ኢዶም ባዴላ ሒዞም ግን ነዛ ሃገር እዚኣ ኣብቲ ዝሓሸ ውሑስ ንዓና ነቶም ንኣሽቱ ደቅና ይገብሩ ኣለዉ። ኣበርክቶና ንሕና ኸ እንታይ ኣለና? ኣብ ልምዓት ዓቢ ተራ ኣለና። እንተተወዲብና፣ እንተተነቂሕና፣ ማንም ንዓና ክርክብ ዝኽእል ዓለም መሽላጥ የላን ኣብዛ ዓለም። ንሪአን ኣለና ኩለን ብድኽነት ተወዲአን፣ እታ ሓንቲ ናብታ ሓንቲ፣ እታ ሓንቲ ናብታ ሓንቲ፣ ብክሪዚ ኣእዳወን ስኢነን፣ ስድራ ቤት ናቶም ፈቐዳ ገዛ ገዛ እንዳለመኑ ይነብሩ ኣለዉ። ህይወት ናይ ጣልያን ከይድኩም ረኣይዎ፣ ህይወት ናይ በዓል ፈረንሳ ከይድኩም ረኣይዎ። ረኣይዎ እንታይ ይመስል ኣሎ እቲ ሕብረተሰብ ናቶም። ሳላ ገበርቲ ሰናይ ስደተኛ መጺኡ ተመሲሑ ተደሪሩ ተሓደረ፣ ህይወት ዜጋታተን ግን ክዕቑባሉ ኣብ ዘይክእላ ደረጃ እየን በጺሐን ዘለዋ። ኣብ 21 ክፍለ ዘመን ካበይ እየን ከምጻ? ንኸምዚ ኸማይ ከማኹም ኣተዓሻሽየን ንሓንቲ ሃገር ሓዊ ከኣጉዳ ኣለወን። ካብኡ ከምጻ ገለ ነገር። ካበይ ዳ ከምጻ? ብተፈጥሮ 76 86 ፐርሰንት ሃብቲ ናይ ዓለም ኣብ ኣፍሪቃ እዩ ዘሎ። ንዐን ሓዊ ክእትዋ ኣለና ኣለወን፣ ካብኡ ከዓ መፅአን ክወስድዋ። ነዛ ናይ ደሴት ሰላም ከዓ ልክዕ እንታይ እየን ደልያ? ባሕራ ወርቂ፣ ምድራ ወርቂ፣ ዋላ እቲ ኣየራ ወርቂ። ነዚኣ እንታይ እየን ደልያ? ኩሉ ግዜ ከምዚኣ ኢለን ክሕልዋ እየን። እታ ራዳር ዓለም። ካብ ንኣፍሪቃ ምዕናው፣ ንኤርትራ ምዕናው ዝብል ስትራተጂ ናይ ዓለም እዩ። ምኽንያቱ እታ ባዮጂኦግራፊ ኣቀማምጣ ኣብታ ላዕሊ እያ ደላ። ነታ ሸሓነ ኣብኣ ተተኺልካ፣ ነታ ልምስቲ ኣፍሪቃ ትዕንዋ ኮንካ። ኣበይ ከይትበጽሕ? ኣፍ ደገ ባሕሪ ክትሕዝ ኢኻ፣ እቲ ቀርኒ ኣፍሪቃ እውን ክትቆጻጸሮ ኢኻ። እቲ ኣላዩ ዝበሃል ወይ እውን ክምህር ዝኽእል ሕብረተሰብ እውን ክትዕንዎ ኢኻ። ካልእ ኣፍሪቃ ደኣ እንታይ ኣለዋ? ካብ ቆርበታ ሓንጎላ ዝጽልም እዩ። መብዛሕትኦም እንድሕር ሪኢኹም መራሕቶም ሃስዮሞም እዮም። ስለዚ ከምዚኦም ከይንኸውን ውድብና ውድብ ህዝባዊ ግንባር፣ ህዝብና ህዝቢ ኤርትራ ለይትን ቀትርን ደቂሱ ኣይፈልጥን እዩ። ብመንጽር ናቱ ኸኣ ንሕና ኣብቲ ዝለዓለ ደረጃ ክንበጽሕ እንድሕር ኮይንና እንታይ ክንገብር ኣለና? ንግሆ ተሲእኻ እኮ ገጽካ ኢኻ ትሕጸብ፣ ሕጊ እዩ። ንግሆ ተሲእኻ እኮ ኣፍካ ኢኻ ትሕጸብ፣ ሕጊ እዩ እዚ። ንግሆ ተሲእና ብዛዕባ ሃገርና እንታይ ክንሓስብ ኣለና? ኤርትራ ኢንሻላ ሶማል ትኸውን ክንብል ኣለና? ኢንሻላ ግብጺ ትኹን ክንብል ኣለና? ኢንሻላ ሊብያ ትኹን ክንብል ኣለና? እዚኦም ናትና ኣይኮኑን። ንግሆ ተሲእኻስ ብዛዕባ ዓድኻ እናተመጣላዕካ ኣለኻ፣ ገነት ኤርትራ ኣምላኽ ኣብኣሲ ብሰላም ኣንብረኒ ኣብ ክንዲ ምባል፣ ሓዊ ክኣጉዱ ዝፍትኑ ኩሎም ናትና ከይመስለኩም፣ ኣይናትናን እዮም። 30 ካብ ሚእቲ ደይብሎም ኣለዉ ገሊኦም። ኮምፕሊትሊ። ኩሎም ኣብዚ እድሪስ፣ ሓናን፣ ገለመለ፣ ጀሚላ፣ ገለመለ ከምኡ ተልኩም ሓቂ ከይመስለኩም። ዝኾነ ኤርትራዊ ኣስላማይ ይኹን ክርስትያን ንቑሕ እዩ ኣብ ኤርትራ። ሓዊ ክእጎድ ብሃይማኖት ደሊ የለን። ሓዊ ክእጎድ ብዓሌት ከምኡ ዝበሃል የለን። እቲ ድተሓተ ሕብረተሰብ ናትና ዝነብረሉ መነባብሮ ንብሎ ሰላ መግዛእቲ ተሳእነ ደየለ እዞም ረሳሓት ኣብ ጋሽ ባርካን ከባቢኣን እዩ። ኣብኡ ዘሎ ምዕብል ሕብረተሰብ ግን ኣይትረኽቦን ኢኻ ደለኻ። ኣግነት ክትርኢ ትኸውን ኢኻ፣ ኣግዶ ክትርኢ ትኸውን ኢኻ። ኣብኡ ዘሎ ምዕብል ሕብረተሰብ ግን የለን። ጋሻ ኮንኩም ኪዱ በጊዕ ክሓርደልኩም እዩ። ጋሻ ኮንኩም ኪዱ ሓድሽ ተንኮብ ኣንጺፎም ፈደል ክብልኩም እዮም። ካብዚ ንላዕሊ ምዕብል ሕብረተሰብ ዓለም ክትረኽቦ ዘይትኽእል እያ። ሓዊ ንሓዊ ኣብዚ ኣየመሳስሑ፣ ኣይደራረቡ። ስለዚ ነቲ ሓቂ፣ ሓቂ ንሕና ጥራሕ ኢና ምዃንና ክንፈልጦ ኣለና። ዋና ናታቱ ክንከውን ኣለና፣ ክንዕቅቦ ከኣ ኣለና። ኣይምሰልኩም፣ እዚ ኩሉ እዚ ናይ ዓለም ጠረቕረቕ ሓገዝትና መስላ በዓል CNN ናይ መን እየን ክትፈልጥወን ኣለኩም። BBC ናይ መን እየን ክትፈልጥወን ኣለኩም። ኣልጀዚራ እንታይ እየን ክትፈልጥወን ኣለኩም። ዓዲ ዓዲ ከይደን ሃገራት ድዕንዋ እየን። ምዕናው ደኣብየተን ኤርትራ ምእንቲ ኤርትራ ክብሉ እንታይ ገይሮም ፈሊጥኩም? BBC ብትግርኛ ፕሮግራም ሰሪዖም ኣለዉ ንኤርትራ ንምዕናው። እዚ ስትራተጂ እምበር ንኢትዮጵያ ኣይኮነን። ብዛዕባ ኢትዮጵያ ኣምፅያ ተዛሪባ ኣይትፈልጥን እያ BBC። ንኤርትራ ንምዕናው ኢሎም ሲ ኩሉ ፕሮግራሞም ብትግርኛ ቀይሮሞ። BBC ዝገርመኩም ሕጂ ማዕረ ክንደይና ሓያላት፣ ማዕረ ክንደይና ዓለም ፈጥፈጥ ኣቢልና ክንብል ኣለና። ብቋንቋና ዓለም እንድሕር ምሕታም ጀሚራ፣ እቲ ምዕባለ ናትና ኣብቲ ዝለዓለ ደረጃ ኣሎ። ሃገር እኮ ንምንታይ ድያ ትሕመ? ሃገር እኮ ንምንታይ ድያ ስማ ድዓቢ? ብመንፅር ናቶም ትሰርሕ ስለ ዘላ እኳ እዩ። እምበር ንዝጠፈሸት ሃገር እኳ ኣይዝክርዋን እዮም። ኸባር ኣይገብሩላን እዮም። ስለዚ እዚአን ኩለን ሜድያታት ንሪአን ዘለና ናይ ዓለም ዓዲ ዓዲ ከይደን ሓዊ ዳኣጉታ፣ ዓዲ ዓዲ ከይደን ናይ ማሕበራት እየን፣ ብሓፂሩ ናይ ግሊ እየን። ስለዚ ኩሉ እዚ ክንፈልጦ ኣለና። ብፍላይ ንዓና ተመሲሎም ዝኣትዉ ብኣስማትና፣ ብምስልና፣ ብታሪኻዊ ቦታታትና ነዚኦም ክንጥንቀቐሎም ኣለና። ሕጂ ሓድሽ ተሪኦ ትሪኡ ኣለኹም፣ ናይ ሽኽ ዶ ናይ ገለ፣ ኣና መሓመድ ዶ እድሪስ ዶ ዓብደላ ዶ ንሕና ንፈልጥ ፅቡቅ ጌርና። እዚ ኩሉ ናይ ማሕበር ለማኖ ትግራይ ኩሉ ኣብዚ ክትነቕሓሉ ዘለካ ህዝቢ ኤርትራ። ማንም ይኹን ኤርትራዊ፣ ኣስላማይ ይኹን ክስታናይ፣ ናዕቢ ክፍጠር ዝደሊ ኤርትራዊ የለን። እቶም ዝደልዩ ኩሎም ናይ ማሕበር ለማኖ ትግራይ፣ ኩሎም ማሕበር ለማኖ ትግራይ። ሳሆ ተተዛረበ ናይ ትግራይ ብኡ ዘሎ ቦቲ ደብ ደለው እዮም። ኩናማ ተተዛረበ ብኡ ደሎ እዩ። ዓረብ ተተዛረበ ኣብ ሱዳን ዝዓበየ ትግራዋይ እዩ። ኣይምሰልኩም። ኩሉ እዚ ብኣጋ ክንፈልጦ ዘለና፣ ብኣጋ ክንርድኦ ዘለና፣ ንሓድነትና ንምብትታን በስማትና እውን ኣትዮም ስለ ዘለዉ ክንጎርሓሉ ይግባአና። ስለዚ ኣጆና፣ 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 ኣጆና። ማንም እንኳ ንኹን ኣብ መንጎና ብሃይማኖት ኣሳቢቡ ነዃል ክረክብ ከም ዘይክእል ግን ኩሉ ሰብ ኤርትራ ክፈልጦ ኣለዎ። እዚ ከምዚ ተፈጢሩ፣ ከምዚ ተፈጢሩ፣ ንዓ ጸሊም ተኸደን፣ ንዓ ገለገለ። ኣብዚ ዘመን እዚ ከላሽን ክታኮሳ ውዒለን ሕጂ ጸሊም ክኽደና ካበይ ዝመፀ እዚ? 30 ዓመት ተጋዲለን ብሬን ሒዘን ቁኖ ከማን እንደይፈለጦስ ሕጂ ጸሊም ክኸድንዎ እንዳሓስቡ እንታወት እዮም? መሰል ደቂ ኣንስትዮ እውን ብሕጊ ዓለም ሕልው እዩ። እታ ገብረያን ሃማዲ ዕድሜን ንእስነተን ከፊለን። ሓቂ ከይመስለኩም እዚ ናይ ደገ ምትእትታው ተኮይኑ እምበር፣ ሓንቲ ጓል ኣንስተይቲ ዋላ እስላመይቲ ምፂኻ ዕማ ተኸደኒ ካብ ገዛ ከይትወፅእ ኢልካ ትሰምዓካ የለን ኣለዉ። ንምንታይ እየን መሰል ደቂ ኣንስትዮ ትሓሊ? እዚ ስቕ ኢልካ ደይከውን ግን ምስምስ እዩ። ንዓና ተመሲሎም መጋበርያ ክጥቀሙሉ ኢሎም ዓዲ ዓዲ ከይዶም ሆ ሆ ተበሉ ሓቂ ከይመስለና። ብዝያዳ በቲ ወዲ ጣባ ዝሃበና እውን እኹል እዩ ነይሩ፣ ግን ከም መዛዘሚ መደብ ክገብረሉ ስለ ዝደለኹ እየ። ኣጆና፣ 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 ኣይንሕመቕ፣ ክንሓምቕ ከዓ የብልናን። ብፍላይ ነዞም ማሕበር ለማኖ ትግራይ ከዓ ብኣጋ ክንነቕሓሎም ኣለና። እዚ ኩሉ ኣስማት ዝወፅእ ዘሎ ናይ ማሕበር ለማኖ ትግራይ ምዃኑ ከዓ በጋጣሚ በዚ ክሕብረኩም ፈቱ። ስለዚ ኩሉ ግዜ እንታይ ኢና ንብል? ቅድሚ ምዝዛምና ኩሉ ግዜ ንገብሮ ንሕና ኤርትራውያን ኣለና። ነዛ ንዛረበላ ዘለና ሃገር ውሕስትን ውቅብትን ክብርትን ድምቕትን ገይሮም ዝሃቡና ሰማእታት ስለ ዘለውና ክብርን ሞጎስን ንሰማእታትና ኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዕኦም ከዓ ክብርን ሞጎስን ሓበንን ሞሳን ንሰማዓዮም። ወትሩ ዓወት ንሓፋሽ። ገለ ክልተ ወይ ሰለስተ ሙዚቃ ገይረ ክፋንወኩም እየ። የቐኒለይ። ኣብ ልብና ሓድሮ በዚ ወጣባ ዝሃበና። ኣብ መዛግቡ ኮይኑ ሃየ ሓልዋ ቀጸለ። የማን ጸጋም ኢሉ እናተባሃለ መጣ መጣ በለ እናተበለ። ወየ ወየ በላ ኣዘማይ ተሸበራ፣ ወየ በላ ኣዘማይ ተሸበራ፣ የዕብር ገራ በላ ተዋተራይ። ምድላው ገበር እንተ መጥቃዕቲ ኩኹ ኢሉ ሙሉእ ኣይቲ ሙሉእ መሬት ሒዙ ከደ ብሓንቲ እናተጠብዑ ኣሃየ እንታይ ጠበቁ ሙባይ ዘርቢዩ ድፋዓት ንቕንቆ ወንበል ዘርቢዩ ዘማጭንቆ ወንበል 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 ዓብ ዓብ ናብ ፍቅራዊ ከማርክስ ወንከደ ኣዝር። ወይ በዓል ከዳዕ ስራሕ ጓሕ መንዳዕ ኣብ ርእሲኹም እዩ ዝንብልኹ ዝሰብሎ። መሪር ቃልሶም ልብና ጅቡናት ሓያላት መትከል ደቂ ሓንቲ ግራት እኩል ሰብ ኣለዉ ናይ 19 ዓመታት። ወይ በዓል ገዳዕ ስራሕ ኣባት መንዳዕ ኣብ ርእሲኹም እዩ ዝንብልኹ ዝሰብሎ። ይድራፍና ፈናን ተጋዳላይ ኣብ ሃዋሁ መሬት ሓሚሱ ናብ ከላይ ገሃነም ዕምባይ ምልክና ይቃላይ። ብኽቡር መስዋእቲ መሬት ኣክቢሩ ንከይና ባሕተክል ኣምሪሑ ግንባሩ ሓርነት ነፃነት ዋይ ብርሃን ድሙቕ ሕብሩ። ተሪር ቃልሶም ልምድና ጅቡናት ሓያላት መትከል ደቂ ሓንቲ ግራት እኩል ሰውራ ኣለዉ ናይ 19 ዓመታት። ወይ በዓል ገዳዕ ስራሕ ሓፋሽ መንዳዕ ኣብ ርእሲኹም እዩ ዝንብልኹ ዝሰብሎ። ዘውራራይ ቃልሲ ዲሞክራሲ ምንጻት ምእንቲ መሰልካ ምፍሳስ ናብ መራኻት ኤሪትራዊ ታደልዋይ ብግብሪ ምህናጽ። ካብ ጥንቲ ዝገዜ ጅርኩን ኤርትራዊ ኣብ ሞሮ ሰጊሩ ተሰኪሙ ሓዊ ከም ቃልስታት ዓለም ዋይ ቃልሱ ኣድማሳዊ። ተሪር ቃልሶም ግንድና ጅግናት ሓያላት ከም መትከል ደቂ ሓንቲ ግራት እኹል ሰብ ኣለዉ ናይ 19 ዓመታት። ወይ በዓል ገዳዕ ጸረ ሓፋሽ መንዳዕ ኣብ ርእሲኹም ይስንግሉ ዘውራ። እዝኒ ቃልሱ ተባዕ መርዚ ተመልሓሰኛ ኤርትራዊ ከርድቱን ደጀን ናይ ግድን ዓወትን ዋይ ዘጠራጥር የለን። ኤሪትራዊ ናቡ ፈናን ተጋዳላይ ካብ ባርነት ባርነት ወፅየ በሃላይ ካሃነት ዕንብብ ዋይ ምስግና ሽታላይ። ተሪር ቃልሶም ግንድና ጅግናት ሓያላት ከም መትከል ደቂ ሓንቲ ግራት እኹል ሰብ ኣለዉ ናይ 19 ዓመታት። ኣታ በዓል ገዳዕ ጸረ ሓፋሽ መንዳዕ ኣብ ርእሲኦም ይዝምሉ ዘውራ። ኣታ በዓል ገዳዕ ጸረ ሓፋሽ መንዳዕ ኣብ ርእሲኦም ይዝምሉ ዘውራ። ኣብ ርእሲኦም ይዝምሉ ዘውራ። ኣብ ርእሲኦም ይዝምሉ ዘውራ። ኣብ ርእሲኦም ይዝምሉ ዘውራ። ሕራይ ሓንቲ ናይ መወዳእታ ግን እዛ ዓለምዚ እንታይ እያ ትመስል ትገልጽ ደርፊ እየ ሒዘልኩም ዝቕርብ። ግን ብጽሞና እንድሕር ሰሚዕካዮ ደርፊ ትርጉሙ ትፈልጦ። እቲ ግጥሚ ኣዝዩ ነዛ ሓሳዊት ዓለም ንሕና ኣብ ላዕለ ኣብዚ ምስ በልናሲ ሓለይትና እንድዮም ዝመስሉ፣ ፈተውትና መስሉ፣ ሓዊ እናተቓጸልና ግን ኢደ ዋላ ደጋላግል ኣይነበረን እሞ ናብዛ ናይ ወዲ ትካቦ ገይረ ከፋነወኩም እየ። ጽን ኢልኩም ስምዕዋ። ይቐኒየለይ። ብሳላና እዮም ግን ከኣ ድብሉ ብሳላና። ሳላና ሳላና ዓለም ግርግያ እናበሉ ካብ ዝደፈኑ ምስ ወደቐ ኮኾብ ሃሰው ክብሉ ነበር ዘይውዕሉ ነበር ዘይውዕሉ እቲ ትማል ትማል ደምሳ ወዳዮ ታሪክ ዝተማጎተና ታሪክ ፍረ ደምና ታሪክ ፍረ ደምና ቀረባ ንዓና ሰዓትና ረጊሶም ካብ ግዜና ገረዝ ታሪክ ክፈሉ ኩሉና ዓለም ክትስእነና ኣብ ዓለም ከለና ከመይ ዓይና ገርመናሉ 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 ገርመና ድምፂ ላዲት ዓለም ሓይልና ዘድመቐ ዘርኢ ታሪኽና እዩ ዓቕማ ዘይዘልሓቐ ዛንታ ኣለና ንሕና ቀለም ዝጸንቀቐ ኮኸብ ኣይንደልን ፀሓይ ምስ በረቐ ሓቢሩ ሰብ እናተዋደቐ ደም ከይነግሮ ዓይነት ከምዛ ዘይርሓቐ እቲ ዘድሊ ሕንጻት ምስ ተወራረቐ ናብ ኣጋ ምሸቱ ወርሒ እንተደመቐ እንታይ ንዓና ቆጽሊ እናደረቐ ደበና ዘይብሉ በቂ እንተበረቐ ሳላና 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 እናበሉ ባና ሳላና ሳላና ዓለም ረግያ እናበሉ ካብ ሕራይ ልዋም ለይቲ ኩልና ኣብ ደደለናዮ ጽቡቕ ሰናይ ዕርፍቲ ናይ ሰንበት ግበረልና። ባይ ባይ። በዚኣ ጌርና ንፋነወኩም ኢና። ልዋም ለይቲ።